88.1 ድምፂ ኤርትራ FM ሃሊፋክስ ካናዳ። ቃለ መጠይቕ ምስ ሓርበኛ ኣቡበከር ዓሊ ዓንተር። ናይዚ መደብ እዚ ኣቀራራቢ ናዝ የማነ። ፍቕሪ ሰላም ምስጋና ንዓኹም ፍስሃዎ ሰላም ምስጋና ንዓኹም ፍስሃዎ ሰላም። 88.1 CKDU FM, Voice of Eritrea from Halifax, Canada. Well, I'm Naz, as usual. በዓል ሓቦ በዓል ድልዱል ሕቖ ድልዱል ሰረት ህዝቢ ዝነደቖ ዘማምቖ ገረብ ኢኻ ገረብ ሓይሊ ፍቕሪ። ሰላም ኣቡበከር፣ ከመይ ትቕኒ? ኣቡበከር ዓሊ፣ ትሰምዓኒ ኣለኻ? ኣቡበከር ዓሊ ዓንተር፣ ትሰምዓኒ ዘለኻ? መርሓባ። ኦኬ፣ ትሰምዓኒ ኣለኻ፣ ጽቡቕ። ጨናፍሩ ኣዕዋፍ ዝሓቖፈ፣ በዚ ጉንዱ ሓፋሽ ዝደገፈ፣ ዝደገፈ። ክቡራን ሰማዕትና፣ ደሓን ቀኒኹም ክትኮኑ ተስፋ እንዳገበርኩ፣ ዝሓለፈ ሰሙን ምስ ዓሊ ዓንተር ኣብ ዝርርብና ናይ 1 ሰዓት ዝኸውን ኣብ ዩቱብ ኣይተቐድሐን፣ ምኽንያቱ ኣርካይቭ ናይ CKDU ወዲቑ ስለ ዝነበረ። እንተ ደኣ ዝኽእል ኮይኑ፣ ቁሩብ ክመርሓካ እየ ዓሊ ዓንተር፣ ብ10፣ 15 ደቂቕ ዝኸውን እታ ናይ 1 ሰዓት ብሪፍሊ ክትበና ትኽእል ዶ? መርሓባ። ዝሓለፈ ሰሙን ናይ 1 ሰዓት ኣብ ዩቱብ ኣይተቐድሐን። እወ። ሕጂ ኣነ እታ ተዘራብካያ መንገዲ ክበካ እሞ ኣብ ውሽጢ 10፣ 15 ደቂቕ ብሪፍሊ ክትበና። መመላእታ መታን ክንገብራ ነታ ዩቱብ። Oh my God። ኣይ፣ እሞ ኣነ ዝያዳ ዝዝክሮ ሕጂ ካብ ጠጠው ዝበልናዮ ካብ እወ፣ እወ፣ ግን ድምፅኻ ከዓ ሕማቕ ኣሎ። ቴሌፎንካ ድምፂ ሕማቕ ኣሎ። እ? ቴሌፎንካ ድምፂ ሕማቕ ኣሎ። ኣነ ሰማዕካ ኣለኹ ጽቡቕ። ግን ኣባይ፣ ባክግራውንድ ገብር ኣሎ፣ ካባይ ኣይኮነን። ናትካ ዘረባ ባክግራውንድ ገብር ኣሎ። ወይ ዝተወልዐ ኮምፒውተር ተሃልዩ፣ ወይ እቲ ፍኒስትራ እቲ ኖ፣ ሕጂ ካብ ርሑቕ፣ ሕጂ ሰላት ጀሚሩ ኣሎ። ኣዛን ካብ ርሑቕ መስጊድ ይእዝን ኣሎ። ሕጂ ሰሚዐ ኣለኹ። ኣብኡ ከይከውን። ኦኬ፣ ደሓን። ተስፋ ንገብር ሎሚ ክንውድኦ፣ እንተዘየሎ ግን ደጊምና ክንኣትዎ ኢና ማለት እዩ። እቲ ጉዳይ ብመጀመርያ፣ ደጊመ ምስጋና የቕርበልካ፣ ስራሕካ ገዲፍካ ምሳና ን7 ሰሙን ዝኣክል፣ ብዛዕባ ናይ ሃገር ጉዳይ ካባኻ ብዙሕ ዝቐሰምናዮ ትምህርቲ ኣሎ። ኣለኻ ዶ ምሳይ? ኣለኹ። እምበኣር ዝሓለፈ ሰሙን፣ ካብ ከሰላ ክጅምረልካያ፣ ካብ ከሰላ ወፂኻ ብሕክምና፣ ካብ ሜዳ ከሰላ ኣቲኻ ብሕክምና፣ ካብኡ ንካርቱም ኬድካ ንሕክምና፣ ኤገይን ካብ ሕክምና ንኔው ከዓ ካብ ካርቱም ከዓ ንጀርመን ኬድካ፣ ናይ ስዊዘርላንድ ቪዛ እውን ነይሩካ። At the same time ኣብ ጀርመን ምስ ከድካ ከዓ ኣይተቐበሉኻን። ኢንፋክት እቲ ዘደንቕ ነገር ተደኣ ሃልዩ ኮይኑ እቲ፣ ኤሪትራውያን ብመሰረቱ፣ ኩሉ ግዜ ኣብ ዝኾነ ይኹን ሃገር ክንከይድ ከለና እንዳሓሰና ኢና ዝኾነን ዘይኮነን ተቐበሉና ንብል። ትሰምዓኒ ኣለኻ ዲኻ? ኣካል እኹበት ይቆራርጽ ኣሎ ድምፅኻ። ድምፂ ኣይኮነን፣ እቲ ናትኩም እቲ ናይ፣ እንታይ ሽሙ ኢንተራፕት ዝገብረና ዘሎ ናይ መስጊድ። እቲ ናይ ኣዛን ዝዝን ዘሎ ይሕራይ። ኣብ ዝኾነ ይኹን ቦታ ኤርትራውያን መታን ክቕበሉና ክውኑን ዘይክውኑን ነገራት ኢና ንነግር ዕቑባ ክንሓትት ከለና። ኣብዛ ሰዓት እዚኣ እቲ ምሳኻ ዝኸደ ሰብ ከምኡ ዝኣመሰለ ሓሳባት ኣይነበሮን። ሓቢርኩም ኢኹም ብሓንሳእ ኬድኩም። ይኹን እምበር ኣብ ጀርመን ምስ ኣተወ፣ ገሊኦም ሰባት ቴሌፎን ደዊሉ፣ ንሳቶም ከዓ ምኽሪ ሂቦሞ። እቲ ምኽሪ ከዓ፣ ኣነ ክርስትያናይ ኣስላም ይውድኡና ስለ ዘለዉ በዚ ናሃዲምና ምጻእ ዝብል ናይ መቐበሊ ምኽንያት ገይሮም። እሳ ሰሚዕካያ እታ ነገር ሓር፣ እንታይ ኢልካዮ እሞ ድሓን እንድሕር ከምዚ ኢሎምኻ በቲ ዝበሉኻ ኺድ፣ ኣነ ግን ኣይቅይርን እየ ብምባል እተን ደናግል እውን መጺአን ሽዑ፣ ንዓኻ ምስ ረኣኻ ምሳኻ ድዩ ኢለናኻ ኢለንኦ፣ እወ ኢልዎ ንዓ ምሳና ተባልኻ ንስኻ ግን ኣቢኻየን ምኻድ። ምኽንያቱ፣ ስዊስ ክምለስ እየ፣ ብኡ ገይረ ከዓ ንዓዲ ክኸይድ ንጅዳ ክምለስ እየ ዝብል ንስዑድያ ክምለስ እየ ዝብል ኣረኣእያ ኣምፂእኻ። ካብዚ ንሜዳ ንስዑድያ ተመሊስካ ማለት እዩ። ሓንቲ ነገር ንዓይ ገና ዘይበርሃትለይ ኣላ። ቤተሰበይ ምሳይ ነይሮም ክትብል ከለኻ ቤተሰብካ ኣበይ ኢኻ ተራኺብካዮም? ኣብ ከሰላ ዲኻ ተመርዒኻ? ኣብ ካርቱም ድዩ ወይስ ኣብ ኤርትራ ውሽጢ ሜዳ ከለኻ እዩ? ክምልሰልካ ድየ? እዚኣ ወዚኣ መልሰለይ ኢላ። ኣብ ጅዳ ተመርዐ። ኦኬ። ስለዚ ካብ ጅዳ ኻ ሒዝካዮም ከድካ ነይሩ። ጽቡቕ። ንዓ ንምግላጽ እየ። እምበኣር ሕጂ ኣብቲ መንጎ ዘረባና ብኣምሆይ፣ ዓብደላ ድሬስ ዲሞክራሲያዊ እዩ ዝብሉ ሰባት ነይሮም ኢለካ። ኣይኮነን። እዚኣቶም ደኣ ንበዓል፣ መልኣክ ተኽለ ዝቐትሉ እዚኣቶም ከመይ ገይሮም ዲሞክራሲያውያን ይኾኑ ዝብል ነይርካ። ሕጂ እዚኣ እያ እታ ቦታ እሞ ነዚኣ ብ10 ደቂቕ ብሪፍሊ ሃበኒ። ኣብቲ ናይ ሎሚ ሕቶና መታን ክንኣቱ። ካብ ከሰላ ክጅምር ማለት እዩ። ካብዛ ዝሃብኩኻ ሂበካ ኣለኹ። እንደ ከሰላ ኣቲኻ ካርቱም ጀምር ሕጂ። እ? ካብ ካርቱም ጀምር። ሓፂር ሓፂር ጌርካ። ወይ ኣብ ካርቱም ትሰምዓኒ እንተ ደኣ ኣሊኻ ድምፅኻ ግናይ ዘሎ ከውፅኣካ መሊስካ ክትኣቱ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ መርሓባ፣ ድምፅኻ ብጣዕሚ ሕማቕ። እዚ ቴሌፎን ሬድዮ ጌርና ደርሆነቆ፣ ነታ ደርሆነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። ሓደ ሓደ ቴክኒካል ምኽንያት ጽቡቕ ድምፂ ንሰምዕ የላ ናይ ዓሊ ዓንተር። ሕጂ ኸ ዓሊ ዓንተር ሰምዓኒ ኣለኻ ዶ ጽቡቕ? ጽቡቕ ሰምዓካ ኣለኹ። ኦኬ፣ ናትካ እውን ሕጂ ድምፂ ሕጂ ዝሓሸ። ሕጂ ካብ ካርቱም ንጀርመን ጀምረለይ። Go ahead. መርሓባ። ሰላም ናዚ፣ ሰላም ሰማዕትና ኩልኹም። ኣቀዲመ ሓንቲ ዕድል ዶ ክትበኒ ናዚ? ሎሚ ዒድ ኣልሓጅ ስለ ዝኾነ፣ ከምኡ እውን ሓደ መስከረም ስለ ዝኾነ፣ ብኡ እንተጀመርኩ እንታይ ኮይኑ ይስምዓካ? Go ahead፣ ኣይተንውሓዮ እምበር ሕራይ። እወ፣ ሰላም ናዝ፣ እዚ ዝተዘራረበ በዓላት ኣቐዲመ ንኹሉ ህዝቢ ኤርትራ ብዘይ ኣፈላላይ እንኳ ዒድ ኣድሓ ኣብጽሓና። እንሻላ ዝመጽእ ዓመት ኣብ ኤርትራ ሃገርና ምስ ሙሉእ ጥዕናናን ሓርነትን ረኺብና ኣብ ሃገርና ከነብዕሎ ይትምነ። ከምኡ እውን ተጋድሎ ሓርነት ኤርትራ 1 መስከረም 1961 ቆመት። ጎባጢ ሓይሊ ኢትዮጵያ ንምብራር ድማ ብረታዊ ተጋድሎ መሰረታዊ ኣገባብ ቃልሲ ክኸውን ኣለዎ ዝብል ጭርሖ ብምልዓል ብስዉእ ጅግና ሓመድ እድሪስ ዓወተን ብጾቱን ሃልሃልታ ብረታዊ ተጋድሎ ዝኣወጀት መጀመርያ ፊት። ኦኬ፣ ጠጠው ኢልካ ኣለኻ ዓሊ ዓንተር? ጽቡቕ ሰማዕካ ኣለኹ። ዶ፣ ናትካ ንሕና ንሰምዖ የለና፣ ጠጠው ኢልካ መንጎ። መርሓባ። ሰላም ናዚ፣ ሰላም ሰማዕትና ኩልኹም። ሓንሳእ፣ ሓንሳእ፣ ዓሊ ዓንተር። ዕድል ዶ ክትበኒ ናዚ? ዓሊ። ዒድ ኣልሓጅ ስለ ዝኾነ፣ ከምኡ እውን መስከረም ስለ ዝኾነ ብኡ እንተጀመርኩ እንታይ ኮይኑ ይስምዓካ? ዓሊ፣ ትሰምዓኒ የለኻን እንዲኻ? እወ፣ ሰላም ናዝ፣ እዚ ዝተዘራረበ በዓላት ኣቐዲመ ንኹሉ ህዝቢ ኤርትራ ብዘይ ኣፈላላይ እንኳዕ ዒድ ኣድሓ ኣብጽሓና። እንሻላህ ዝመጽእ ዓመት ኣብ ኤርትራ ሃገርና ምስ ሙሉእ ጥዕናናን ሓርነትን ረኺብና ኣብ ሃገርና ከነብዕሎ ይትምነ። ከምኡ እውን ተጋድሎ ሓርነት ኤርትራ 1 መስከረም 1961 ቆመት። ጎባጢ ሓይሊ ኢትዮጵያ ንምብራር ድማ ብረታዊ ተጋድሎ መሰረታዊ ኣገባብ ቃልሲ ክኸውን ኣለዎ ዝብል ጭርሖ ብምልዓል ብስዉእ ጅግና ሓርበኛ ጅግና ዓወተን ብጾቱን ሃልሃልታ ብረታዊ ተጋድሎ ዝኣወጀት መጀመርያ ፊት። Okay, Ali Anter. Some problem on your side. ትሰምዓኒ የለኻን፣ ወይ ኮምፒውተር ደጋጊምካ ኢኻ ትሰምዖ ዘለኻ። ያ፣ ኣብ ላይን ትኣቱ ዘለኻ መን ኢኻ? መርሓባ ናዝ፣ እዚ ከምዚ ይደጋግምዎ ኣለዉ። እወ፣ ጸገም ኣለና እሞ ደሓን ሓንሳእ ግደፈኒ መሊስ። ካብ መጀመርያ ከምኡ ገብረልና ነይሩ። ገለ ዝገብርዎ ነገር ኣሎ ስለ ዝኾነ። ኣብ ስዑድያ ሓደ ነገር ኣሎ። I don't know፣ እታ ቴሌፎን ክዕረያ ኣለዎ። ሕጂ ዶ ከእትዎ፣ ዶ ኣውፅኦ ከእትዎ እየ መሊሰ ክዛረቦ እየ። ዋላ ኣብ ኢንተርኔት ከማን ኢኻ ኣለኻ? ኣነ እቲ ኣብ ዩቱብ ክገብሮ ኢና ንሰምዖ እምበሪ ኣይስማዕን። ኣይ፣ ክፍትን እየ ከውፅኦ እሞ ደሓን ዕድል ሃበኒ ሕጂ። ኣራይ፣ ሽግር የብለና ንወገንና። እወ፣ ሰላም ናዝ፣ እዚ ዝተዘራረበ በዓላት ኣቐዲመ ንኹሉ ክቡራን ሰማዕትና፣ we got some problem we are encountering here in telephone. This is in Saudi side, and hopefully we could fix it right now. ዓሊ ዓንተር ሰማዕኒ ኣለኻ? እወ፣ ሰማዕካ ኣለኹ። ኦኬ፣ እስከ ቀጽል፣ ክንሪኣ ኢና፣ ክንፍትና ኢና በዚኣ፣ እንተዘየሎ ብኻልእ ቴሌፎን ክንፍትን ኢና። ኩላህና ንፈልጦ እዩ፣ 61 መስከረም ኢሲድ ዓዋተ ዝተኮሰሉ መዓልቲ እያ። ካብኡ ንዮ ቀጽል። መርሓባ። ኣብ ካርቱም ኢልካኒ ነርካ። ኣብ ካርቱም ምስ ኣተኹ፣ ኣብ ቤት ሕክምና ኣብጺሖምኒ ቤት ጅኑድ። ኣብ ቤት ጅኑድ ከለና፣ ናብ ሕክምናታት ከይከድኩ ዳርጋ ሰለስተ ኣርባዕተ መዓልቲ ገይረ ነይረ። ብድሕሪ እዚ ሓደ ሰብ መጺኡ ንዓይ ወዲ ዓሊ ቤሎ እንዳበለ፣ ምስ ሰማዕኹ፣ ተራእኹ ናይ ደሓን ዘይኮነ፣ ከም ዘይኮነ ተረዲኡኒ። ኣብ ሜዳ ሒዘያ ዝመጻእኩ በትሪ ነይራ ምሳይ። በትረይ መሰስ ምስ ኣበልኩ ሃዲሙ ከይዱ። ብድሕሪ እውን ኣይረኣኹን። ኢሳቅ ዝበሃል ሰብ ኣብ ኣስመራ ተባኢስና ስለ ዝነበርና ቀደም ኣብ ባር ትሬሰ ዒኑ ንምፍዳይ እዩ ነይሩ ማለት እዩ። ድሕሪ እዚ ግን ኣብ ሕክምና ወሲዶምኒ፣ ኣብ ናይ ዓጽሚ ሕክምና ጅማትን ናይ ኣዋን ናይ ኣዕጽምቲ ዝበሃል ዶክተር ከማል ዛኪ ዝበሃል፣ ኣፋውስ ክወስድ ጀሚረ ማለት እዩ። ግን ከምቲ ዝረኣኽዎ ከምቲ ኣብ ከሰላ ዝነበረ፣ እንተዘይኮይኑ ዝተፈለየ ምሕደራ ኣይነበረን። እቲ ምሕደራ ዝተበላሸወ ምሕደራ እዩ ነይሩ። ኣብ ካርቱም እውን ልክዕ ሓደ ዓይነት ምሕደራ እዩ ነይሩ። እቶም ኣብኡ ዝሰርሑ ዝነበሩ፣ ንኹሉ ተጋዳላይ ብሓደ ዓይኒ ይርእይዎ ኣይነበሩን። ገለ ዝሓትትን ገለ ዝዛረብን እንተኾይኑ እውን ባዕሎም እዮም ኣፋውስ ነቲ ሓኪም ኣዝዘሉ ተባሂሉ ዝእዝዘልካ። እቲ ሓኪም ቮልዩም 5፣ ቮልዩም 10 እንዳሃበ ከኒናታት በሊዖም ይድቅሱ ውዕሉ ሓድሩ ነይሮም ተጋደልቲ። ብዙሓት ተጋደልቲ እውን ኣብ ከሰላ ይኹን ኣብ ካርቱም፣ ከምቲ ቀዲመ ዝገለጽክዎ፣ ብዙሓት ጎዳናታት ናይ ካርቱምን ናይ ከሰላን ተሪፎም እዮም። ተሓኪሞም ንሜዳ ክምለሱ ዝግባእ ማለት እዩ። ኣድልዎ ብዙሕ እዩ ነይሩ። ሰባት ንቦታ ክሕከሙ ክኸዱ ዝግብኦም ዝነበረ መስበርትን ብዙሕ ግዜ ሽግራት ዝነበሮም፣ ስቕ ኢልካ እንዳተራእየ ቅልል ዝበለ ሕማማት ዘለዎም ከኣ ዘለዎም ወገን ዘለዎም ይኸዱ ነይሮም። ከምኡ እውን ንትምህርቲ እውን ከምኡ ይግበር ነይሩ። ትምህርቲ መርሓ ድራስያ ዝበሃል ነይሩ። ኣብ ሃገር ዝኽየድ እቶም ሰብ ዘለዎም ሰባት ጥራሕ እዮም ዝሸዱ ነይሮም። ሰብ ዘይብሉ ወላ ብወገን ናይ ፓስፖርታት እውን ፓስፖርት ናይ ሶማል ይወጽእ ነይሩ። ፓስፖርት ሶማል ይህቡ ነይሮም፣ ንኤርትራውያን ይሕግዙ ነይሮም ብመንገዲ ናይ ውድባት ገይሮም ማለት እዩ። ስለዚ እቶም ውድባት ግን ንቓሕ ዝበሎም የውጽኡ፣ ንቓሕ ዝበሎም ከኣ የውጽኡ ነይሮም ማለት እዩ። ብድሕሪ እዚ ኣነ ንሕክምና ብቤተሰብካ ብገንዘብካ ክትሕከም ትኽእል ኢኻ ንደገ ክትከይድ ተባሂለ፣ ሓወቦይ ካብ ዓዲ ጥልያን ወረቓቕቲ ሰዲዱለይ ወዲኤ፣ ናብ ትራቭል ዶኩሜንት ኣውፅኤ ናብ ኤምባሲ ናይ ጥልያን ምስ ከድና፣ ኤምባሲ ጥልያን ትራቭል ዶኩሜንት ኣይንቕበልን ኢና፣ ናይ ኢትዮጵያ ኣውፅእ፣ ናይ ኢትዮጵያ ሒዝኩም ተመፂኹም ኮም ኢሉ። ኣነ ግን ሰባት እውን መፂኦም፣ ካብቶም ዝቕበሉ ዝነበሩ ኤርትራውያን፣ ካብቶም ዝፈልጡና ዓበይቲ ሰባት ከተብፅሓካ ተዛረባ ኢሎምኒ። ኣየድልየንን እዩ። ኣነ ትማሊ ብፆተይ ቀቢረ መፅየ ኣብ ሜዳ። ብፆተይ ስንኩላትን ዕሙማትን ደርብየሲ፣ ሕጂ ኣነ ኣብ ናይ ግሊ ፓስፖርት ከውፅእ እውን ንዓይ ክጠቕመኒ ክብል ኣይውፅእን እየ ኢለ ኣብየዮም። እቲ ፓስፖርት፣ ነቲ ናይ ትራቭል ዶኩሜንትን ነቲ ቪዛ ዝነበረ ናይ ጥልያንን ኣብ ቅድሚ ብፃይ ሄኖክ ፀጋይ ቀዲደ ደርብየዮ ማለት እዩ። ብድሕሪ እዚ ምኽንያቱ ከይድና ኢና ናብ ቤት ፅሕፈት ተጋድሎ ሓርነት ኤርትራ ምእንታን ክንወሃብ ፓስፖርት። እንተኾነ ግን ኤምባሲ ሶማል ሕራይ ኢሉና፣ ካብ ተጋድሎ ሓርነት ኤርትራ ወረቐት ኣምፅኡ ኢሉና። ሓላፊ ናይ ተጋድሎ ሓርነት ኤርትራ ቤት ፅሕፈት ዝነበረ ፀዋቲ ኣብ ካርቱም ከይድናዮ ከሊኡና። ብድሕሪ እዚ ኣነ ቀዲደ ደርብየ ንሜዳ ክምለስ እየ ሓሲበ ነይረ። ሓሲበ ነይረ፣ ጨሪሰዮ እውን። ብኾነ ግን ኣጋጣሚ ኮይኑ ካብ ጅዳ ወረቓቕቲ መፂኡኒ ዝብል ሓደ ሰብ ኣብ መደቀሲና መፂኡ፣ ወታደራዊ ቤት ሕክምና መፂኡ ኣብ ሰሓፋ ነጊሩና። ከይድና ወረቓቕቲ ረኺበዮ ከም ብሓድሽ ናብ ሰምዓን ዘለኻናት ሰምዓካ ኣለና፣ ቀጽል። ኣሎ። ሰምዓካ ኣለኹ፣ ቀጽል። ከም ብሓድሽ ትራቭል ዶኩሜንት ኣውፂኤ ንስዑድያ ጉዕዘይ ቀፂለ ማለት እዩ። ኣብ ስዑድያ ኣትየ። ኣብ ስዑድያ ምስ ኣተኹ ዳርጋ ንክንደይ ዝኸውን ሕክምናታተይ እንዳገበርኩ፣ ድሕሪ ሕክምና ኣሕዋየይ ደብዳቤ ካብ ቤት ፅሕፈት፣ ካብ ቤት ሕክምና ተጋድሎ ሓርነት ኤርትራ ተዋሂቡኒ ነይሩ። ሕክምንኡ ወዲኡ ክመፅእ ዝኽእል እዩ ዝብል እቲ ደብዳቤ ንቤት ፅሕፈት ናይ ተጋድሎ ሓርነት ኤርትራ ንሓው ማሕሙድ እስማዒል፣ ስዉእ ማሕሙድ እስማዒል ኣረኪበዮ ማለት እዩ። ኣብዚ ልክዕ ሕክምናታተይ ወዲኤ፣ እንተኾነ ግን እዚ ኩሉ ግዜ ይኸይድ ነይሩ። ኣብ ኣጋ ክወፅእ ዝሓሰብኩሉ ኩናት ናይ ሕድሕድ ተጀሚሩ። ብፃይ ኢብራሂም ሰይድ ዝበሃል ኣሎ፣ ክሳብ ሕጂ ኣሎ። እዚ ኩናት ናይ ሕድሕድ እንዳተጀመረ ዳ ከመይ ጌርካ ንሜዳ ሕጂ ሓውኻ ኣሕዋት ኣብ ህዝባዊ ግንባር ኣለዉ። ንስኻ ሓው ንሓው ትቃተሉ ሲ ጽቡቕ ኣይኮነን ዝብል መዳቕስተይ ዝነበረ ዓርከይ እዩ ሃበኒ። በዚ ምኽንያት እዚ ኣነ ኣብ ኩናት ናይ ሕድሕድ ክኣቱ ኣይደለኹን፣ ጠጠው ኢለ ኣቋሪፀ። እንተኾነ ግን ስርዒተይ የካይድ ነይረ። ኣብ ተጋድሎ ሓርነት ኤርትራ ተዋህበኒ ማሕበር ሰራሕተኛ ተሰሪዐ፣ ጉጅለታት ንሰርሕ ነርና ማለት እዩ። ብድሕሪ እዚ ክሓተና መጣን ደቀይ ሒዘ ንወፃኢ ክኸይድ ከለኹ፣ ቀዳምነት እዚ ናይ ዕልዋ ምስ ተገብረ፣ ዕልዋ ተገይሩ። ዕልዋ ምስ ተገብረ መፂኦምና ክገልፁ ከም በዓል ዓብደላ እድሪስ ብህይወቱ መፂኡ ምስ ሰዓብቱ ኮይኖም ኣኼባ ተኻይዱ። ኣብቲ ኣኼባ ኣይተቐበልናዮን፣ ኣይንቕበሎን፣ ነዚ ዕልዋ እዩ ተገይሩ ብምባል ነፂግናዮ። ግን ሓይሊ ስለ ዝነበሮም ኣብ ሃገራት ዓረብ ኣብቲ እዋን እቲ ቤት ፅሕፈትና ናይ ተጋድሎ ሓርነት ኤርትራ ብህዝቢ ዝተገዝአ ወሪሶሞ። ንሕና ወፂና፣ ካብ ቤት ፅሕፈትና ወፂና፣ ተያር ተባሂልና፣ ቃልስና ቀፂልና፣ ምስ ኣብ ሜዳ ዘለዉ ብፆትና፣ ኣብ ኮረኮን ኣብ በዓል ሳዕዳይ ዘለዉ፣ ሱዳን ዘለዉ ዝተረፉ ዘይተኣስሩ ብፆትና፣ ምስኦም እንዳተራኸብና ቃልስና ንቕፅል ነርና ማለት እዩ። ስርዒታትና ነሐድስ ነርና። ካብዚ ተበጊስና ከም ኣፍ ዕንቂ ጠቢቡና ምንቅስቃሳት ግን መምርሒ መፂእና ኣብ ቤት ፅሕፈት እንዳ ዕፅዋን ካልእ ኣይ፣ ዓሊ፣ ሰምዓኒ ኣለኻ ዶ? ኦኬ፣ ቴሌፎንካ ኣቆራርጽ ኣሎ፣ ወይ ደር ባተሪ ሞይቱ ኣሎ፣ እንታይ ከም ዝኾነ እዚ ክብለካ ኣይኽእልን እየ፣ ከውፅኣካ እየ፣ በታ ሓንቲ ቴሌፎን ክፍትነካ እየ። ሰምዓኒ ኣለኻ ሕጂ? እወ፣ ሰምዓካ ኣለኹ። ኦኬ፣ እዚ ክሊር ስማዕ ኣሎ ካብታ ሓንቲ። ኦራይት፣ ሕጂ ካብ ስዑድያ ኤምባሲታት ሓቲትካ ንጀርመን ትብገስ ኣለኻ፣ ቀጽል። ላ፣ ኣብ እንዳ ሳበ ኣቲና ኢና፣ ካብ ቤት ጽሕፈት ሳበ። ኦኬ። እቲ ኣብ ቤት ጽሕፈት እንዳ ሳበ ተዓቂብና ስርዒታትና ነካይድ ነርና ማለት እዩ። ብድሕሪ እዚ ንጀርመን ክኸይድ ጽቡቕ ደሓን ጸገም የለን። ንጀርመን ከይደ። ንጀርመን ቪዛ ኣውፂአ ንግሪክ፣ ንዓዲ ግሪክ፣ ንቆብሮስ ኣብ ዑስማን ዓብደረሂም፣ ሰላም ህዝቢ ኣስመራ፣ ተደሰቱ ብሓበራ፣ ብናይ መን? ብናይ ማኣ ኦርኬስትራ። በመቓልሕ ሙዚቃ እናተሰኔና፣ ሓሜታ ንእለዮ ኣይንመናጨት ኢና። ጽቡቕ ወግዒ ሙዚቃ እንከለና፣ ንቑም ነገር ንበገስ ነመሓይሽ ጠባይና እናበለ ዑስማን ዓብደረሒም ብኦርኬስትራ ናይ ማሕበርና ገይሩ ናይ ሎም ምሸት መደብና ክኸፍተልና እዩ። የቐንየልና። ሰላም ሰላም ህዝቢ ኣስመራ፣ ተሳነዩ ብሓደራ፣ መታን ክጸንዕ ማሕበራዊ ናብራ። መቓልሕ ሙዚቃ እናተሰነና፣ ተሳነዩ ኣይንመናጨት ኢና። ወግዒ ሙዚቃ እሞ ከለና፣ ንቁም ነገር ንበገስ ነመሓይሽ ጠባይና። ሕጂ ተጫወቱ፣ ብሓባራ ተደሰቱ፣ ናይ ሙዚቃ ስምዒት ዘለኩም ውረዱ፣ እዩ መቐረቱ። ኣለኻ ዶ ዓሊ ዓንተር? ኣለኹ። እዚኣ ክንፍትና፣ ሕጂ እንድሕር ከምዚ ምቁራጽ ኮይና ግን፣ ክቡራት ሰማዕትና፣ ናይ ሎሚ ሰንበት ኣብዚኣ ክነጠጠው ክንብላ ኢና። ምኽንያቱ፣ ብዙሕ ንሰማማዕ የለናን፣ እቲ መቐረት ናይቲ ኢንተርቪው እንዳኸፍአ ኸይ ስለ ዘሎ። እንዳ ሰበ ተዓቂብኩም፣ ትሰርሑ ነይርኩም። ኦኬ፣ ቀጽል። እወ፣ ኣብዚ እንዳ ሳበ ንግሪክ ኣትየ፣ ዘጠይ ሒዘ ንግሪክ ኣትየ። ኣብ ግሪክ እውን ከም ዝበልኩኻ ኣቐዲመ፣ እቲ ህዝቢ ተፈላለዩ ጸኒሑኒ ብምልኡ፣ ኣውራጃኹን ብገለኹን፣ ብጣዕሚ ሕማቕ እዩ ነይሩ። ቁሩብ ድምጽኻ ሓፍ ኣበላ። ሓደ ጥዑይ ሰብ ኣርኣያ ሓድጉ ዝበሃል። ዓሊ፣ ድምጽኻ ቁሩብ ሓፍ ኣብሎ። ዓሊ፣ ድምጽኻ ትሒቱ ኣሎ። መርሓባ፣ መርሓባ፣ መርሓባ ናዝ። ሕጂ ኸ? ሕጂ ኸ? ሕራይ፣ ቁሩብ ዓቕ ኣብሎ። ኦኬ፣ ቀጽል። መርሓባ ናዝ። ኣርኣያ ሓድጉ ረኺብና። ኣርኣያ ሓድጉ ዝተባህለ ወዲ ዓንሰባ ሓማሴናይ ምሳና ተሓባቢሩ፣ ንሓደ ኣብ ኤምባሲ ናይ ግሪክ፣ ናይ ጀርመን ዝሰርሕ ሰብ ኣራኺቡና፣ ንጀርመን ኣውጺኡና። ጀርመን ኣቲና፣ ኣነን ምስ ስድራ ቤተይ ሃብተማርያም ኣስገዶም ምስ ስድራ ቤቱ ኣብ ፍራንክፎርት ኣቲና፣ ቪዛ ተወቒዑ፣ ሓሊፍና ከይድና፣ ደገ ምስ ወጻእና፣ ወተሃደራት ናይ ጀርመን ወዮም መጺኦም፣ "ንዑ ገሌኩም ኣለና" ኢሎም መሊሶምና። ኣብኡ እንተረኣኻ ተጋራጪና ምስቶም ፖሊስ፣ ናብ ትራንዚት ወሲዶምና፣ ቦታ ትራንዚት ዝተባህለ ስፍራ። ኣብኡ ሃብተማርያም ኣስገዶም ተሌፎን ገይሩ ናብ ብጾት ንጀርመን ፍራንክፎርት ውሽጢ፣ ከምቲ ኣቐዲመ ዝተዛረብክዎ፣ ከመይ ገይሩ ክኣቱ ከም ዘለዎ፣ እንታይ ዓይነት ቃል ክህብ ከም ዘለዎ፣ ኩነታት ገሊጸሉ። ኣነ ምስኡ ነይረ፣ ምስ ረኣየኒ፣ ወዲ ዓሊ ከምዚ ኢሎምኒ ብጾተይ፣ ብጾትና። በዓል መሓመድ ዝበሃሉ ካብ ዓድና ኣውጺኦምና። ስለዚ፣ ብሰንኪ በዓል መሓመድ ኢና ኣብዚ በጺሕና፣ ተሸፊንና ኢና መጺና። ሸፊኖም ይሰቕሉና፣ የውርዱና፣ ገንዘብና ኩሉ ወሪሮሞ። በል ኢሎምኒ፣ እንታይ ክገብር? ኣነ ኸኣ ወረቐተይ ምኽንያቱ ንዓኻ ዘወጻጽኣካ ክትገብር ኣለካ ኢለ። መጺኤን ደናግል መጺኤን እውን ቀቢለንኦ ንሃብተማርያም ምስ ስድራ ቤቱ፣ ንዓይ እውን ምስ ረኣያ፣ "እዚ ምሳኻ ድዩ?" ኢለንኦ፣ "እወ" ኢሉ። መጺኤን ናባይ እውን፣ ኣነ ግን ኣብየየን። ምኽንያቱ ኣነ ቱሪስት እየ መጺኤ ናብዚ ዓዲ፣ ስራሐይ ወዲኤ ክምለስ እየ፣ የቐንየለይ ኢለየን። ሃብተማርያም ኣስገዶም ፍራንክፎርት ኣትዩ። ሕጂ ከም ዝሰማዕኩ ኣብ ስዊድን ኣሎ ይበሃል። ስድራ ቤቱ። እዚ ሕዚ ኣነ ንጀነቫ ተመሊሰ ቪዛ ነይሩኒ ጀነቫ ኣትየ። ኣብ ጀነቫ ኣትየ ምስ ስድራ ቤተይ ማለት እዩ። ካብ ዊልድሰር ሆቴል ዝተባህለ ቦታ ሓደ ያዕቆብ ዝበሃል ሰብ ኣብኡ ረኺቡኒ በጺሑኒ፣ ሓደ ናተይ ስድራ ቤት ስለ ዝነበሮ መጺኡ ተራኺብና። እዚ ወዲ እዚ ግን ዝተራኸብና ካብቲ ኣዘራርብኡን ካብቲ ኩነታቱን ደስ ኣይበለንን ኣገባብ ነቱ። እዚ ድሕሪ እዚ ናብ ዓዲ እንግሊዝ ተመሊሰ ናብ ሓደ ብጻየይ ዓርከይ ኣንታ ትፈልጦ ዲኻ ከምዛ ኣምሰለ ሰብ ያዕቆብ ዝበሃል ኣብ ስዊዘርላንድ ዝርከብ ኢለዮ። እሱ ደኣ ካብቶም ኣብ ስዊዘርላንድ ኮይኖም ዝቐትሉን ዘጥፍኡን ዝጨውዩን ዝወቕዑን ዘለዉ እዮም ንኤርትራውያን ይብለኒ። ብድሕሪ እዚ ብድሕሪ ኣጊድ ኣይተመልሰንን ያዕቆብ እውን። እንተኾነ ግን ሓደ ወዲ ዮናስ ዝበሃል መጺኡኒ። እዚ ወንዲሰር ሆቴል ክቡር እዩ እሞ ሓንቲ ቁርባ ኣላትና ሓንቲ ስታንታ ኣብቲ ላዕሊ ንዓ ዝካ ዝመጽእ ሓዉ ትኸውን ስጋብ ትኸይድ ኢሉ። መን ኢኻ ወዲ መን? ሓወ ጃያ ኢሉኒ። ሓወ በዓል ጸሃየ ሓጎስ፣ ሓወ በዓል ኣልማዝ ሓጎስ፣ ሓወ በዓል ለምለም ሓጎስ እዩ። ኣነ ግን የቐንየለይ ኢለዮ ንዮናስ። ካብኡ ቀጺለ ንዓዲ ግሪክ ክኣቱ ኣብ ኤምባሲ ናይ ግሪክ ምስ ከድኩ ሰበይቲ እያ ነይራ ኤምባሲ ናይ ግሪክ ኣብ ዓዲ ኣብ ጀነቭ ትብለኒ ንሕና ኣይንህብን ኢና ቪዛ ሕጂ። እዚ ላዕለዋይ ኣካል ካብ ሃገራት ኣዕራብ ይኹኑ ካብ ዝኾነ ሃገራት ዝመፁ ኣስላም ኣይትሃብዎም ቪዛ ኢሎምና እዮም። ምክንያቱ ኣብቲ እዋን እቲ ፕሬዚደንት ሪገን ናይ ኣሜሪካ ንሊብያ ወቒዑ ነይሩ ገዛ እንዳ በዓል ቀዛፊ 86 ሽዑ መጀመርታ ኣቢሉ። ኣብዚ ሰዓት እዚ ኣብዚ ኩነታት እዚ ተበጊስና ኣይንህብን ኢና፣ ግን ንስኻ ቋንቋ ግሪክ ስለ ትፈልጥ ክቕበሉኻ ክእሉ እዮም፣ ክህቡኻ ክእሉ እዮም ኣብ ኣርያፖርቶ ኢላትኒ ማለት እዩ። ደሓን ኣነ ብሕጋዊ ገይረ ክኣቱ እየ ደልየ እምበር ናይ ኣብኡ ክቕበሉን ኣይቅበሉን ካልእ ነገር እዩ ኢለ ግን ከይደ ደቀይ ሒዘ ነፋሪት ተሰቒለ ግሪክ ኣትየ። ኣብ ግሪክ ከኣ ዝሓሸ ኩነታት እዩ ነይሩ ንምቕባል ሰባት ንምእታው ምውጻእ። ቋንቋኦም ከኣ ጸቢቐ ስለ ዝዛረብ ተቐቢሎምኒ። ባኮ ኣልብሮ ባኮ ሚኒስተር ዝሃብካ ያ ቱሬ ቲካንስ እናበልካ ብቋንቋኦም ተቐቢሎም ቋንቋኦም ስለ ዝተዛረብኩ ተሓጒሶም ቪዛይ ወቂዖም ማለት እዩ። ኣብ ዓዲ ግሪክ ምስ ኣተና ብዙሕ ሽግራት ተጓኒፉና ማለት እዩ። ደድሕረና ዝለኣኹ ሰባት ኣብቲ ቦታ እቲ ሓደ መኮነን ኣበራ ድዩ ኣበራ መን ዝበሃል ናይ ህዝባዊ ሓይልታት ነይሩ ናይ ቤት ጽሕፈት ሓላፊ። ኩሉ እዚ ንሱ ዝኣለሞ ንሱ ዝገበሮ እዩ። ምክንያቱ ከኣ ንሕና ሕጋዊ ኣውቂዕና ናይ ጀርመን ሒዝና ከለና እንተኾነ ግን ሓንቲ ነይራ ኣገባብ ዝኾነ ይኹን ሰብ ካብቲ ዝቕመጦ ዓዲ እዩ ናብቲ ዝኣትዎ ዓዲ ዘውፅእ ዝብል ሕጊ ወፂኡ ነይሩ ሽዑ መስለኒ ኣብ መግለጺታት። ስለዚ ነዚኣ ተጠቒሞም ብኢንተርፖል ገይሮም ምስ ወፃና ወፂኣቶም ቴሌፎን መፂኦም ዘርክቡና ማለት እዩ። ካብዚ ነዚ ምኽንያት እዚ ንሕና ተመሊስና ማለት እዩ ንግሪክ። ነዚ ሕዚ ብዙሕ 5 ወርሕን ፈረቓን ምስ ደቀይ ሸንኮለል ምባል ካብ ሆቴል ናብ ሆቴል ካብ ቦታ ናብ ቦታ ናብ ስዑድ ዓረብያ ተመሊሰ ማለት ቀደመይ ናብ ቦታይ ተመሊሰ 5 ወርሕን ፈረቓን ኣብ ስዑድያ በፂሕና ተመሊስና። ኣብ ስዑድያ ተመሊስና እቲ ቃልሲ ከምቲ ዝበልኩኻ ተመቒሉ እዩ ነይሩ። ንሕና ንቤትና ዝዓብደላ ኮይኖም ቀይሕ ነይሩ። ቃልስና ኣበርቲዕና ስርሒታትና ጌርና እንዳተጓዓዝና ስራሕና ጀሚርና ማለት እዩ። ኦኬ። እዚ ካብ ስዑድያ ሕራይ። ኦኬ፣ ኣብዚ በፂሕና። ካብኡ እኒኦ ምስ ሃገራዊ ድሕነት ትብል ተፀንቢርካ ስራሕካ ጀሚርካ ማለት እዩ። ምክንያቱ እዚ ግዜ ትብሎ ዘለኻ ሕጂ ገና እቲ ኩናት ሕድሕድ ይካየድ ዘሎስ ተወዲኡ ኣሎ? ተወዲኡ። ስለዚ በዓል መልኣከ ክቕተል ከሎ ኣይነበርካን ኣብቲ ግዜ እቲ ኣብ ዓዲ ዓረብ። ራይት። እምበኣር ሕጂ ኣብቲ ናይ ሎሚ ሕቶና ክንኣቱ። ሃገራዊ ድሕነት ትበሃል፣ ኣይ ቲንክ ከም ዝመስለኒ ቅድም ባይቶ፣ ደሓር ኪዳን፣ ሕጂ ሃገራዊ ድሕነት፣ ከምኡ ኢላ ዝመጸት እያ መስለኒ። ዓባይ ዝነበረት፣ ሕጂ እንዳነኣሰት ትኸይድ ዘላ። እስኻ ናይ ሃገራዊ ድሕነት ኣብ ስዑድያ ኣቦ መንበር ኢኻ። ሓቀይ ድየ? እወ፣ ኣቦ ወንበር ናይ ጨንፈራት ነይረ፣ ሕጂ ኣባል መርሕነት እየ። ኦኬ፣ ኣባል መርሕነት ኢኻ። ናው፣ ዕላማ ናይ ሃገራዊ ድሕነት እንታይ እዩ? እወ፣ ንእሽተይ ስእሊ ክህበካ እሞ፣ እወ፣ ኣብ ውሽጢ ስዑድያ ኮይና ተቓሊስና ንምሕጋዝ ህዝብናን ብሓባር ወገን ወይ ውድብ ወይ ሃይማኖት ኣውራጃን ከይፈለኻ ዝተወጽዑ ሃገራውያን ብምትሕግጋዝ ካብ ጸልማት ናብ ብርሃን ንኽኣትዉ ዝተገብረ ስራሕ ብዙሕ እዩ። ናይ ጨንፈር ኣቦ ወንበር ብጉባኤ መሰረት ስለ ዝተመረጽኩ፣ ምስ ብጾት ፈጻሚ ሰክረታርያ ኮይንና ብዙሕ ስርሒት እዩ ተሰሪሑ። እቲ ዝሰርሐሉ ቦታታት ከኣ ሰለስተ ግዜ ናይ ጨንፈር ኣቦ ወንበር ኮይነ ተመሪጸ። ሰለስተ ግዜ እውን ናይ ኩለን ውድባት ዝተመስረተ ናይ ምሕዝነት ውድባት ሰለስተ ግዜ ኣቦ ወንበር ኮይነ ተመሪጸ። ውድባት ካብ ምሕዝነት ናብ ምስ ተሰጋገራ ናብ ኪዳን ከኣ ክልተ ግዜ ኣቦ ወንበር ኮይነ ተመሪጸ። ከምኡ እውን ሃገራዊ ባይቶ ደሞክራሲያዊ ለውጢ ዝተፈጥረ እውን ኣቦ ወንበር ጅዳን ከባቢኣ ኮይነ ተመሪጸ። ከምኡ እውን ኣብ ውድብ ግንባር ሃገራዊ ድሕነት ክልተ ግዜ ኣባል ኮይነ የፍርጥን ኣለኹ። ከምኡ እውን ኣብ ዝኾነ ይኹን ውጹዕ ህዝብና ሽግር ናይ ፓስፖርት ጉዳይ ናይ መንበርን ተጓኒፍዎ እውን ሽግር ንምፍታሕ ኣብ ኤምባሲ ናይ ኦኬ። ሽግሩ ንምፍታሕ። ኣብዚኣ ሓንሳእ ጠጠው ከብለካ እየ። ንዓይ ዘገድሰኒ ዘሎ ዕላማ ናይ ሃገራዊ ድሕነት እንታይ እዩ? እንታይ ሕልምኹም ኣብ መጻኢት ኤርትራ? እንታይ ክትገብሩ ኢኹም ውድበታት ፈጢርኩም ዘለኹም ኣብኡ? እዚ እየ ክፈልጥ ደልየ ዘለኹ። ጽቡቕ፣ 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 ጽቡቕ። ንሕና ርኢኻ ዕላማታትና ናይ ግንባር ሃገራዊ ድሕነት ክንገልጾ እንተ ደኣ ኮይንና፣ ልክዕ ውድብና መቸም ሃገር ኤርትራ ኣብ መትከላት ደሞክራስን ማዕርነትን ማሕበራዊ ፍትሕን ሰላምን ንኽትምስረት ዘሎ ተደላይነት ይኣምን። ውድብና ኣብ ተደላይነት ናይ ደሞክራሲ ይኣምን። ምኽንያቱ ኣብ ትሕቲ ጽላል ደሞክራሲ ኤርትራ፣ ኤርትራውያን ዜጋታት መላእ ፖለቲካውን ሰብኣውን መሰላቶም ክጭብጡ ይኽእሉ። ከምኡ እውን ኣብ ጉዳይ ዳግመ ህንጻ ገዛእቲ ንዘዕነዎ ሃገርን ኣብ ምርግጋጽ ሃገራዊ ልምዓትን ፈጣርን ሃናጽን ዝኾነ ሱታፌ ናይ ኩሎም ሃገራውያን ክረጋገጽ ዝኽእል ደሞክራሲያዊ ኣብ ዝነግሰሉ ኩነታት ጥራሕ ስለ ዝኾነ እዩ። ኦኬ። ውድብና ካብቲ እዚ ትብለኒ ዘለኻ፣ ዓሊ፣ እዚ ኩሉ ትነግረኒ ዘለኻ፣ እተን ኩለን ደንበ ተቃወምቲ ዝብልኦ እዩ። እስኻትኩም ካብተን ካልኦት ደንበ ተቃወምቲ ዝፈልየኩም እንታይ ኣሎ? ንሕና ዝፈልየና ኣብ ፖለቲካዊ መዳይ ዲክታተራዊ ስርዓት ምውዳቕ፣ ብፖለቲካዊ ምሕዝነት ሰብኣዊ መሰላት ዝኣምን ደሞክራሲያዊ ስርዓት ምቋም፣ ንደሞክራሲያዊ ከም ሓደን መተካእታን ዘይብሉ ስልጣን ናይ ምርካብን ምቕባልን መርሆ ምጥቃም፣ ንደሞክራሲያዊ ስርዓት ሓርነት ማለት ብናይ ምጽሓፍን ምዝራብን ምንባብን ምውዳብን ወዘተ ናጽነታት ምእዛዝ፣ ናይ ሕጊ ልእላውነት ምርግጋጽ፣ ኣብ መንጎ ህዝብናን ኣህዛብ ጎረባብቲ ሃገራትን ሰላም፣ ርግኣትን ስኒትን ክረጋገጽ ዝኽእል ናይ ወጻኢ ፖሊሲታት ምትካል፣ ከምኡውን ንሓድነት ህዝብን መሬትን ኤርትራ ምዕቃብን ምሕያልን፣ ንልኡላውነት ሃገር ምክልኻል፣ ኣብ መዳይ ህዝባዊ ምምሕዳር፣ ህዝቢ ፖለቲካዊ ሓይልታቱ ዝተሳተፎ ብሬፈረንዶም ዝጸደቐ ቀዋሚ ሕጊ መንግስቲ ምቋም፣ ኣብ ናይ ስልጣን ምክፍፋል ዝተመርኮሰ ሓጋግን ፈጻምን ፈራድን ትካል ዘለዎ ፓርላማዊ ደሞክራሲያዊ ስርዓት ምቋም፣ ሬፈረንዶም ከም ደሞክራሲያዊ መትከል ኣብ ሕገ መንግስቲ ኤርትራ ሰፊሩ፣ ልኡላውነት ሃገር፣ ንልኡላውነት ሕግን ዝትንክፍ ጉዳይ ምጥቃም፣ ኩሉ ዓይነት ህዝባዊ ምርጫታት ብስቱር ድምፂ ይኸውን። ምኽንያቱ እዚ ንኤርትራዊ ዜጋ ብናፃ ብዘይ ዝኾነ ይኹን ተፅዕኖ ድምፁ ነክስል ስለ ግርም፣ ስቲል እዚ ናይ ኩለን ተቃወምቲ ሕልሚ እንድዩ። ከም ንሪኦ ዘለና ሕጂ ኣብ ሃገርና ብዙሓት ኣብ ወፃኢ ይኹን ኣብ ወፃኢ ኣክቹዋሊ ብዙሓት ደንበ ተቃወምቲ ኣለዋ። ንስኻትኩም ሃገራዊ ድሕነት ምስዘን ካልኦት ደንበ ተቃወምቲ ርክብ ኣለኩም ዶ? ርክብ እንተደሃልየኩም ከመይ ይመስል? ንሕና እቲ ፍልይ ዘብለና ከምቲ ቀዲምካ ዝበልካዮ ካብ ኩለን ውድባት፣ ንሕና ግንባር ሃገራዊ ድሕነት ካብ ኩለን ኣውራጃታት ኤርትራ ንርከብ። ካብ ክልቲኡ ሃይማኖታት ኤርትራ ኢና። ኣብ መሰረትና ኹን ኣብ መርሕነትና ኹን ከምኡ ኣብ ሙሉእ ዓለም ቻምፐራት ኣለና። ኣብ ሙሉእ ዓለም ዘለዋ ቻምፐራትና ኸዓ ብኣገባብ ነካይደን። ምስ ገለገለ ብዴሞክራሲ ዝኣምኑ ሰባት፣ ውድባት እውን ርክባት ኣለና። ሕጂ እንታይ ትማሊ ናይ ሓደ መስከረም ምስ ኢብድብ ዝበሃል ውድብ ቀደም ምሳና ሰውራዊ ባይቶ ዝነበረ ዝተፈለየ ካባና ብሓባር ኮይንና ኣብ ፍራንክፉርት ኣውዒልናዮ ውዒልና 1 መስከረም። ስለዚ ንሰላምን ንሓድነትን ዝብል ውድብ ንሕና ኩሉ ግዜ ኢድና ዘርጊሕና ኢና ንቕበል። ኦኬ፣ ግን ብዙሓት ሰባት ከም ዝብልዎ፣ ሃገራዊ ድሕነት ኣብ ኢትዮጵያ ቦታ ኣለዋ ይበሃል። ኣብዚ ሓደ ሰብ ቴሌፎን ይውድል ኣሎ። እዚ መደብ እዚ ትሰምዓኒ ኣለኻ፣ ትድውለለይ ዘለኻ ናተይ ስለ ዝኾነ ኣብቲ ናተይ ግዜ ናይ ሕቶን ርእይቶን ክኾን ከሎ ክገድፎ እየ። ስለዚ don't text, don't give me hard time። መደበርኩም ኣብ ኢትዮጵያ ስለ ዝኾነ ብዙሕ ሰብ ይሓምየኩም እዩ። ከም ትፈልጦ ዝኾነ ትኹን ሃገር ነቲ ምንቅስቃሳት ይኹን ወይ ንሓደ ዓዲ ክትሕግዝ እንተ ደኣ ኮይና ናይ ገዛእ ርእሳ ጥቕሚ ስለ ዘለዋ እያ ትሕግዝ። ንስኻትኩም ሃገራዊ ድሕነት ኢትዮጵያ መደበር ዝሃበትኩም፣ ከም ድላይኩም ነጻ ዝሃበትኩም ምኽንያት ኣብ መጻኢት ኤርትራ ዘተስፋኹሞ ተስፋ ኣሎ ዶ? ተመባጻዕኩም ነገር ኣሎ ድዩ ወይስ ካብ ምንታይ ተበጊሳ እያ ንዓኻትኩም ትሕግዘኩም ዘላ? ቀዳማይ ነገር ከብርሃልካ ምእንታን ንሰማዕተይን ንዓኻን፣ ንሕና ምስ ኢትዮጵያ ኣብ መዋእል ሓርነታዊ ተጋድሎና ኤርትራ ኣብ ትሕቲ ኢትዮጵያ ጎበጣ ሳቂ ኣብ ዝነበረትሉ እዋን ተጋድሎ ሓርነት ኤርትራ ምስ ውድባት ኣህዛብ ኢትዮጵያ ኣሉታውን ሕውነታውን ዝምድና ንምምዕባል ኣውንታዊ ሓላፍነታውን ተበግሶታት ምውሳዳ ታሪኻዊ ሓቂ እዩ። ኮይኑ ግን ህዝባዊ ግንባር እትኽተሎ መርሆ ኣብቲ ውድብና ዘማዕድዎ ዝምድና ኣሉታዊ ባእታ ኣተኣታተወ። ዓሊ ዓንተር፣ ዓሊ ዓንተር፣ ፕሊዝ፣ እቲ ምንባብ እሞ ግደፎ። ኣብታ ኣነ ዝሓተካ ዘለኹ ካብ ሓንጎልካ ኣውፂእኻ ተዛረበኒ። እንታይ ስለ ተስፋ ዝሃብኩም ባኢኹም ንስኻትኩም ንዓኻትኩም መደበር ኣብ ኢትዮጵያ ሻዕብያ ግደፋ፣ ናይ ሻዕብያ ሕቶ ኣይኮንና ንሓትት ዘለና ሕጂ። ንዛረቦ ዘለና ናይ ሃገራዊ ድሕነት እዩ። ሃገራዊ ድሕነት እንታይ ተስፋ ሂብኩም ኢኹም መጻኢት ኤርትራ ኢትዮጵያ ንዓኻትኩም ኣብኡ ሒዛትኩም ዘላ? እዚኣ እታ ሕቶ። በፍጹም ንሕና ተስፋታት ዝሃብናያ የለን ኢትዮጵያ። ምኽንያቱ ንሕና መእተዊና ናብ ኢትዮጵያ፣ ኢትዮጵያ ጎረቤት ሃገር ስለ ዝኾነት፣ ቃልስና ከዓ ኣብ ሃገርና ስለ ዝኾነ፣ ኣብ ክንዲ ኣብ ኣውስትራልያን ኣብ ካናዳን ኮይና፣ ብርሑቅ ኮይና ወረ ሃገርና ንሓትት፣ ኣብ ዞባ ሃገርና ኮይና ክንቃለስ ኢልና መንገዲ ምስ ረኸብና መእተዊ ንኢትዮጵያ ኣቲና ንቃለስ እምበር ንሕና ብሃገር ኣይንጣላዕን ኢና። ዝተጣላዕናዮ ነገር የለን፣ ዝፈረምናዮ ነገር የለን። ናው፣ መስርሕ ሰላም ኢና ኣቲና። ከምቲ ቅድሚ ሕጂ ዝበልኩ ጽቡቕ ንገብር ኔርና ሜላ ንሰላም፣ ንሰላም ከዓ ምስ ተፈቐደልና ሰላም ገብሩ ኣብ ዘተ ምስ ኣተው ምሳና ንሰላም ንዘተ ኣብ ኢትዮጵያ ኮይንና ቃልስና ብዘይ ገለ ተፅዕኖ ክንሰርሕ ንኽእል ምዃንና ምስ ፈለጡ መርሕነትና ኣቲና ክንቃለስ። ኦኬ፣ ግርም። መጻኢት ኤርትራ ነጻ እንተ ደኣ ወፂኣ፣ ከምዚ ሕጂ ዘላቶ፣ እዚ ሽግር ናይ ኣብ መንጎ ኢትዮጵያን ኤርትራን ከይተፈትሐ፣ ንስኻትኩም ነዚ መፍትሒ ዝሓዝኩም ንብሎ ዶ? ንሕና ነዚ መፍትሒ እዚ ኣቐዲምና እውን ተዛሪብናሉ ኢና። ኣብቲ ውግእ ከይተጀመረ ከሎ ናይ ኤርትራን ናይ ኢትዮጵያን፣ ኣብቲ እዋንቲ ኣብ ኢትዮጵያ ኣቲና ስለ ዝነበርና፣ ውግእ መፍትሒ ኣይኮነን ኢሎም መርሕነትና ኣኼባ ኣካይዶም ምስ መራሕቲ ኢትዮጵያ። እዚ ጌጋ እዩ፣ ውግእ መፍትሒ ኣይኮነን፣ ኣብ ጠረጴዛ ኮይንኩም ብሰላም ፍትሕዎ ተባሂሎም ተዛሪቦም እዮም። ንሕና እውን ኣብ ዝመጽእ ግዜ ኣብ ጠረጴዛ ኮፍ ኢልካ ብሰላማዊ ኣገባብ ክንፈትሖ ኢና ጸገማትና። ኦኬ። ኣብ መንጎ ውሽጢ ኤርትራ ኣብ ቃልሲ ሳሆን ዓፋርን ኣለዉ፣ ናይ ምስልምና እምነት ዘለዎም፣ ስጋዕ ናይ ምግንጻል ካብ ኤርትራውን እምነት ዘለዎም ኣለዉ። ምስኣቶም ርክብ ኣለኩም ዶ? ርክብ ተሃልዩኩም እንታይ ይመስል? መን፣ ዓፋርን ሳሆን ዲኻ ዝበልካ? እወ። ንሕና ኣብ ዝሓለፈ ግዜያት ክንደይ ምስ ውድብ ናይ ዓፋር ብሓባር ኮይንና እውን ብዙሕ ክልተ ሰለስተ ውግኣት ኣካይድና ኢና። ኣብ በዓል ጾሮና ጽቡቕ ርክብ ነይሩና። ወተሃደራዊ እውን ብሓንሳብ ኮይንና ንሰርሓሉ ግዜታት ነይሩ እዩ ምስ ዓፋር። ምስ ናይ ሳሆ ግን ሰሪሕና ኣይንፈልጥን፣ ተራኺብና እውን ኣይንፈልጥን። ስለዚ ሕጂ ግን ብሓባር ኮይና ንሰርሕ ኣለና። ተስፋሕና ኢና ንሰርሕ ዘለና። እንተኾነ ግን ብደሞክራሲያዊ ኣገባብ ንህዝብን ሃገርን ዘይትንክፍ ጉዳይ ዝኣምን ውድብ ምስ ዝኾነ ይኹን ውድብ ሓቢርና ክንሰርሕ ድልዋት ኢና። ኣብ ስዑድያ ብዙሕ ህዝቢ እዩ ዘሎ፣ ብዙሕ ስደተኛታት ይኣቱን ይወፅን እዩ። መንግስቲ ስዑድያ ንኤርትራውያን ስደተኛታት ኣይትቕበልን እያ። በብግዜኡ ግን ናይ ኔቪ መራኽብ ሒዞም ዝኣተዉ ኣለዉ፣ ንኣሽቱ መራኽብ፣ ናይ ኤር ፎርስ ነፈርቲ ሒዞም ዝኣተዉ ኣለዉ፣ ካብ ሳዋ ሃዲሞም ንስዑድያ ዝኣትዉ ኣለዉ። እዚኣቶም ኣፍልጦ ዘለካ ከመይ ትቕበሎም? ስዑድያ ኣብ ስዑድያ እንተዘይሃልዮም መጨረሽኡ ናበይ ዝኸዱ ይመስለካ? እወ፣ እዚ ሃናጺ ሕቶ እንድዩ ሓቲትካዮ ዘለኻ። እዞም ሰባት እዚኦም ብዝተፈላለየ መንገዲ፣ ብዘይሕጋዊ መንገድታት ይኣትዉ። ተኣትዮም ከኣ ኣብ ቤት ማእሰርቲ እዮም ዝተሓዙ። ኣብ ቤት ማእሰርቲ ክተሓዙ ከለዉ ከኣ ዝረኽቡሉ ሃገር ክወጹ ኣለዎም እዩ ዝበሃል በቲ ሕጊ። እንተኾነ ግን መንግስቲ ኤርትራ እየ በሃላይ ነስመራ ንክመልሶም ይጓየ። ንሳቶም ከኣ ኣድሕኑና ብምባል ቴሌፎናት ተገይሩ ናባና ይበጽሕ ወረ። እቶም ብመሬት ኣትዮም ዝተታሕዙ ተጓይና ኣብቲ ዝተታሕዝዎ ቦታ ከይድና ተራኺብና ንመንግስቲ ኢትዮጵያ ለሚንና፣ ምኽንያቱ ንዓዲ ክንምለስ ኣይንደልን ኢና፣ እንተ ተመሊስና ክቐትሉና ክኣስሩና እዮም ህግደፍ ስለ ዝብሉ፣ ለሚንና ንመንግስቲ ኣምባሳደር ኢትዮጵያ ንኢትዮጵያ ከም ዝኸዱ ንገብር ማለት እዩ። ከምኡ እውን እቶም ብባሕሪ ዝኣተዉ እውን ብዙሓት ልክዕ ህዝባዊ ግንባር ወይ መርሕነት ህግደፍ ክመልሶም ብዙሕ ተጓይዩ። ንሕና እውን መልእኽቲ መፂኡና ካብ ብፆትና ካብ ጌዛን ካብ ስደት ሒዞሞ ዝነበሩ ቦታ ተጓይና መንግስቲ ኢትዮጵያ ውሕስነት ከም ዝገብረሎም ተገይሩ ብኤምባሲ ኣብ ዝኾነ ሰዓት ክቕበሎም ከም ዝኾነ ንመራሕትና ነጊርና፣ ብቴሌፎናት መራሕትና ኣብ ኤውሮጳ ተጓይዮም ንዝምልከቶም ኣካላት ነጊሮም፣ ከምኡ እውን ንዶክተር ሳህለ ተስፋይ ኣብ ጀርመን ዝርከብ ተደዋዊልና ተሓባቢሮም ንወጻኢ ከም ዝኸዱ ተገይሮም። ኩሎም ከም ናይ ባሕሪ ዝነበሩ መብዛሕትኦም ካናዳን እስካንዲኔቭያን ኤውሮጳን ከም ዝኣትዉ ተገይሩ ይብለካ። ንሕና ንጓየ ኢና ኩሉ ግዜ ነዚኣቶም ንምድሓን ዝረኸበ ይርከበና ኢልና ቃልስና ከነካይድ ኢና ንውዕል ለይትን መዓልትን። እቲ ዝጠፍእ ከዓ ኩሉ ስራሕና ደርቢና፣ ከምኡ እውን ንዝኾነ ቴሌፎናትን ንገለን ዝኽፈል ምኽናይ ካብ ገንዘብና ኣብ ጅባና እንዳኸፈልና ኢና ህዝብና ነድሕን። ህዝብና ክነድሕን ዝረኸበ ይርከበና እና ተጸሊዕና ንጓየ ንሰርሕ ኢና። ኦኬ። መብዛሕትኦም ህዝቢ፣ መብዛሕትኦም ተቃወምቲ ደንበ እንተ ደኣ ርኢኻዮ፣ እቲ ቀንዲ ዕላማ ነቲ ዘሎ ስርዓት ኣብ ኤርትራ ንምእላይ እዩ። ይኹን እምበር፣ ገለገለ ሰባት ከኣ እንታይ ይብሉ? እዘን ደንበ ተቃወምቲ ቁሩባት ስለ ዘይኮና፣ ኣብዚ ሰዓት እዚ ንስርዓት ኤርትራ እንተ ደኣ ኣልቂቕካዮሲ፣ ኣብ ዝገደደ ምቅታልን ምትሕርዳድን ክንኣቱ ኢና ይብሉ። ርእይቶኻ ብዛዕባ እዚ እንታይ ይመስል? ቀዳማይ ነገር እቶም ከምኡ ዝብሉ ሰባት ንክቃለሱ ዘይደልዩ ነቲ ቃልሲ ንምቕታል ኢሎም እዮም ከምኡ ኢሎም ዘውርዩ። ንምንታይ ዘይቃለሱ? ድሕሪ ኩሉ ተቓሊሱ እኮ፣ ድሕሪ ኩሉ ኣብ ዝኾነ ይኹን ውድባቱ ገይሩ ተቓሊሱ ከፍሪ ይኽእል እዩ። እዚኣቶም ግን ክሰርሑ ዘይደልዩ እዮም። ገለገለ፣ ገለገለ ከዓኒ ተላኢኾም ንህዝባዊ ግንባር ነቲ ውድባት ፋሕ ንምባል ፕሮፓጋንዳ ዝገብርዎ እዩ። እንተ ደኣ ክትብሎ ዘለኻ ኮይኑ ከኣ፣ ንሕና ይኹን ካልኦት ውድባት ይኹና በብመንገደን ኣብ ውሽጢ ዘሎ ሓይሊ እውን ስጋብ ሕጂ ኣፉ እንተዘይከፈተ ንኽዋጋእ ኢሉ ንኺናት ናይ ሓንቲ ኢሉ ዝሓስብ የለን። እቲ ሰራዊት ተረዲእዎ እዩ ውሽጢ ዘሎ ዝኾነ ይኹን ብምሉኡ ብጻዕዳ ጨርቂ ገይሩ ክቕበል እዩ። ብውሽጥን ብደገን ዘሎ ተኣኻኺቡ ከኣ ዓዱ ከድሕን እዩ። ዝመጽእ ሽግር የለን። ነቲ ኣብ ስልጣን ዘሎ መሪሕነት ምንዋሕ ግን ከምኡ ዝኣምሰለ ፕሮፓጋንዳ የካይዱ። ኦኬ፣ እዚኣ ነዊሕ ክትወስደና እንድያ። እዚ ናትካ ርእይቶ እዩ፣ ናትካ እምነት እዩ። ናይ ገሌና እምነት ከኣ እቲ ኣብ ኤርትራ ዘሎ ህዝቢ ነዚ ዘሎ መንግስቲ ክጸንሓሉ ብሕልፊ እቲ ብጉቦ ሳዕ በስቢሱ ዘሎ ህዝቢ ንህዝቢ እንዳወፅዕ ማይ ዝስተ ኣብ ኤርትራ ከም ዘየሎ ትፈልጥ ዲኻ? ኣብ ኤርትራ ማይ ናይ ጥርሙዝ እዩ ዝሽየጥ። እቲ ማይ ሕጂ ኮንትሮባንድ ገይሮም ተታሒዞም ዝበሃሉ ዘለዉ ነቲ ማይ እሲ እንዳሸጥዎስ መሊሶም ከዓ ብጉቦ ዝሸጥዎ ተታሒዞም ዝበሃል ዘሎ መሕፀብ ክዳውንትን መሕፀብ ነብስን እዩ። ህዝቢ ኤርትራ ማይ የብሉን። እዞም ከምዚ ዝኣመሰሉ ሰባት ከዓኒ ነቲ ኮራፕሽን እንዳተጠቐሙ ንህዝቢ እንዳመዝመዙ እቲ ዝምዝመዝ ህዝቢ ከዓ ንዕኦም ምስ ረኣየ ከዓ ንኻልኦት ይምዝምዝ። ስለዚ ሰራዊትና ትብሎ ዘለኻ እቶም ሰራዊት ኩሎም ኣይኮኑን፣ እቶም ኣብ ላዕሊ ዘለዉ ሓለፍቲ እቶም ዝገድገዱ መሽሚሾም ዘለዉ ሰበ ስልጣን እዮም ብጉቦ ነቲ ህዝቢ ከዓ ብኣውራጃ ዝፈልይዎ ዘለዉ ንሳቶም እዮም። ነዚ ከምዚ እንዳበልካ ጻዕዳ ጨርቂ ገይሮም ክቕበሉ እዮም ክትብለኒ ንዓይ ከሸግረኒ እዩ። ምኽንያቱ ናታቶም ጥቕሚ ስለ ዝደልዩ እቲ ናታቶም ጥቕሚ ንኸይጎድሎም ክቃለሱኻ እዮም። ብሰላም ሱቕ ኢሎም ዝምስሉ ኣይመስለንን። ከመይ ትርእዮ እዚ? የማን፣ እቶም ትብሎም ዘለኻ ላዕለዎት ኣካል ልክዕ ከምቲ ዝብሎ ዘለኻ ኮራፕሽን እንዳገበሩ ይነብሩ ኣለዉ። ልክዕ እዩ። እንተኾነ ግን ብዙሓት ኣለዉ ከዓ ንጹሃት እዚ ዝግበር ዘሎ የሎም። ዕድል ኣይረኸቡን። ዕድል ክረኽቡ ግን ጻዕርታት ዘካይዱ ሓለፍቲ እውን ከም ዘለዉ ክንክሕድ የብልናን። እዞም ሰባት እዚኦም እውን ከምዚ ንስኻ ትሓስቦ ዘለኻ ሓሳባት ስለ ዘለዎም ብዘይ ገለ ሽግር ብዘይ ገለ ለውጢ ንምምጻእ ጻዕርታት ዘካይዱ ከም ዘለዉ ክንኣምን ኣለና። ኣለዉ ሃገራውያን ንጹሃት ንሃገር ኣብ ገደል ንኸይትጸድፍ ንምክልኻል ዝሓስቡ እውን ኣለዉና። ስለዚ ምስኣቶም ኦኬ። ሃገሩ ከድሕን። ግርም። እምበኣረይ እቲ ናይ መጨረሻ ሕቶና ዝኸውን ዘሎ ኣብ ስዑድያ ካብ ትኣቱ ነዊሕ ዓመት ኮይኑ ብዙሓት ኤርትራውያን ኣብ ስዑድያ ኣለዉ። እንተ መንነት ወረቐት ድዩ ወሃበኩም እንተስ ናይ መቐመጢ ድዩ ወሃብኩም ኣይፈልጥን። ዝኾነ ኮይኑ መንግስቲ ስዑድያ ንኤርትራውያን ኣተሓሕዛ ከመይ እያ ትሕዘኩም? እወ ኣማን፣ ንሕና ኣብ ስዑድያ ካብ ንኣቱ ክሳብ ሕጂ ብዙሕ እንድዩ ኮይኑ ዘሎ። ግን መንግስቲ ስዑድያ ወይ ጽቡቕ ሕቶ ኢኻ ሂብካኒ ዘለኻ፣ ዝገበረልካ ወይ ግበረሉ ወይ ንገረሉ ከም ዝበሃል ከኣ ኣቐዲመ ሰላምታን ምስጋናን ንህዝቢ ስዑድያን ንመንግስቲ ስዑድያን ከቕርብ ይፈቱ። ብኣሽሓት ዝቑጸር ህዝብና ዝተቐመጠላን ዝቕመጠላ ዘሎን ሃገር እያ። እምበኣርከስ ካብ ቅድሚ 70 ዓመት ጀሚሩ ኤርትራውያን ምቕባል ምሕጋዝን ጀሚሩ ዝጀመሩ ሃገር እዮም። ከምኡ እውን ኤርትራውያን ካብ ሱዳን መውጽኢ ስኢኖም ነይሩ። ግን ንመጀመርያ ግዜ ንኤርትራውያን ንምሕጋዝ ብትራቭል ዶኩሜንት ስዑድያ ምእታው ተፈቒዱ። ቀጺሎም ኣብ ውሽጢ ስዑድያ እውን ዝኾነ ኤርትራዊ ልክዕ ኣብ ሃገሩ ከም ዘሎ ናብ መላእ ስዑድያ ክንቀሳቐስ ኣብ ዝረኸቦ ስራሕ ክስርሕን ኣትዩ ክሰርሕ ኣፍቂዶም። ቀጺሎም ኤርትራዊ ናጻ መንበሪ ፍቓድ መቐመጢ ማዳ 44 ኣርቲኮሎ 44 ዝወሃብ ዝበሃል ክወሃብ ኣፍቂዶም። ግን ውድባት ኤርትራ ብናጻ ኣይትሃብዎም፣ ብናይ ውድባት ውሕስነት ግበርዎ ኢሎም ጸኒዖም። ብውሕስነት ወጻዕቲ ከም ዝኸውን ተገይሩ። ከምኡውን እዞም ብኣሽሓት ዝቑጸሩ ኣብ ኢሎም ዝርከቡ ኤርትራውያን 70% ብስዑድያ ገይሮም ዝሓለፉ እዮም። ከምኡውን ኣብ ስዑድያ ዝቕመጥ ህዝብና ዝበዝሕ ተመርዕዩ ደቁን ደቁን ዝረኣየ እዩ። ሕጂ እንተኾነ እውን ውጹዕ ህዝብና፣ ህዝቢ ኤርትራ ኣብ ሃገሩ ሰላም ስኢኑ ፋሕ ኢሉ ዝርከብ ዘሎ፣ ከምቲ ንብዙሕ ዓመታት ዝገበርኩምልና ሓገዝኩም፣ ሕጂ እውን ሽግርና ርኢኹም ሓገዝኩም ንውጹዕ ህዝብና ክትልግሱልና ተስፋና ትጽቢትናን ወሰን የብሉን ንብሎም። Thank you. እዚ ብዛዕባ ናይ ስዑድያ ዝሓገዙና። ክቡራን ሰማዕትና፣ እንሆ እምበኣር ናይ ዓሊ ዓንተር ታሪኽ ኣብዚ ክንድምድም፣ 2 ሰዓት ሙሉእ ሕቶን ርእይቶን ክንህበኩም ኢና። እዚ ውል ሰብ ተደረኸባ ሕካያ ናይ ኣስመራ ክንጅምር ኢና ማለት እዩ። ዓሊ ዓንተር፣ ብጣዕሚ እየ ዘመስግነካ፣ መሊሰ ክመስግነካ። ዓሚቕ ናይ ኤርትራ ታሪኽ ፍልጠት ኣለካ። ንሕና እውን ካባኻ ብዙሕ ተማሂርና። ድምፂ ኤርትራ ምስጋንኡ ወሰን የብሉን። ስራሕካ ገዲፍካ 7 ሰሙን ሙሉእ ኣብዚ ድድሕሪና ከርተት ክትብል፣ we thank you። ክቡራን ሰማዕትና፣ ሕቶን ርእይቶን ንዓሊ ዓንተር፣ ሕቶ ተሓቱ ሰባት ብኽብረት ኣብቲ ዝዝረብ ዘሎ ኣብ ክፋእ ጥራይ ደይምትካል፣ ኣብቲ ዝዝረብ ዘሎ ሓፈሻዊ እሞ ኣመልእ ተመልኪትኩም ተዛረቡ። ኣብ ክንዲ ኣብ ከምዚ ከምዚ እንዳበልካ ናይ ክፋኣት ገለ ንዛረብ፣ ብትዕግስቲ ሕቶኹም ኣቕርቡ። ዓሊ ዓንተር ከኣ ከምኡ ብትዕግስቲ መልሲ ክህብ ኣለዎ። ሕጂ ሕቶን ርእይቶን ክፉት እዩ። እንሀ ሜዳ፣ እንሀ ፈረስ። መደወሊ 902-494-2487። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ሄሎ፣ ኣብ ላይን ዘለኻ መን ክብል? ዑመር ናፍዕ ካብ ዶሓ ቀጠር። መርሓባ ዑመር። እንታይ ኣሎ መስለካ፣ ካብቲ መጀመርያ መዓልቲ እቲ ደጋገም ስለ ዝነበረ ዝበዝሕ ኣብ ዩቲዩብ እየ ኣነ ሰሚዐዮ። ናይ ከምዚ ሎም መዓልቲ ተባሂሉ። ሕጂ ሕቶ ኣለኒ ወመኣረምታ ኣለኒ። ቀጽል፣ ሰምዓካ ኣለኹ። ሄሎ። እወ። ሕቶይ መጀመርያ፣ ንኣቡበከር ክብሎ ዝደሊ፣ ኢትዮጵያ ሲ ከመይ ኢኻ ትሪኣ? ጸላኢት ድያ ወይስ ፈታዊት ሃገር ኢኻ ትሪኣ? እዚኣ ኦኬ። ሓንቲ። ሕራይ። መን ኢኻ? ሓንሳእ እሞ፣ መን ኢኻ ዝበልካኒ ሽምካ? ኣነ ዑመር ናፍዕ። ዑመር ናፍዕ። እንታይ እያ ሽማ? እዛ ሽም እዚኣ ዝፈልጣ መስለኒ። ኦኬ። ሕራይ፣ እታ ቀዳመይቲ ሕቶኻ ንኢትዮጵያ ከመይ ኢኻ ትሪኣ? ጸላኢት ድያ ወይስ ፈታዊት ኢኻ ትብል ዘለኻ? ኦኬ። ካልኣይቲ? ካልኣይቲ ኸዓ እዚ ዝበልካዮ ሕጂ ምሳሌ ብዛዕባ ናይ ዶብ ዝነበረ ምስ ወያነ፣ እንታይ ኣነ ብኣዲስ ኣበባ ነይረ። ክሳብ 2000። ተረዲእካ? ጌጋ ኢኻ ተዛሪብካ፣ ከምኡ ይኮነን። እንታይ ቅድሚ እቲ ውግእ ብዛዕባ ናይ ዶብ ገለ መለ ይዛረቡ ነበሩ። ሕራይ፣ ድሓን ክነግረካ እየ፣ ድሓን። እወ፣ ብዛዕባ ናይ ዶብ ይዛረቡ ይነበሩን ኣነ ኣብኡ ነይረ። ብቐረባ ዋላ ነቶም መሪሕነት ናይ ወያነ ትግራይ ብኣካል ፈልጦም። ኣብ 94 ናይ ጀብሃ ኢና ዝብሉ ሰባት ነይሮም። ኣነ ብፓሪስ ስለ ዝቕመጥ ዝነበሩ ኣብ ጎተራ መፂኦም ተቐሚጦም፣ ድሕሪኡ ብዙሕ ኣዋርሕ ኣይገበሩን። ወያነ፣ መንግስቲ ኤርትራ እንታይ ዝበሃል ስለ ዝበሎም ወፂኹም ትኸዱ ተባሂሎም ንሱዳን ከይዶም። ኣነ ክልተ ቤተሰብ እውን ይፈልጥ፣ ግን ኣብኡ ከም ተኻዲም ኦኬ። ዝነበሩ። ሕጂ እታ ጌጋ ትብላ ዘለኻ ኣየነተን እያ? እታ ጌጋ ሕቶ ድያ? እታ መልሲ? ጌጋ ዝብሎ ዘለኹ እሱ እንታይ ኢሉ ኣብ ናይ ሎም መዓልቲ ሕቱ፣ ብዛዕባ ናይ ዶብሲ ኢልካ ምስ ሓተትካዮ እንታይ እዩ? መልሲ ናይ ዓሊ ዓንተር ተደኣ ደይሰማዕካያ ኮይንካ፣ ሕቶይ ኤርትራ ተደኣ ነጻ መጽያ ሕጂ ንስኻትኩም ናይ ዶብ ጉዳይ ብኸመይ ትፈትሕዎ ምስ ኢትዮጵያ እዩ። ንሱ ኸኣ ንሕና ኮፍ ኢልና ብዲሞክራሲያዊ ኣገባብ ብጽሑፍ ብወረቐት ንፈትሖ ዝብል መልሲ ይሂቡ። ስለዚ ነዚ ኣብርሃለይ ኣየነተን ኢኻ እታ ጌጋ ትብላ ዘለኻ? ኣይኮነን። እቲ ቅድሚት ውግእ፣ እቲ 97 ውግእ ክለዓል እንከሎ ብዛዕባ እዚ ነገር እዚ ዘረባ ኣይነበረን ኣብ መንጎ መንግስቲ ኤርትራን ዋላ መንግስቲ። ሕጂ ኸዓ ክላስብታ ኣነ እሱ መብዛሕትኡ ግዜ እቲ ናቱ ቀራኒ ሰባት እንተ ደኣ ሰሚዑ ሲ፣ ከምዚ ልኡኻን ናይ ህግደፍ ከይብል። ኣነ ህግደፍ ደጊፈ ኣይፈልጥን። ከይተፈጠሩ እንከሎ ዋላ ክሳብ ሕጂ ተራ ሰላማዊ ኤርትራዊ ጥራሕ እየ። ንተጋድሎ ሓርነት ከዓ ሕጂ ሎም መዓልቲ ደኣ ዕሪዋ እምበሪ ብዛዕባ እቲ ናይ ኢቃማታት ዝበሎ፣ መንግስቲ ስዑዲ ንኤሪትራውያን ኢሉ ሂቡ። እዘን ውድባት፣ ናይ ህዝባዊ ሓይሊ፣ ህዝባዊ፣ ናይ ሳቦ ኮይነን ናይ ጀብሃ ዝነበራ እሳተን ቆሙ ኢሎም ነቲ ህዝቢ ንሳቶም ከም ወኪል ኮይኖም ብኣና ሃብዎ ኢሎም ነቲ መንግስቲ ስዑዲ ቀሊል ገይርዎ ዝነበረ ናይ 44 ኢቃማ 43 ተባሂሉ ብኣኣቶም ሰብ ክንደይ ኣንጓላሉትን ክንደይ እንታይ ዝበሃሉ ገብሩ ነይሮም። ኦኬ። ንዓይ እውን ተጓነፈኒ። ሕጂ ምሳሌ እቲ 97 ኣነ ወያነ ሒዞም ነይሮም፣ 97 ወያነ እንታይ ይብሉ? ማንም ኤርትራዊ ናይ እንታይ ዝበሃል ናይ መንነት ናይ ኢትዮጵያ ዝነበሮ ንኩሉ ወሲዶም። ሕጂ ንዓ መንነት ሓንሳብ ናይ ኣብዚኣ ጥቕ ክብለካ፣ ወዲ ናፍዕ፣ ኢትዮጵያ ኣብ ምንታይ እዮም ሒዞምኻ ንዓኻ? ተጋዳላይ ናይ ጀብሃ ዲኻ ነርካ ወይስ? ዋላ ሓንቲ ከም ብዙሕ ሓሰት ኣይትበሃል፣ ኣብ ኢትዮጵያ ይቕመጥ ነይረ። ኣነ ኣብ ስዑድያ ይቕመጥ፣ ግን ኢትዮጵያ ምኻደ ስዑድያ ይቕመጥ ነይረ። ወያነ ክሕዙኻ ከለዉ ኣብ ኢትዮጵያ ኣበይ እዮም ሒዞምኻ? ንቁሩብ ግዜ ተጋዲለ፣ ኣብ ተጋድል ሓርነት ግን ብዛዕባ እቲ ናይ እንታይ ዝበሃል ዝነበረ ኩነታት ስለ ደስ ዘይበለኒ ስዑድያ ከይደ። ኣብኡ ወያነ ሒዞምኒ ኢልካ እሞ ንሰማማዕ፣ ኣበይ እዮም ሒዞምኻ ወያነ? ኣዲስ ኣበባ ሒዞም፣ ማንም ኤርትራዊ ሒዙ ነይሮም። ካብቶም ሓደ ኤርትራውያን ኣነ ሓደ እስኻ ኣብ ኢትዮጵያ ትቕመጥ ነርካ ሽዑ ማለት ድዩ? እወ፣ ኣነ ብ87፣ ኣነ ብስዑድያ ብ75 ኣትየ። ካብ 75 ስጋብ 87 ኣብ ስዑድያ ክቕመጥ እንከለኹ ባዕለይ ጠቕሊለ ኤርትራ ብደርጊ ኣትዩ ማለት እዩ። ኦኬ። ድሕሪኡ ካብ ኣስመራ እቲ ውግእ ናይ ባጽዕ ምስ ኮነ ንኣዲስ ኣበባ ከይደ። ኣብ ኣዲስ ኣበባ ስጋብ 97 ክቕመጥ ነይረ። ስጋዕ እቲ ውግእ ዝጅምር፣ እወ። እወ፣ ስጋብ እቲ ውግእ፣ ኣብኡ ኣለኹ፣ እቲ ውግእ፣ እቲ እንታይ ዝበሃል፣ ኩሉ ጽቡቕ ገይረ እፈልጦ እየ። ኣነ ሓደ ነገር ክሰምዕ እንከለኹ፣ እንታይ ዝበሃል ኮይኑ። ኦኬ። ሕጂ እዚ ሓደ እዩ፣ ናይ ቀደም ከኣ ዝሓለፈ ኣነ ጽቡቕ ገይረ እፈልጥ እየ። ንምሳሌ ኣነ ብወከር ርእየ ነይረ፣ ኣብ ሓደ ገዛውቲ ኢና ነይርና። ኣብ ኣስመራ እንከሎ ዘመን ሓበሻ ነይሩ፣ ኣነ ዝተዛረበ። በስ ክላስ፣ ኣነ ሕጂ እታ ሕቶኻ ከቕርበሉ እሞ፣ እዋ። ኣብ ካልእና ክንኣቱ፣ እቲ ኢንፑት ናትካ፣ ቴንክ ዩ፣ ብጣዕሚ ኣመስግነካ። ዓሊ ዓንተር እንታይ ከም ዝብል ከኣ ንርእዮ። ቴንክ ዩ። ዓሊ ዓንተር ሰማዕ ጸኒሕካ ዲኻ? ላ፣ ዓው በል በሎ ኢለካ እንዲ ክነግረካ ይኽእል። እስኻ ዋላ እቲ ድምፅኻ ናትካ ከዓ ብጣዕሚ ትሑት ዘሎ፣ ናቱ ጥራይ ኣይኮነን። There's something. Anyway፣ እዚ ካብ ቃጣር እዩ ዘሎ ወዲ ናፍዕ። ካብቲ ዝሃብካዮ መልሲ ኣብ ሰዓት እዚ ኢትዮጵያ ፈታዊት ድያ ወይ ጸላኢት ሃገር ከይካ ትርእያ ብላ ኣሎ። ስለዚ ርእይቶኻ እንታይ እዩ? ኢትዮጵያ ሲ ከም ምንታይ ኢኹም ትርእይዋ? ከም ጸላኢት ዲኹም ትርእይዋ፣ ከም ፈታዊት ሃገር እዩ ዝብለካ ዘሎ? እንታይ እዩ እዚ? መስቀላዊ ሕቶ እዩ እዚ። ኖ። ፈታዊትን ከም ጸላኢትን ዝብለና፣ ንሕና ውሽጢ ኢትዮጵያ ኮይና እንዳተቓለስና ሲ ኢትዮጵያ ጸላኢት ሃገር እናኽድያ እንታይ መልሲ ክትጽበ እዩ? እንታይ መልሲ ክትጽበ? ዋ። ንሕና ኢትዮጵያ ኣቲና ንቃለስ ኣለና። መንግስቲ ኤርትራ ዝጸልኦ ኣይንጸልእን ኢና። መንግስቲ ኤርትራ ዝፈትዎ ኣይንፈቱን ኢና። እዚ በብባዕሎም ዝኣገድዎ ሓዊ ንሕና ኣብ ምፍታውን ኣብ ምጽላእን ኣለዎ። እንታይ ዓይነት ጌጋ እዩ ውግእ ተጀሚሩ? ይተስኖ። እንታይ ዓይነት ውግእ እዩ ነይሩ? ከመይ እዩ ተጀሚሩ? ባዕሉ ዘናፈቆ ስርዓት ኣስመራ ምስ ኢትዮጵያ ንሕና ክንፋተወሉን ክንፋቐረሉን ንሱ ሓዊ ወሊዑ ሓዊ ክጠፍእ ክእል ኣለዎ። እዚ ሕቶ እዚ መስቀላዊ ሕቶ ክሕተት ኣይግብኦን እዩ። ትፈትዎ ዲኹም ትጸልእዎ? ጸላኢኹም ድሪኹም ፈታዊኹም? በየናይ ዓይነት ኢና ፈታዊን ጸላኢን ክንብሎ ደሊና? ንሕና ጸላኢና ኣይኮነን። ዝኾነ ይኹን ሃገር ጸላኢ የብልናን። ጸላኢ ኸኣ ኣይነጽርን ኢና። ዝኾነ ነገር ሰላም ንፈትሕ። ኦኬ። ኦኬ፣ እዛ ናይ ቀያማ 44 ዝበልካያ፣ ንተጋድሎ ሓርነት ዘይኮነሲ ነቶም ናይ ሰበን ካልኦትን ዝተዋህበ እዩ። ስዑድያ ንናይ ጀብሃ ፈጺማ ፈሊጣ ህላይ ትፈልጥን እያ። ድሓር እታ ቀያማ 44 ከኣ ኣብ 43 ተቐይራ። ኣነ ኣብኡ እየ ዝቕመጥ ይብል ኣሎ። ከመይ እያ እዛ ጉዳይ እዚኣ? እወ፣ እንታይ ኣነ እታ ቀዳመይቲ እኳ ኣይሰማዕኩዋን እምበር፣ ቀያማ 44 እዩ ተፈቒዱ ነይሩ መጀመርታ እየ እኮ ኢለ። እወ። ቀያማ 44 ክፍቀድ ከሎ፣ ክፍቀድ እንታይ ብዘይ ውሕስነት ቀያማ ትሕዝ ማለት እዩ። እንተኾነ ግን እተን ውድባት ናይ ተጋድሎ ሓርነትን ናይ እንዳ ሳበን ቤት ጽሕፈት ዝነበረን ኣብኡ፣ እቲ ህዝብና እንተ ደኣ ናጻ ቀያማ ተዋሂብዎ ኣባና ኣይተሓዝን እዩ። ክንሕዞ ህዝብና ብውሕስነት ናይ ቤት ጽሕፈትና ይኹን ኢሎም ጸሪዖም ንቤተ መንግስቲ። ቤተ መንግስቲ ኸኣ ባጋ ብውሕስነት ናይ ደቂ ዓዲ ይኹን ተባሂሉ ብውሕስነት ደቂ ዓዲ ኣብ 43 ተቐይሩ እምበር ዝወፀ 44 እዩ። ኣነ ኦኬ። ምሳይ ኣለዎ 44 ዝብል ምሳሌ ምሳይ ኣብ ኢደይ ኣሎ ናይ ሽዑ ጋብ ሕጂ ወረቐት ግን ኦኬ። ኣብ 43 ተቢሉ ምእንታን ኣብ ትሕቲ ውሕስነት ምስ ኣተና ማለት እዩ ክንከውን እምበር 44 ተሓሲቡ ነይሩ። ኦልራይት። እንደ ዝበልኩ። ስቲል ኦፐን ሕቶን ርእይቶን። እቶም 10 ሰዓት ቴክስት ትገብሩ ዝነበርኩም ሕጂ እዩ ዘሎ። ሕቶን ርእይቶን ስቲል 1 ሰዓትን ፈረቓን ዝኸውን ኣለና። ኦኬ፣ ኣብ ላይን ዘለኻ መን ክብል? ሄሎ። ሄሎ፣ መን ክብል ኣብ ላይን ዘለኻ? ሄሎ። እዛ ዑመር እየ፣ ኣነ ኣይሰማዕኹም ኮይኑ ደሓን ብስልኪ ክሰምዕ ኢለ። ዑመር? እወ፣ ኣቐዲመ ዝዛረብ ዝነበርኩ እንታይ ከም ዝመለስ። ዑመር ናፍዕ። እወ፣ ዑመር ናፍዕ፣ እወ። ኦኬ። ካልእ ሕቶ ኣለካ ድዩ? እታ ዝመለሳ ኣይሰማዕካያን? ኣይሰማዕኩዋን ኣለኹ። ካልእ ሕቶ ከኣ ኣለኒ፣ ናይ ቀደም ናቱ፣ ማለት እዩ። ናይ ቀደም ናቱ ናይ ግሊ ዘይኮነ፣ እቲ ሕቶ ምስቲ ሰውራ ካብ ዝጅምረሉ፣ ካብ 65 ኣትሒዙ ዝተቓለሰሉ ዝተሓሓዝ ኮይኑ፣ እወ። እታ መልስና፣ ሓንሳእ ትጸበየኒ እሞ፣ መልሲ ዝብለካ ዘሎ ንሱ፣ እወ፣ ሓቅኻ ኢኻ። ቀያማ 44 እያ ነይራ፣ ድሓር 43 ተቐይራ። ነዚ ምኽንያት ዝመቐየረ ኸኣ፣ እንዳ ሰበን ሻዕብያን ሓቢሮም፣ እቲ ዝኾነ ይኹን ወረቓቕቲ ዝወሃብ ብኣና ገይሩ ክኸይድ ኣለዎ ስለ ኢሎም ስለ ሓተቱ ንስዑድያ ንዓኣቶም ሂባቶም ብኣቶም መንገዲ ይኸይድ ነይሩ እዩ ዝብል ዘሎ። ስለዚ እቲ ተዛረብካዮ ሓቂ እዩ። ትኽክል ኣይኮነን። እንታይ ኣብኡ ነይረ? እሱ ዘይኮነ ማሕሙድ እስማዒል ስባሞ ይዝክሮ ዝነበረ ተረዲእካ? እዞም ጾታ ዝበሃሉ ኩላቶም ሓንቲ ሓሳብ ይጅምሩ፣ ድሓር ከኣ ክበኣሱ ትሪኦም። እስከ ሓንሳእ እሞ፣ ዓሊ፣ ትሰምዖ ዘለኻ፣ ዑመር? ኣነ ይሰምዖ ኣለኹ፣ እና ንዓኻ ጥራሕ ይሰምዕ ዘለኹ። እስከ ድምፅኻ ሓፍ ኣብላ ቁርብተይ ዑመር። ሕራይ፣ ኣነ ዝብሎ ዘለኹ ሲ፣ ሕጂ ኸ፣ ጽናሕ ደሓን፣ ሕጂ ኸ ትሰምዖ ዘለኻ? ሕጂ ይሰምዖ ኣለኹ። ኦኬ። እወ፣ ህዝባዊ ግንባር ኣይተእትዎም። በቲ ግዜ እቲ ሓደ ኣልኣሚን ወዲ ገርወኛ እዩ ነይሩ። ዋላ ኦፊስ እውን ኣይነበሮምን። እዛ ሳበ ልክዕ እዩ። ህዝባዊ ግንባር ኣይበልኩን ኣነ፣ ህዝባዊ ግንባር ኣይበልኩን። ኦኬ፣ ሞናተይ ጌጋ እዩ፣ ሕራይ። ተጋድሎ፣ ኻላስ ደሓን፣ ተጋድሎ ሓርነት ኤርትራን እንዳ ሳበን እየ ዝበልኩ። ኦኬ። ኻላስ፣ ተጋድሎ ሓርነት ኤርትራ፣ እቲ ዘከርካ ባዕሉ ማሕሙድ እስማዒል እዩ ነይሩ። ከም ድላዮም ይገብሩ ነይሮም፣ ፓስፖርት ገንዘብ ይሸጥዎ ነይሮም። እዚ ፍሉጥ ነገር እዩ ለካ፣ እዚ እንተበልካ እንታይ ዝበሃል ኣይኮነን። ሓደ መኣረምታ ከዓ ክበካ፣ እዚ ናይ ኣሕመድ ዓሊ ብኣሞይ ትሓትት ነርካ፣ እታ ዓዲ ማብዓ እያ፣ ማብዓ ከዓ ናተይ ዓዲ ስለ ዝኾነ፣ ብዛዕባ እቲ ሓመድ ዓሊ ሽፍታ ዝነበረ ካብ ኣይዘከርካን ከማን ኣብ ጣይ ይሞቱ ኣብ ጣይ ነይሩ ማለት እዩ። ተቐብሩ ነይረ ኣነ በቲ ግዜ። ኦኬ። ድሕሪኡ ከዓ ከምፅኣልካ ዝደሊ ኣነ ብሰንበል ተኣሲሩ እንከለኹ ብኩረፅዮን ከተማ ሓቲተዮ መፂኡ ነይሩ። ኣብኡ ተራኺብና ነርና ምስ ኣለም ኪዳነ ብሓደ ነርና። ኣይኮነን፣ ኣይኮነን። በኩረፅዮን ከተማ ዝጓና ኣይኮነን። በኩረፅዮን ከተማ ፍላንሳይ፣ ፍላንሳይ፣ ፍላንሳ፣ ፍላንሳ። ሓንሳ እባ ተሰማምዑ። ያ ዑመር፣ ዑመር፣ ሓንሳ ንሰማማዕ፣ ዕዳጋ ደርሆ ንግበሮ። መጀመርያ ዓሊ ዓንተር ኣወዳኣዮ ንዑመር፣ ድሓር እሱ ኣይኮነን፣ ኣይኮነን ንኽትብል። ቀጽላ እዛ ናይ በኹረጽዮን ከተማ ትብሎ ዘላ። እንታይ መስለካ፣ ናይ በኹረጽዮን ኣነ ኩሉ ነጊርኒ። ታሪኽ ኣበይ ኣሎ ኢለዮ ንኣቡበከር ኢለ ምስ ሓተትክዎ፣ ኣቡበከር ደኣ ከይዱ ንቅያር ኢትዮጵያ ሲ ንፖሊስ፣ ንፍላንሳ፣ ንቅያር ንኣዲስ ኣበባ ሰድዎም ነይሩ፣ ሜዳ ወዲቑ። ደሓር ከማን ብዛዕባ እተን ሽጉጥ ኣነ ሓቲተ፣ ፍላንሳ ደኣ ሽጉጥ ዶ ዓጥቁ እዮም? እንታይ ኣነ ማጆር ሓወቦይ ነይሩ። ተረዲእካ፣ እቶም ማጆራት እቶም ሽጉጥ ኣይነበሩ። ኖ፣ እተን ሽጉጥ ናተይ እየን። ንዑ ፍሬጎ፣ ፍሬጎ ማለት ዘሪሁን። ትውልዱ ኣምሓራይ ኣብ ኣዲስ ኣበባ ድምፅኻ ዓው ኣብላ። ኩሉ እቲ ነዊሑ ክሕዞ ኣይንኽእልን ኮይና፣ ዓው ኣቢልካ ከም ዝሰምዓካ ግበሮ። ንዓይ ትሰምዓኒ ኣለኻን? ኣነ ሰምዓካ ኣለኹ፣ ዓሊ ዓንተር እዩ። እወ፣ ጉምሩክ። ቀጽል። እወ፣ እተን ሽጉጥቲ ኣነ ሒዘ ኢሉኒ ንዓይ በኹረጽዮን ኣሎ ምስክር ከማን ኣብ ስዊድን ኣሎ። ሕጂ እታ ዘረባኻ እንታይ እያ? ሽጉጥ ዓጥቁ ይነበሮም ፊናንሳ ዲኻ ትብል ዘለኻ? እወ፣ እተን ሽጉጥ ናቱ እየን። ናይቲ በኹረጽዮን ሲ፣ ንሃይለ ከተማ ሓደ ወልቃይት ንሓዉ ስለ ዝቐተሉ ንዕኡ ኢሎም ምክልኻል እምበር ናይ ብመንግስቲ ዝተዋሃቡ ሽጉጥ ኣይኮኑን። ኣነ ዝፈልጦ እምባ ኣብዚኣ ሲ ኣነ እውን ክእርመካ ክእል እየ። ፊናንሳ ሽጉጥ ዝዓጥቁ ፈልጥ ነይረ እየ። ዝኾነ ኮይኑ፣ ሓንሳእ ትጸበየኒ። ዓሊ ኣለኻ ዶ? ራይት፣ ዲስታርብ ዓሊ ዓንተር ወጺኻ ኣለኻ። ኩልኹም ወጺኹም ኣለኹም። እዛ ጉዳይ ቴሌፎን መሊስና ደዊልና ክነእቱ ንዓሊ ዓንተር። ዑስማን ዓብደልረሒም ክኸፍተልና ኢና ሎም ምሸት መደብና። ዑስማን ዓብደልረሒም፣ ሰላም ህዝቢ ኣስመራ፣ ተደሰቱ ብሓበራ። ኣልኣሚን ዓብደለጢፍ ብቋንቋ ትግረ ገይሩ ብትግርኛ ትርጉም እንታይ ይብል? ክፉእኺ ኣይደልን፣ ወላ እንተረሓቕኪ፣ ካባይ እንተረሓቕኪ፣ ካባይ ተተፈለኺ፣ ክፉእ ክትረኽብስ ኣይደልን እየ። ንስኺ እንታይ ጌርኪ? ዕድለይ ደኣ ከሊኡኒ እምበር ንስኺስ እንታይ ጌርኪ? ናይ ዕድል ጉዳይ ደኣ እምበር ንስኺ ዝበደልክኒ የብልክን። ስለዚ ካባይ እውን እንተረሓቕኪ፣ ክፉእ ክትረኽበኪስ ኣይፈቱን እየ። እኪትኪ ይሓዘ ይብል ብትግረ፣ ክፉእኺ ኣይደልን እናበለ ጃብር ማሕሙድ ዝደረሰሉ ገይሩ ኣልኣሚን ዓብደለጢፍ ከጻወተልና። الدنيا سمانتا، سمانتا، وحق سمان حرجت. الدنيا سمانتا، سمانتا، وحق سمان حرجت. لا ما سمان لركبة، لا ما سمان لركبة، بالقنبر وبسو. يحمكيني من ما تريميني، يحمكيني من ما تريميني، انت مودكي، مودكي. ዓሊ ዓንተር። መርሓባ። ናይ ሎሚ ሰንበት፣ ብጣዕሚ ሽግር ኮይኑ እዚ ናይ ቴሌፎን ጉዳይ። ኤኒወይ፣ ቦኽረጽዮን ከተማ እንታዋይ? ቦኽረጽዮን ከተማ እዚ ወዲ ደብሪ ዓዲ ሓንስ እዩ። ኣማቴና እዩ። ደብሪ ዓዲ ሓንስ። ሓዉ ሃይለ ከተማ ዝበሃል ነይሩ። ኣብ ጥቓ ሲናማ፣ ኣብ ጥቓ ክላብ ማሮሶ፣ ኣብቲ ቢቱል ዳጉርጃ ካርታ፣ ኣብቲ ድሕርኡ ነይራ ሴክረታርያ ዶማንዳ ትጽሕፍ፣ ሰብኣያ ኣብ ቤት ማእሰርቲ ነይሩ ኮንትሮባንዶ ዝሰርሕ፣ ኣብ ዓሰብ፣ ብኸም መንገዲ ዓሰብ ተኣሲሩ ነይሩ 7 ዓመት ወዲኡ ምስ መጸ፣ እዚ ሰብዚ ደድሕሪ ሰበይቱ ሕልኽልኽ ክብል ጸኒሕዎ። ንሃይለ ከተማ ኣብኡ ቀቲልዎ ከይዱ። እቲ ኮንትሮባንዲስታ ዝነበረ ማለት እዩ። ሃይለ ከተማ እዚ ናይ ፒያሳ ሚካኤለ ድኳናት እንዳ በዓል ያሲን ሲግሊሳ ከባቢ ብምሉኡ ናቱ እዩ። ኣብ ሱዳን ዝነብር ዝነበረ ሃብታም ፍሉጥ እዩ ሃይለ ከተማ። እዚ ዝብልዎ ዘለዉ ቦኽረጼን ዝበሃል ናይ ድጓና ላ፣ ናይ ድጓና ኣይበልኩን ኣነ። ኣስራለካ ቦኽረጼን ከተማ ናይ ፊናንሳ ምሳይ ኣብ ነፋሲት ዝነበረ፣ ናይ ፈተሻ ሓላፊ ኣብ ነፋሲት ዝነበረ እዩ። ምሳይ ከኣ ንሜዳ ወጺኡ እዩ። እዚ እየ ኦኬ። ዝበልኩ ኣነ። ከም ናይ በዓል ደብረ ዓዲ ሓንስ። ከም ናይ ዓሊ ዑመር ናፍዕ ኣዘራርባ፣ ፊናንሳሲ እወ። መንግስቲ ዝሃቦም ሽጉጥ ይዓጥቁ ይነበሩን ይብል ኣሎ። እስኻ እቲ ሽጉጥ ተዓጥቆ ነበርካ፣ መንግስቲ ኢትዮጵያ ዝሃበትካ ድዩ? ኣነ መንግስቲ ኢትዮጵያ፣ ስማዕ፣ እቲ ዝብሎ ዘሎ ንሱ ኣብ ዘይፈልጦ ክዛረብ የብሉን። ቀዳማይ ነገር። ደሓን፣ ኣይትናቐፍ፣ ኣይትናቐፍ፣ ጥራይ እቲ ግቡእ ንገረና። ላ፣ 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 እቲ ግቡእ እኮ እየ ዝብለካ ዘለኹ። ገለ ነገር ክትሓትት ወይ ክትዛረብ፣ ትፈልጦ ክትዛረብ ኣለካ ማለት እዩ። ኣብ ፊናንስ ክፍሊ መርመራን ኣብ በራሪ ጓድን ዝበሃል ናይ ፈተሻ ስራሓት ዝነበረ፣ እዚ ሓሓሊፍካ ዝወሃብ ሰባት ነይሩ። ኩሉ ሰብ ኣይኮነን ዝወስድ ነይሩ። ፍሉጣት ነይሮም። ክቆጽረልካ እኽእል ኣነ ሕጂ ብኣስማቶም፣ እቶም ሽጉጥ ሒዝና ዝነበርና ሰባት ማለት እዩ። ካብ ቦኽረጼን ጀሚርካ ሓደ። ስለዚ እቶም ዘይሕዙ፣ እቶም ኣብ ዋርድያታት ዝሰርሑ፣ ከምዚ በዓል ብቸታታ፣ በዓል ሞኖፖልዮ ዓጢቖም ናይ ሚሊታሪ ዋርድያታት ዝሕዙ፣ እታ ጠበንጃ 8 ሰዓት፣ 8 ሰዓት ይቀያየሩላ። እታ ጠበንጃ የተሓላልፍዋ 8 ሰዓት፣ 8 ሰዓት። እንተዘይኮነ፣ ሓቁ ንሳቶም ኣይሕዙን እዮም ሽጉጥ። ኣብኣ እታ ጠበንጃ ገዲፎም ክዳኖም ተኸዲኖም ዝኸዱ ገዛውቶም። እቶም ብሲቪል እንሰርሕ ዝነበርና ኣብ በራትን ኣብ ክፍሊ መርመራን ግን ዝወሃበና ዝነበረ ንኹሉ ከማን ዘይኮነ ፍሉያት ሰባት ንወስድ ነይርና። እዚ ኸኣ ፊናንስ ዝነበሩ ሰባት ኩሎም ይፈልጥዎ እዮም። ኦኬ። 88.1 ድምፂ ኤርትራ፣ ሕቶን ርእይቶ ምስ ዓሊ ዓንተር። መርሓባ። Calling number is 902-494-2487. ራይት፣ ኣብ ላይን ዘለኻ መን ክብል? ሃሎ፣ ኣነ ሃይለኣብ እየ። ሃይለኣብ፣ ሓንቲ ኣጸበየኒ እሞ፣ ኣብ ላይን ሕጂ ዘእተኹኻ መን ክብል? መርሓባ፣ ናት ከማል እየ። ከማል፣ ኦኬ፣ ሃይለኣብ። ከማል፣ ደሓን። ኦራይት፣ ኣቦን ከማል። Go ahead. ጎ፣ ጎ፣ ሃይለኣብ፣ ጎ፣ ደሓን፣ ጎ፣ ሃይለኣብ። ኖ፣ ኖ፣ ደሓን። ደሓን፣ ከምዚ ናይ መርዓ ምኩላስ ኣይትግበርዋ። ከማል፣ go ahead. ደሓን፣ ከማል። ኣራይ፣ ሰላም ንኹሉ፣ ከመይ ቀኒኹም? ኣማን፣ ኣማን። ብመሰረት ባሕቲ መስከረምን ዒድ ኣል ኣድሓን ሙባረክ ንህዝቢ ኤርትራ እንኳዕ ኣብጽሓካ ክብሎ ይፈቱ። ጽቡቕ። ኣብዚ ዝጸንሐ ዝርርብ ግን ብዙሕ እቲ ነጥብታት ገለ ተሓዋዊሱ ኣሎ። ግን ንምሳሌ ኣብቲ ናይ ዑመር ናፍዕ፣ ክልተ ነገራት ክእርሞ ደልየ ኣለኹ። ምኽንያቱ ዑመር ናፍዕ፣ መማህርተይ እዩ። ኣኮ ጽቡቕ ኣሎ። ንፋለጥ ኢና ጽቡቕ ጌርና ማለት እዩ ተቐደም። ስለዚ ኣብ ፋይናንስ ሽጉጥ ይዓጥቁ ይነበሩን ዝብል፣ የስ፣ ሽጉጥ ይዓጥቁ እዮም። ኩሎም ኣይኮኑን፣ ግን እቶም ኣንደርካቨር ዝሰርሑ ኣነ ሕጂ ሽጉጥ ዓጢቖም ደሊኦም ነይሮም። ንምሳሌ ነብርሃ ፖርቴረ ፊናንሳ ዝነበረ እሱ ሽጉጥ ብታሕቲ ገይሩ ክኸይድ ኣነ ባዕለይ ብዓይነይ ዝረኣኽዎ እዩ። ሓወቦይ ነይሩ ኣብ ፋይናንስ ሞታለቃ ኩሉ ግዜ ሽጉጥ ዝነበሮ እያ። ኣብቲ ናይ ኦፐሬሽንስ ድማ ኣንደርካቨር ዝነበሩ ሽጉጣት ነይርዎም እዩ። ኣቦኡ ንዑመር ናፍዕ ቴሌንተ ናይ ሙኒቺፕዮ ስለ ዝነበሩ ግን ሽጉጥ ኣይነበረቶምን ንሶም። ጽቡቕ ኣሎ። ያ፣ ሙኒቺፕዮ ሽጉጥ ኣይሕዙን እዮም ነይሮም። እወ፣ ኣቦኡ ሞታለቃ ናይ ሙኒቺፕዮ ስለ ዝነበሩ ሽጉጥ ኣይነበረቶምን ኣቦይ ናፍዕ። ኣይነበሮምን። እቲ ካልኣይ ይሽየጥ ነይሩ ዝብሎ ዘሎ፣ ኣብ ስዑድያ ፓስፖርት ይሽየጥ ነይሩ ዝበሎ፣ ንኤርትራውያን ፓስፖርት ይሽየጥ ኣይነበረን። ምኽንያቱ እቲኦም ኤርትራውያን ካብ ሱዳን ክንኣቱ ከለና ንስዑድያ በቲ ናይ UN ዶኩሜንት ኣብ ሱዳን ወፂኡ ዳ ኢና ንኸይድ እምበሪ፣ እቲ ውድባት ፓስፖርት ክህበካ ዓቕሚ ይነበሮን። ኢጋማ ክህብ ጥራሕ እዩ ዓቕምታት ዝነበሮ ኣብ ስዑድያ፣ እቲ ቅድም ማለት እዩ። ስለዚ እዚአን እተን መእረምታ ክገብረለን ዝደለኹ እየን። ድሓር ኣብቲ ናይ ግንባር ሃገራዊ ድሕነት ኤርትራን ኤርትራዊ ሃገራዊ ባይቶን ዲሞክራሲያዊ ለውጢ ዝብል ቁሩብ ትሕውስዎ ነይርኩም ኣብቲ መጀመርያ። ምኽንያቱ ግንባር ሃገራዊ ድሕነት ኤርትራ ሓደ ኦርጋናይዜሽን ካብተን ተቃወምቲ ውድባት ዘሎ እዩ። ቅድም እውን ብረታዊ ክንፊ ዝነበሮ ኣብ ርእሲ ናይ ስለያ ህግደፍ ገለ ስጉምታት ዝወስድ ዝነበረ ብዙሕ ጸገማት ዘጋጠሞ ኮይኑ፣ ክሳብ እቲ ናይ ወተሃደራዊ ክንፍታት እውን ተዳኺሙ፣ ዳሕራይ እውን ኣብዚ መጨረሻ ሕጂ ግንባር ሃገራዊ ድሕነት ኤርትራ ሲኒትን ግንባር ሃገራዊ ድሕነት ኤርትራን ናሽናል ሳልቬሽን ተባሂሉ ዝኸይድ ዘሎ እዩ። ስለዚ እቲ ኤርትራዊ ሃገራዊ ባይቶን ዲሞክራሲያዊ ለውጢ እቲ ኣብ ኣዋሳ ዝተገብረ ናይ ኩሉ ውድባት፣ ሲቪክ ሶሳይቲ፣ ምሁራት፣ ሓርበኛታት ዘለዉ ዝተገብረ ጉባኤ እዚ ፍልልያት እዚ ኣሎ። እቲ ግንባር ሃገራዊ ድሕነት ኤርትራ ግን ብመሰረቱ፣ ካብቲ ናይ ተጋድሎ ሓርነት ኤርትራ ሰውራዊ ባይቶ ዝነበረ ዝመጸ ምቃል ኮይኑ፣ ብድሕሪኡ ጉባኤታት ምስ ሰውራዊ ባይቶ ኣብ ክልተ ምስ ተፈንጨለ፣ ብጉባኤታቱ ምርግጋጽ ገይሩ ምስ ሰለስተ ውድባት ዝሰመረ፣ ናይ ኩናማ ምንቅስቃስን ናይ ዓፋርን ከኣ ጸኒሕና ክንጽበረኩም ኢና ዝበልዎም፣ ግን ከይተጸንበሩ ብኡ ገይሮም ዝተረፉ እዮም። ስለዚ ኣብቲ ናይ ኢትዮጵያ እንድሕር ኮይኑ፣ እተን ውድባት ኩለን ብዓይኒ ኢትዮጵያ ብማዕረ ዝረኣያ ኣይኮናን። ኣብ ዝሓለፈ ግዜ እንተ ደኣ ሪኢኹም ኣብ መስከረም ኔት እውን ወፂኡ ነይሩ እቲ ቻርት ከመይ ገይሮም ከም ዝሕግዝዎ ነተን ውድባት። ስለዚ ግንባር ሃገራዊ ድሕነት ኤርትራ እውን ኣብኡ ዝረኽቦ ሓገዝ ከም ዘለ ፈሊጥና፣ ግን እዚ ውድብ እዚ ገና ኣብ ውሽጢ ኢትዮጵያ እንዳሃለወ ከሎ ገና ምክርኻራት ይገብር እዩ። ምኽንያቱ ምስቲ ዝወረዶ ናይ ምፍንጫል ምስቶም ናይ ሕድሪ ዝብሉ እቲ ንብረት ናይ ውድባትን ገለ መሌታትን ንሳቶም ሒዞም ኸይዶም፣ ኢትዮጵያ ድማ ኦፊሻል ንዖም ትፈልጦም ስለ ዘላ ወይ እቲ ሓገዛት ንዖም ትህቦም ስለ ዘላ ኣብዚ ኣብ ብዙሕ ክርክር ዝራኸብ ዘሎ ውድብ እዩ። ብዝኾነ ግን እቲ ናይ ፖለቲካዊ መደብ ዕይኡ ይኹን ወይ እቲ ናይ ሕገ ህንፃ ይኹን ወይ እቲ ናይ ስርዒታዊ ቅርፃ ናይቲ ውድባት ሃልዩ ከምተን ካልኦት ውድባት እቲ ኣብ ኤርትራ ክመጽእ ዘለዎ ዲሞክራሲያዊ ለውጢ ንዝብል ወይ ህዝቢ ኤርትራ ራህዋ ንኽረክብ ዝብል ኣብቲ ቃልስታት ተሳቲፉ ዝቃለስ ዘሎ ውድብ ምዃኑ ጥራሕ ሪፖርት የቐንየለይ። ኖ፣ ከይከድካ ከለኻ፣ ኣለኻ ዶ ከማል? ኣሎ። ክልተ ነገር ኣለዋ ኣነ ክበርሃለይ ዝደሊ። ሓደ እዞም ትብሎም ዘለኻ ናይ በዓል ኣቡበከር ዓሊ ውድበ፣ ኣነ ካብቶም ካልኦት ናይ ዲሞክራሲያዊ ጭርሖ ዝጭርሕሉ ለውጢ ይረኣኹም። ኩላታ ዘረብኦም ኩሎም ዲሞክራሲያዊ ለውጢ፣ ሕግን ፍትሕን ኣብ ኤርትራ ከሰፍር እንተዘይኮይኑ ካልእ ለውጢ ካብቶም ካልኦት ተቃውሞ ኣይረኹም። ኣይደኖ ንስኻ ባዕልኻ እንተ ደኣ እቲ ፍልልዩ ክትፈልጦ ትኽእል ኮንካ። ካልኣይቲ እዛ ናይ ፓስፖርት ምሻጥ ትበሃል ዝነበረት፣ ኣይ ቲንክ ነቲ ናይ ሶማል ፓስፖርት ከይኮኑ፣ ምኽንያቱ ኣብቲ ግዜ እቲ መንግስቲ ኤርትራ መንግስቲ ይነበረን፣ ግን ድሕሪ ነጻነት ከኣ ፓስፖርት ናይ ኤርትራ ይሽየጥ ነይሩ እዩ። ስለዚ እዚአን ከተብርሃለይ ደልየ ኣለኹ። ወል፣ ኣራይ፣ ኣብታ ቀዳመይቲ ምእንቲ ክንከይድ፣ እወ። ኣብ ግንባር ሃገራዊ ድሕነት ኤርትራ እንድሕር ኮይኑ፣ ኣብቲ ዝሓለፈ 10 ዓመታት ይኹን ወይ ቅድሚኡ እውን ዝነበረ ሓደ ግዙፍ ሚሊታሪ ፖለቲኮ ዝነበረ ኦርጋናይዜሽን እዩ። ወተሃደራዊ ምንቅስቃስ ስለ ዝነበሮ እውን ኢትዮጵያ ብመሰረቱ፣ ገለ ደገፋት ትገብረሉ ነይራ እያ። እሱ እውን ኣብ ውሽጢ ሜዳ ኣትዩ ድሒታት ብፍላይ ምስ ርሳዶ እዚኦም፣ ሬድ ሲ ኣፋር ዴሞክራቲክ ኦርጋናይዜሽን ዘለዉ ምስኣቶም ብምውሃድ ገለ ስርሒታት ኣካይዱ ነይሩ እዩ። ብዝኾነ እዚ ውድብ እዚ ክሳብ ሕጂ ግን ገለ ሽግራት የጋጥሞ እዩ። እቲ ካልእ ወገናት እንተኾነ እውን ሕጂ ግን እታ ፖዚቲቭ ቁሩብ ርኢናያ ዘለና ኣብ ፍራንክፎርት ናይ መስከረም ምስ ሰልፊ ህዝቢ ዲሞክራሲ ኤርትራ ዝገበርዋ በዓል እያ ቁሩብ ናይ ሓድነት ጩራ ዘላታ። ግን ብመሰረቱ እዚ ውድብ እዚ ዴሞክራሲያዊ እዩ፣ ብጉባኤታት እንዳተሰጋገረ እዩ ዝኸይድ። ዳርጋ ኢትዮጵያ እውን ብምሉእ ልባ ትድግፎ ኣይመስለንን። ገለ ዕንቅፋት እውን ካብ ኢትዮጵያ ይጋጠሞ እዩ። ኮይኑ ግን ኣሕኒኑ ንለውጢ ዝቃለስ እዩ። ምኩራት ካድራትን ዓበይቲ መራሕትን ኣለዎ። ብዝሓለፈ ግዜ እኳ ከም ስዉእ ኣሕመድ ናስር፣ ስዉእ ዶክተር ሃብተ፣ ስዉእ ዶክተር በየነ፣ እዮብ ብስራት ዝኣመሰሉ ብሉጻት ካድራቱ ንመራሕቱን ተሰዊኦም እዮም። ግን ስቲል ፖለቲካሊ ሕይል ዝበለ ውድብ እዩ። ኦኬ። ብዛዕባ እቲ ናይ ፓስፖርት ዝብል እንድሕር ኮንካ፣ እቲ ድሕሪ ናጽነት ኤርትራ ብርግጽ ናይ ኤርትራ ፓስፖርታት ኣብ ኩዌት ተሸይጡ እዩ። መንግስቲ ኤርትራ ሸይጥዎ እዩ። ዋላ ነቶም ኣብኡ ዝነበሩ በዱ ፓስፖርትታት ዘይነበሮም ብዶላራት ከም ዝሸጠ ጭብጥታት ህዝቢ ኤርትራ ኩሉ ይፈልጦ እዩ። መዓስ ሶማላት ተቐቢሎም ኣለዉ ናይ ኤርትራ ፓስፖርት ኣብኡ ተሸይጡ ኩሉ ኣሎ። ፓስፖርት ከም ተሸጠ ማለት ይፍለጥ እዩ። እቲ ናይ ኤርትራ ግን ማለት እቲ ናይ ትራቨል ዶኩመንት ናይ UN እዩ ኣክቹዋሊ እሱ። ኣብ በዓል ሱዳን ዝወፅእ ግን ኣብ ሱዳን ኮንካ ከተውፅኦ ብመንግስቲ ሱዳን እዩ ዝወፅእ። ግን እተን ውድባት ኣብ ውሽጢ ስዑድያ ናይ ኢጋማ ወይ እቲ ናይ ሬሲደንሲ ካርድ ንኸውፅኣልካ ግን ኣብኡ ብዙሕ ፀወታታት ዝገብርኦ ነይሩ እዩ። ኦፍ ኮርስ ንኣባላተን ይህባ ወይ ከምቲ ሰብ ኣብኡ ዝፀንሐ ድማ ይሸይጥ ነይሩ ይኸውን ብውሽጢ ውሽጢ። ስለዚ እዚታት ስራሓት ከምዚ ዝማላእ ዝነበረሉ ጉዳያት እዩ። ስለዚ ሕፅር ዝበለ እዚአን እየ ዘለኹ። ራይት፣ ቴንክ ዩ ከማል። ኦኬ፣ ዓሊ ዓንተር ሰሚዕካ ኢኻ ንኸማል ኩሉ? እወ፣ እወ። ኦኬ። ዳርጋ ኩሉ ኣብቲ ንስኻ ትብሎ ዝነበርካ እዩ ገሊፅዎ እቲ መብርሂ። ሓይለ ኣብ። ሰላም። መርሓባ። ኦኬ፣ ግርም፣ ግርም። ያ፣ ብመጀመርያ፣ ከምቲ ኩሎም ኩሉ እስከ ሓንሳእ ጽንሐኒ እሞ፣ ኣብ ላይን ዘእቶኻ መን ኢኻ? ኣነ ተኽለ እየ። ተኽለ ጽበየና፣ ሓይለ ኣብ ኣሎ ቅድሚኻ። Of course, yes. ኦኬ፣ go ahead፣ ሓይለ ኣብ። ያ። ኣይ፣ ብመጀመርያ፣ ብናይ መስከረም 1 በዓል፣ ከምኡ እውን ናይ ዒድ ኣልኣድሓ ነቶም ናይ ሃይማኖት ምስልምና ምእመናን፣ እንኳዕ ንሓጎሰኩም ክብል ደሊ። ካብኡ ቀጺለ ንሓውና ዓሊ ዓንተር ክሓቶ ዝደሊ ክልተ ሕቶ ኣለዋኒ። እታ ሓንቲ ኣብቲ ኣብ ሳልሳይ ድዮም ናይ ራብዓይ ክፋል ናይ ቃለ መጠይቕ ብዛዕባ ሙሳ እብራሂም ተዛሪቡ ነይሩ። ቁሩብ ናይ ሙሳ እብራሂም፣ ኣስፍሕ ኣቢሉ ክገልጸለይ ዝደለዮ ነገራት ኣሎ። መጀመርያ መን እዩ ሙሳ? ካልኣይ ተመክሮኻ ኣብ ግዜ ቃልሲ ምስ ሙሳ ሲ ሙሳ ብኸመይ ትሪኦ? ዓው በል፣ ዓው በል፣ ዓው በል። ኦኬ፣ ሰምዓኒ ኣለኻን? ሕጂ ኸ? ዓው፣ ዓው በል፣ ሰምዓካ ኣለኹ ቁሩብ ቁሩብ እየ። ዓው በል። ኦኬ፣ እብል ኣለኹ ኣነ፣ ኣብቲ ሳልሳይ ዋላ ራብዓይ ቃለ መጠይቕ ዝገበርካዮ ምስ ናስ ወይ ዝተገብረ ምስ ናስ፣ ብዛዕባ ሙሳ እብራሂም ገሊጽካ ነርካ። ሕጂ ኣነ ክሓተካ ደልየ ዘለኹ መጀመርያ መን እዩ ሙሳ እብራሂም? ተመክሮኻ ኣብ ግዜ ቃልሲ ምስ ሙሳ እብራሂም ከመይ ነይሩ? ወይ ንሙሳ እብራሂም ብኸመይ ትሪኦ? ካልኣይ፣ እዚ ሙሳ እብራሂም ብህይወት ኣሎ ድዩ ወይስ ተሰዊኡ? ተሰዊኡ እንተ ደኣ ኮይኑ መዓስ? ብህይወት እንተሎ ኸኣ ምናልባት ትፈልጦ። ኣይ፣ ወዲኡ። ዓሊ ዓንተር ኣለኻ ዲኻ? ኣለኹ ናዚ። ኦኬ፣ ሓይለ ኣብ ኣለኻ? ተኽለ እዩ። ኣነ ኣለኹ። ኦኬ፣ ተኽለ እዩ ወፂኡ። ኦኬ። ኦኬ፣ እዚኣ እታ ቀዳመይቲ ሕቶ እያ። ሕቶኻ እንተ ደኣ ተረዲእኒ፣ ስምዓኒ፣ ዓሊ ዓንተር፣ ሙሳ ኢብራሂም ብዛዕባኡ ተዛሪብካ ነይርካ። ሙሳ ኢብራሂም እንታዋይ እዩ? ኣብ ቃልሲ ምስኡ ተቓሊስካ እንተኾይንካ፣ ተመክሮኻ ምስ ሙሳ ኢብራሂም ኣብ ግዜ ቃልሲ እንታይ ይመስል? ሕጂ ኸ ብህይወቱ ኣሎ ዶ ተሰዊኡ? እዚኣ ድያ ሓቀይ? ግርም። ኦኬ። ካልኣይቲ ሕቶኻ እንታይ ሓይለ ኣብ? ካልኣይቲ ኸኣ ኣብዚ ሕጂ ክዛረቦ ዝጸንሐ፣ ናይ ውድቦም፣ ግንባር ሃገራዊ ድሕነት፣ ክገልጾ ከሎ፣ ካብ፣ you know፣ ናይ ሃይማኖት ጸግዕነት ዘይብሉ፣ ካብ ብዙሓት ብሄራት ዝተሳተፍዎ ወይ ኣባልነት ዘለውዎ ውድብ ምዃኑ ገሊጹ። You know፣ ምስተን ካልኦት ውድባት፣ ብኸመይ ክትሰርሑ ትተሓባበሩ ወይ ድማ ኣብ ሓደ ክትመጽሉ ትኽእሉ መገዲ ኣሎ ዶ ኢሉ ምስ ተሓተተ፣ you know፣ ብሓደ ክሰርሑ ከም ዝኽእሉ ገለ ተዛሪቡ መስለኒ፣ እንተዘይተጋግየ። ሕጂ ኣነ እንታይ እየ ክብል ደልየ፣ እቲ፣ መጀመርያ፣ you know፣ ብዝሐ ብሄራት ዘለዎ ዓው በል፣ ዓው በል፣ ዓው በል፣ ሓይለ። ኦኬ፣ እብለካ ኣለኹ። ኣነ እቲ ውድብኩም፣ ውድብ ሃገራዊ ድሕነት፣ ናይ ኩሉ ሃይማኖታት ኣባልነት ዘለዎ፣ ካብ ኩሉ ብሄራት ኣባልነት ዘለዎ ውድብ ካብ ኮነ፣ እሞ ምስተን ካልኦት ውድባት እውን ብፍላይ መብዛሕትአን ሕጂ ንሪኦን ዘለና ገለ ናይ ሃይማኖት ውድባት፣ ገለ ኸዓ ናይ ብሄራት ወይ ኣውራጃዊ ብሄራት እየን። ሶ፣ ብሓደ ከስርሓኩም ዝኽእል ሲ ኣበይ እቲ ኣነ ዘይርድኣኒ ዘሎ? ንስኻትኩም ኣንጻር ናይዚ ብሄራዊ ሃይማኖታዊ ውድባት ኢኹም። ብኸምዚ ክትገልጸልና ጽንሓ። እተን ካልኦት ውድባት ድማ መብዛሕትአን ከኣ ኩሉ ሰብ ከም ዝፈልጦ ሃይማኖታውያንን ኣውራጃውያን ውድባት እየን። መብዛሕትአን ኣይኮናን፣ ግን ኣብዚኣ ሓይላ ክትእርመላ፣ መብዛሕትአን ኣይኮናን። ኦኬ፣ ብዙሓት፣ ብዙሓት። ደሓን ብዙሓት። ሕራይ። ብዙሓት ካብኣተን። ስለዚ ሲ ከመይ ጌርኩም ምስኣተን ክሰርሑ ትኽእሉ ኢኻ ትብል ዘለኻ? ብሓደ ዘስርሓኩም ዝኽእል መገዲ ሲ እንታይ እዩ ዘሎ? እዚኣ እኳ እታ መልሲ ጠፊኣትካ ኣይትኸውንን እያ፣ ግን ክንሰምዓ እስከ ካብኡ። ክምልሰለይ ስለ ዝደለኹ እየ። እሞ እቲ ኦብቪየስ ዝኾነ ነገር ሓቲትካ፣ ንኽትምልሰልካ፣ እታ ቀዳመይቲ ጽብቕቲ ሕቶ እያ። ሰሚዕካያ ዲኻ ዓሊ ዓንተር ናይ ሙሳ እብራሂም? እወ፣ እወ፣ ሰሚዐያ። ስለዚ ተመክሮኻ ብዛዕባ ቃልሲ ንሱ ኣሎ ዶ ብህይወቱ? መን እዩ ሙሳ እብራሂም? እዚኣ ግለጸልና መጀመርያ። እወ፣ ሙሳ እብራሂም መጀመርታ ቀዳመይቲ ቦጦሎኒ ናይ 107 ክትትከል ከላ፣ ኣብ ናይ 372 ምክትል መራሕ ሓይሊ ነይሩ። ክትትከል ከላ ቦጦሎኒ 107 ኣብ ዓዲ ባሮ ከኣ ምክትል ናይ ቦጦሎኒ ነይሩ። እዚ ሰብ እዚ ግን ሕጂ መስዋእቱ ተሰዊኡ ስለ ዝኾነ ብዛዕባኡ ብዙሕ ክዛረብ ኣይደልን። ኣበይ ተሰዊኡ? ተስፋልደት እዩ ነጊሩኒ ብኣሞይ። ተስፋልደት ይዛረብ ነይሩ። ተስፋልደት ኣብርሃ ኣብ ቺካጎ ክስዋእ ከሎ ምስኡ ከም ዝነበረ ነጊሩኒ ነይሩ። ተዛሪቡ ነይሩ ዛሬ ዜና። ኣበይ ተሰዊኡ ኢልዎ? እንደ ይገልጽ ነይሩ፣ ኣብ ሬድዮ ኸዓ ገልጽ ነይሩ ብኣሞይ። ኦኬ። ተሰዊኡ ውግእ ኣብዚ ናይ በዓል እንዳሳበ ዝተገብረ ውግእ ይመስለኒ ድሕሪት። ኦኬ። ሓይለ ኣብ ኣፍልጦ ኣለካ ድዩ ከም ተሰውአ? ዋላ ኣነ ኣየናይ ምዃኑ ክፈልጥ ስለ ዘለኹ እምበር፣ ሙሳ እብራሂም እቲ ኣነ ዝፈልጦ እንተ ደኣ ኮይኑ ኣብ እንዳሳበ ተሰዊኡ። እሞ እሱ እዩ። ኦኬ። ክልቲኡ ሓደ እዩ፣ እሱ እዩ ዝብሎ ዘሎ ማለት እዩ። ያ፣ ሙሳ እብራሂም፣ ኦኬ፣ ደሓን ንቐጽል እሞ ደሓር ኣነ ኖ፣ ወዲእዋ እዩ እሳ እኮ። ኣነ ዝፈልጦ የብለይን፣ ግን ኣብ እንዳሳበ ገይኡ ተሰዊኡ ከይከውን እዩ ዝብለካ ዘሎ። ሓጻር ሰዓት ተዛረባና ዘላ። ስለዚ ሙሳ እብራሂም ክልቴኹም ትዛረብዎ ዘለኹም ንሱ እዩ ማለት እዩ፣ ካልእ ሙሳ እብራሂም ኣይኮነን። ሙሳ እብራሂም ኣብ እንዳሳበ እዩ ተሰዊኡ። እወ፣ እሞ ንሱ ኸዓ ከይከውን፣ ኣነ ሰብ ክዛረብ ሰሚዐ እምበር ዝፈልጦ የብለይን፣ ግን ተስፋልደት ከም ዝብል ነይሩ ኢልዎ። ስለዚ እወ፣ ኣኖ። እታ መልስኻ ንሳ እያ። እታ ካልኣይቲ ሕቶ ዘላ፣ which is obvious ሕቶ እያ። ዝኾነ ኮይኑ ከመይ ከም ዝምልሳ ክረአና። እንታይ ዝብለካ ዘሎ መስለካ ሓይላብ? ንስኻትኩም ናታትኩም ውድበ፣ ወገንን ሃይማኖትን ኣውራጃን ዘይብሉ፣ ንኹሉ ሓንሳብ ጠርኒፉ ዝቃለስ ክንሱ፣ ገለ ገለ ውድበታት ከኣ ከምኡ ናይ ኤርትራ፣ ብወገን፣ ብኣውራጃ፣ ብሃይማኖት ዝኣምና ኣለዋ። ምስዚኣተን ስ ከመይ ጌርኩም ብሓባር ክትሰርሑ ትኽእሉ ዝብል ሕቶ እዩ ዘቕርበልካ ዘሎ። ሕራይ። ልክዕ ከምቲ ዝበሎ ንሕና ብወገን ብኣውራጃን ብሃይማኖትን ጸገም ዘይብሉ ውድብ ምዃኑ ገሊጸ እየ። ንሱ እውን ኢሉ ኣሎ። ጽቡቕ። ምስተን ናይ ሃይማኖታውያን ወይ ናይ ወገናውያን ዝኾና ውድባት ከመይ ጌርኩም ክትሰርሑ ዝብል ሕቶ ግን፣ ንሕና ብወገንን ብሃይማኖትን እንዳሰርሑ ከለዉ ምስኦም ክንሰርሕ ኣይንኽእልን ኢና። ኣብቲ ደሞክራሲያዊ ኣገባብ እንተኣትዮም ግን፣ ኣብቲ ደሞክራሲያዊ ኣሰራርሓ እንተኣትዮም ግን ሓንጎፈ ኢልና ንቕበሎም። ኦኬ። ኦራይት፣ ሓይለኣብ፣ Thank you. ጽቡቕ። ዝኾነ ኮይኑ እዛ ናይ ሓይሊ ኣብ ክምልኣላ ተደኣ ኮይነ ንቡር እዩ፣ ዘሎ እዩ። ኣብ ዝኾነ ቃልሲ ገለገሊኦም ብሃይማኖት፣ ገለገሊኦም ብኣውራጃ ዝቃለሱ ክህልው እዮም። እዚ ግን ንሳቶም ሜይን ፋክተር ናይቲ ቃልሲ ኣይኮኑን። ስለ ዘይኮኑ ከዓ ዋላ ከምዛ ዘለዋ እምነቶም እንዳኣመኑ ተዳ ኤርትራ ነፃ ወፂኣ ፅባሕ ንጎ ህዝቢ ኤርትራ ንዓኣቶም ዝማጎቶም። ሃይማኖታዊ ክኸውን ደሊ ህዝቢ ኤርትራ ናይ ህዝቢ ኤርትራ ጉዳይ እዩ። ወገናዊ ክኸውን ደሊ ህዝቢ ኤርትራ ክመርፅ ከሎ ናይ ህዝቢ ኤርትራ ጉዳይ እዩ። ዲሞክራሲያዊ ክኸውን ደሊ ህዝቢ ኤርትራ ናቱ ጉዳይ እዩ። ስለዚ ኣብዚ ገና ንገና ከለና እዚኦም ሃይማኖታውያን እዚኦም ወገናውያን ክላሽ ክንኣቱ የብልናን ማለት እየ። ኣብ ላይን እቴካ ዘለኹ መን እያ? ተስፋልደት እየ። መርሓባ ተስፋልደት። ዋ፣ እንዳዘኮረኻ መፂኻ? ዝገርም እዩ፣ ዝገርም እዩ። يعني مكان عمر طويل، يعني مكان عمر طويل. ኦኬ። Anyway፣ ሰላም ኩልኩም። ኣጋጣሚ፣ መጀመርያ፣ ዒድ ኣድሓ መባረክ። ያ። ካልኣይ ከዓኒ፣ ዝኽሪ ንባሕቲ መስከረም። ጽቡቕ። እቶም ኩሎም ሽግ፣ ንሰልፍ ዲተርሚኔሽን ዝወደቑ ብጾትና ህዝብናን፣ ብኽብሪ ዝዝከረሉ መዓልቲ ስለ ዝኾነ ብኡ ክጅምር ፈቱ ማለት እዩ። ካልእ፣ ኣጋጣሚ እዛ መጨረሻ ዘልዓልኩማ ኣይመስለንን፣ ኣየልዓልኳን እኳ ነይረ። ኣክቹዋሊ ብዛዕባ ሙሳ እብራሂም ሲ፣ ኣይተዛረብኩን ክሳዕ ኣነ ዝዝክሮ። ግን ካብ ተላዕለ ሓገዝ መታን ክኾነና ንኹላህና ሙሳ እብራሂም ብርግጽ ኣብ 107 በጠለኒ ነይሩ እዩ። እታ፣ ወዲ ኣንተ ዝነበራ መጀመርያ ማለት እዩ። ካብ መራሕ ጋንታ ከሎ ኣትሒዙ ጀሚሩ፣ ሓደ ልሉይ ጅግና፣ ተጋዳላይ እዩ። ብዓልየት እውን ወዲ ማርያ እዩ፣ ኣነ ዝፈልጦ። ካብኡ ኢቨንቹዋሊ፣ 75 መራሕ ጋንታ ኮይኑ መፂ ማለት እዩ። ስለዚ ሙሉእ መዋእሉ ኣብቲ ምርብራብ ግንባር ኣስመራ፣ ዝነበረ ጅግና ልሉይ እዩ። ኢንፋክት ዋላ ኣነ ደኣኒ ካብቲ ቦታ ምስ ረሓቅኩ ይኹን ተወጊኤ ንሱዳን ኣትየ ነይረ ማለት እዩ እምበር፣ ክሳብ እውን ኣብቲ ግንባር ዓዲ ገምቦሎን ሰላዕ ዳዕሮን ታባ ሙሳ ዝበሃል ነይሩ እዩ ማለት እዩ ብሓፂሩ። ስለዚ፣ ንኢትዮጵያ ፈልከት ዘየብላ ጅግና መራሒ ሓይሊ ነይሩ ማለት እዩ ብሓፂሩ። ኣብ መጨረሻ ክስዋዕ ከሎ እውን ሓይሊ ኣብ፣ ብሪጌድ 97 ካብቶም ቀዳሞት ግዳያት ዝኾኑ ናይ እንዳሳበ ስለ ዝኾነ ሓይሊ ኣብ እውን፣ ብኣካል ኣይተረኸብና እንዳ እምበሪ ብማዕዶ ንፋለጥና ጽቡቅ ገርና ከም ሕጂ እየ ነይረ። ኣብታ ኢንሲደንት እዚኣ ከም ዝነበረ ፈልጥ እየ ብማዕዶ ማለት እዩ። ኣበይ ከም ነበረ? ኣብታ ኢንሲደንት፣ ኣብታ ኣጋጣሚ፣ ኣብታ ኣጋጣሚ ኣክሲደንት፣ እወ። ሙሳ እብራሂም ዝተሰዋኣላ ግዜ ሲ ወይ ኣብታ ከበባ ነይሩ ማለት እዩ፣ ወይ ኣብታ ጥቃ እታ ከበባ ዝነበረት ጋንታ ናይ ብሪጌድ 97 ከም ዝነበረ ፈልጥ እየ ማለት እዩ። ኦኬ። ስለዚ ሙሳ እብራሂም እንዳሳበ ምቕታል ጥራሕ ዘይኮነስ፣ ኣብ ውግእ ዘይኮነሲ ኣዘንጊዖም ሒዞም ኣብ ከባቢ ናይ ጎቦታት ናይ ማርያ ብክሳዱ ቆሪጾም ብኻራ ዋው። ዓጽዮሞ። ስለዚ ከም ውጽኢቱ ከዓ ንሕና ብሪጌድ 97 72 ጥቐም ስለ ዝነበርና ኣነ ኣብቲ ናይ ውግእ ሓሸኒትን ሓሽሓሽን ዝሓር ቀጺልና ከዓ ናብ ሓሸኒት ዝኣተና ማለት እዩ ብሓጺሩ። ስለዚ ሙሳ እብራሂም ብሕማቕ ኣገባብ ብኻራ ሓሪዶም እዮም ቀቲሎሞ። ዋው። እቲ ዲቴልስ ናቱ ሓይሊ ኣብ ፈልጦ እዩ ብሓጺሩ። Alright. Thank you. ካልእ ኣብቲ ናይ ሙሳ እብራሂም ጅግንነት ብዝምልከት ተደኣ ኮይኑ ነፍሲ ወከፍና፣ ብዘይካል ዓለም፣ ኣለና እንድዩ ዊክነስስ ኣዲሃኒ፣ ዝምባሌታት ኣለና። ኣብቲ ወዲ ዓሊ ምስቲ ኩሉ ዘለና ኣድንቆት ናይ ወዲ ዓሊ፣ ብዘይካል ዓለም ዝደፍን ዘለኹ ሙሳ እብራሂም ኣብ ገለ ኢንሲደንት ወዲ እዚ ዓሊ ኣቡበከር ወዲ ዓንተር። ዓሊ ዓንተር ሰምዐ ኣላ? እወ፣ ጅግና ወዲ ዓንተር፣ ጅግና ወዲ ዓንተር፣ ገለ ኣጋጣሚ ኣብ ሓደ ኢንሲደንት ሕማቕ ሚዛን ወሲድሉ ክኸውን ይኽእል እዩ። ብወገንነት ንዓሊ ሙሳ፣ ንሙሳ እብራሂም ማለት እየ። ግን ዝበዝሐ ግዜ ምስኡ ስለ ዝተጋደልና እቶም ኣባላት ናይ 107 ሲ፣ ንሓምየ ሰብ ኣሎ፣ ንዛረበሉ ሰብ ኣሎ እንድዩ። ብወገንነት ግን ሙሳ እብራሂም፣ ናቱ ይኮነን። እውን ደይ ሕማም ምዃኑ እውን ሓይሊ ኣብ እውን ብቐረባ ምስ ነይሩ እዩ። ካልኦት ብዙሓት ኣብ ዝፈልጥዎ ብሓፂሩ ህልዋትን ስውኣትን፣ እዚኣ እውን ንእግረ መገደይ፣ መእረምታ ከቕርበላ ፈቱ ማለት እዩ። ኖ፣ ኣብዚኣ ግን፣ መእረምታ ተድልያ ዘላ ነገር ኣይመስለኝ። ምክንያቱ ዓሊ ዓንተር ኣነ ብዛዕባኡ ብዙሕ ኣፍልጦ የብለይን። ኖ፣ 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 ኣይተረዳእኻንን። መታን መረከቦት ኣብ ዝሓለፈ ኢንተርቪው ሓደ ሓደ ሕሶም ከም ቁሩብ ናይ ዓሌታዊ ኣረኣእያ ሚዛናት ኣብ ልዕሊ ወዲ ዓንተር ከም ዝገበረ፣ ጠቒስዎ ነይሩ ማለት እዩ። ተረዲኻኒ? ሕራይ። ኣብ ኦኬ። ኩሉ ክሳብ ድሓን ተጋግየ ተኾነ ድሓን ወዲ ዓንተር ኣምር ሓው በል፣ ሓው በል፣ ያ። ፓስተር። እንታይ ደኣ ኢኻ እሞ ክትሰምዕ ዓሊ ዓንተር? ካብዚ ንላዕሊ ከመይ እዮም ዓው ክብሉ? እስከ ቁሩብ ዓው በል። እንታይ ዝብል ኣለኹ መስለካ ዓሊ ዓንተር? እቲ ኩሉ ብዘይ ቃል ዓለም ኩላህና ምሁራት ናይ ሳይንስኒ ናይ ሕግን ናይ ተመራመርቲ ናይ ታሪኽን ዝበሃሉ ዘይበጽሕዎ ኣብ ሓደ ዓቢ ኣፍ ደገ ናይ ቀዋሚ ፐርማነንት ዝኾነ ታሪኽ ስለ ዘብጻሕካና፣ ዮሃና እየ ዝብለካ ኩሉ ግዜ። እዚ ማለት ግን ሓደ ሓደ ክንጋገ ከለና ከዓ ንስኻ ክትእርመኒ ኣነ እውን ክእርመካ ስለ ዝግብኣና ኣብታ ናይ ሙሳ እብራሂም ማለት እየ ብሓፂሩ። ሙሳ እብራሂም ኣበይ ከም ተሰወአ፣ ከመይ ኢሉ ከም ተሰወአ ብክንደይ ሕማቕ ነገር ዋላ ሓንቲ ሓይለ ኣብ ብቐረባ ምስኡ ነይሩ እዩ። ርግፀኛ እየ። ሕጂ ሓይለ ኣብ ከሎ እዚ ኣነ ብማዕዶ ኣብ ብሪጌድ 72 ዝነበርኩ ክገልፆ ኣይደልን እየ። ግን ብኻራ ሓሪዶም ኣብ ሳንዱቅ ከም ዝዓፀውዎ እየ ዝፈልጥ ብሓፂሩ ኣብቲ ከባቢ ማርያ እሞ ከዓ እቶም ደቂ ዓዱ ኣብቲ ከባቢ እዩ ዝነበሩ ማለት እዩ። እዚ ከዓኒ መርኣያ ናይ ሓያል መርገፁ ኣብ መትከላት ተጋድሎ ሓርነት ኤርትራ እዩ። ኦኬ፣ ካልኣይ ነገር ከዓኒ ኣብቲ ኣጋጣሚታት እንተ ኣብ ዓዲ ዕናናይ ይኹን ኣብ ገሸናሽን ብዘየገድስ ትሕቲ ናቱ ጋንታ ከም ዝነበርካ እሞኒ ኣብቲ ናይ ፖዚሽን ምሃብ ናይ መራሕ ጋንታ መራሕ መስርዕ ንዓኻ ከም ዘይሕለፈካ ጠቂስካዮ ነርካ መስለኒ እንተዘይተጋግየ። ሕጂ ሚዛናት ክህልዎ ይኽእል እዩ ዝኾነ ነገር። ነፍሲ ወከፍ ሰብ ንጹህ እዩ ወይ 100% ፐርፌክት እዩ ዝበሃል የለን። لأنه ما في حاجة اسمه إطلاق يعني። ኦኬ። ፍጹምነት ስለ ዘይብልና ማለት እዩ ብኻልእ ኣዘራርባ። ግን ነቶም ብፍላይ ነዊሕ ግዜ ምስ ዝተጋደልና ሰባት፣ ንፈልጦ ሰባት ሙሳ እብራሂም ብወገንነትን ብዓሌትን ብድሑር ዝንባሌታትን ዝኽሰስ ኣይነበረን። ጅግና ናይ ጀጋኑ እዩ። ወልዕልመክ ከዓኒ መታን እንታይ ሽሙ ከተብል ንምስክርነቱ እቶም ምስኡ ዝነበሩ ብጾት ኣነ ተወጊአ ንሱዳን ኣትየ ስለ ዝነበርኩ ዳሕራይ ባርካን ባረንትን ስለ ዝነበርኩ፣ ኣብ ግንባር ዓዲ ጎምቦሎ ኣይነበርኩን ማለት እዩ። ብሓፂር ግን ኣብ ዓዲ ጎምቦሎ ከባቢ ኣብ ዓደም ነገር ታባ ሙሳ ትበሃል እውን ነይራ እያ ብሓፂሩ። ስለዚ እንታይ እዩ፣ እታ ሙሳ ዓሪድላ ዝነበረ ኢብራሂም፣ እዚ ሙሳ እብራሂም ዓሪድላ ዝነበረ ድፋዕ እውን ኢትዮጵያ ፈቲና ብክንደይ ኣሽሓት እንታይ ሽሙ ተመክሮታት ምፍሻል ኣብያታ እያ ማለት እዩ። ስለዚ ከምዚ ዓይነት ፍሉጥ ዝኾነ ተጋዳላይ ነይሩ። ጅግና ምንባሩ ክንዝክሮ ይግብኣና ብክብሪ ማለት እዩ ብሓፂሩ። ግን ካልእ ዝኾነ ኮይኑ ኣብ መጨረሻ እታ ትብላ ዘለኻ ግን ሜይቢ ትብላ ኣለኻ፣ ዓሊ ዓንተር ምስኡ ስለ ዝነበረ ገለ ነገር ኢንሲደንት ዘይተሰማምዑሉ ነይሩ ኸውን እዩ ዝብል ኣልዒልካ መስለኒ። እወ፣ ኣብቲ ናይ ኦኬ፣ ፖዚሽን ምሃብ፣ ደሓን። መራሕቲ ምሃብ ደሓን፣ ኣብኣ ጥራይ ጠጠው በለለይ። ዓሊ ዓንተር። ሰሚዐ ኣለኹ፣ ሰሚዐ። ነዚኣ ከመይ ትምልሳ? ሰብዚ ጅግና እዩ፣ ወገንን ዓሌትን ዘይፈልጥ እዩ፣ ቆራጥ ተቓላሳይ ይብልዎ ኣለዉ። ንስኻ ኸ ብኸመይ ኢኻ ትፈልጦ? ብወገኛን ብዓሌትን ዶ ትፈልጦ ኢኻ? ወይ ኣብቲ ዝነበርካዮ ግዜ ንስኻ ምስኡ ዘገራጨወኩም ነበረ ምኽንያት እንታይ እዩ? መጀመርታ፣ ሓውና፣ እዚ ሰብዚ ተሰዊኡስ ብሕማቕ ኣሰዋውኣ ከም ተሰውኦ እውን ይገልጹ ስለ ዘለዉ፣ እቲ ዝፈጸሞ ጌጋ ኣብቲ ሰዓትቲ ክገልጾ ብጣዕሚ ሕማቕ እዩ። ግን ንሱ ተስፋ ልደት ንተስፋይ ስብሓት ይፈልጦ እዩ። ተስፋይ ስብሓት ክገልጸሉ ይኽእል እዩ። እታ ዝተራኸበትና ምስ ሙሳ እብራሂም ሽማግለታት ኮይኖም በዓል ወዲ ባሻይ፣ በዓል ኣስመላሽ ጎይትኦም ካብ ኩለን ተዋፂኦም እተን ሓይልታት ዝነበሩ መራሕቲ ሓይልን ምኽትላቶምን ዝገበርዎ እዩ ኣፍሪስዎ። ኣነ ከዓ ሙሳ እብራሂም ፈታውየይን ብጻየይን ነይሩ። ኣነ ንሱን ስሌማን ዲንን ኣይንፈላለይን ነርና። እንተኾነ ግን ኣብዚ ክገልጾ ዘይክእል ነገር ስለ ዝተረኽበ ኣብ በርበርታይ ዝተባህለ ዓዲ ኣነ ከዓ ስለ ዝተኸላኸልኩ ክዛረባ ግን ኣይክእልን። እዛ ዘረባ እዚኣ ሕጂ ይቕረታ ብኣ ምኽንያት እዩ ተቖጢዑ ካባይ ሙሳ እብራሂም እምበር ሕማቕ ነይሩ ኣይበልኩን። ንዓይ ዓርከይ ብጻየይ ነይሩ። ኦኬ። ግን ሓንቲ ጌጋ ፈጺሙ፣ እታ ጌጋ ክትፍጸም እንተሓስበት ኣነ ጠጠው ኣቢለያ። ክትኩሳ እውን ይኽእል እየ፣ ግን ስውእ ስለ ዝኾነ ታሪኹ ከበላሽዎ ኣይደልን እየ። ይቕረታ ይትሓዙለይ። ሓንቲ መዓልቲ እያ ኣራኺባትና እታ ጌጋ። ተጋግዩ፣ እታ ጌጋ መሊሸያ፣ ከልኪለያ። ብኣ ዝመጸት እያ እታ ዝተባህለት እምበር ጅግና ኣይኮነን፣ ወገናዊ ነይሩ፣ ከምዚ ኮይኑ ይብል ኣለኹ ኣነ። ኦኬ። እታ ዝደልያ ነገር ስለ ዘይፈጸማ ኮርዩ ኣባይ። ስለዚ ፋልከን በዚ ንስኻ ትፈልጦ መስኪርካሉ ኣለኻ ትፈልጦ። ኣነ እውን ምስ ሮቤ ጅግና ከም ዝነበረ። እታ ዝገበራ ኣብ ልዕለይ ግን ብሓንሳብ ነዊሕ ስለ ዝተጓዓዝና፣ ብሓንሳብ ስለ ዝነበርና፣ እታ ዝፈጸማ ጌጋ ብልዕለይ ኣነን እቶም ብጾት ምሳይ ዝነበሩን እዮም ዝፈልጥዋ እሞ፣ ጌጋ ስለ ዝተፈጸመ ጥራሕ እያ ተገይራ። ኦኬ። ተስፋልደት፣ እታ ቅንዕቲ እያ እታ ዘረባ፣ ክዝረብ ዘይከኣል ነገር ኣብ ኤር ኣሎ። ሓንቲ መምርሒ ስለ ዝኾነት ጸገም የለን። ካልእ እንታይ ክሕግዘኩም ደልየ መስለካ? እዚ ናይ ቃማ ናይ ዓዲ ዓረብ፣ ዓዲ ኩዌት ስለ ዝነበርኩ፣ ይሽየጥ ነይሩ ዶ ይሽየጥ እንድብል ሕቶ፣ ኣብ ኩዌት እውን ማዳ 23 ዓንቀጽ 23 ማለት እዩ፣ እቲ 44 ምስ 43 ዝብሎ ዘለኹ ናይ ስዑድያ፣ ኣብ ኩዌት እውን ማዳ 23 ዝበሃል እቃማ ንኤርትራውያን ዝወሃብ እቃማ ነይሩ፣ መቐመጢ ማለት እዩ፣ ፐርማነንት ሬሲደንስ። እወ። ሕጂ መንግስቲ ኩዌት ክህቦ ከሎ ነቲ እቃማ ንህዝቢ ኤርትራ ንናጽነት ይጋደል ስለ ዘሎ፣ ዓዲ ስለ ዘይብሉ ኢሉ ንህዝቢ ኤርትራ ይህብዎ መንግስቲ ኩዌት። ኣብቲ ዲስትሪቢሽን ሕጂ ብውድባት ስለ ዝኸውን፣ ሓደ ሰብ ኤርትራዊ ምዃኑ ከረጋግጽ እንታይ ክገብር ኣለዎ? ብውድብ ኣቢሉ ክመጽእ ኣለዎ ማለት እዩ። ግርም። ሕጂ ኣብቲ ናህና፣ ኣብቲ ናይ ጀብሃ እንተ ደኣ ኮይኑ፣ ኣድልዎ ነይሩ፣ ናይ ወገነይ ወገንካ ናይ ፓስፖርት ምሃብ ይኹን፣ ናይ ኢቃማ ቀዳምነት ምሃብን ነይሩ። እዚ ሕጂ፣ ዘካትዕ ኣይኮነን። ልሙድ ነገር እዩ። ኦኬ? ኣብቲ ናይ ህዝባዊ ግንባር ከ ከመይ ነይሩ ንዝብል ሕቶ ግን ኣዝዩ ንግድን ሸቐጥን እዩ ነይሩ፣ ብርግጽ፣ ብጭብጢ። ብጀካ ንደቂ ሶማል፣ ብጀካ ንደቂ ሱዳን፣ ክሳብ እውን ንደቂ ኣፍጋኒስታን ከይተረፈ፣ ንደቂ ፓኪስታን እወ። ይሸጥሎም ነይሮም። እቲ እቃማ ኤርትራውያን እንዳበሉ፣ ከም ውጽኢቱ ኣብቲ ናይ ኢራንን ናይ ዒራቕን ኲናት ዝነበረሉ ግዜ፣ መንግስቲ ኩዌት እውን ንኢራቕ ትሕግዝ ስለ ዝነበረት፣ ብኢራን ዓቢ፣ እንታይ ሽሙ ወስታ ይግበረላ ነይሩ። ፋይናሊ፣ ደቂ ኣፍጋኒስታን ናይ ኤርትራ እቃማ ሒዞም ዝተረኽቡ ስለ ዝተታሕዙ፣ ኣብቲ ንሰኪሪቲ ናይ ኩዌት ዝምልከት፣ እቲ ኩሉ እቃማ ንህዝቢ ኤርትራ ተዋሂቡ ዝነበረ ተሓዲጉ። ጠጠው ኣቢላቶ። እዋ። ጠጠው ኣቢላቶ። ሕጂ ኣብዚ ኣነ ካብቶም ቀዳሞት ናብ ውዛራ ካርጅያ፣ ፎሬን ሚኒስተር ማለት እዩ፣ ከይደ ዝሓተትኩ ስለ ዝኾንኩ፣ በቲ ሓደ ወገን ቤት ጽሕፈት ኣይነበረንን፣ እንዳ ዓብደላ ኣሲሮምኒ ስለ ዝነበሩ ማለት እዩ። ዝከላኸለለይ ውድብ ኣይነበረንን። ግን ብናተይ መገዲ ናይ ሶማል ፓስፖርት ውፅእ ነይረ ማለት ብሓፂሩ። እዋ። ስለዚ ሶማል ኤምባሲ ከዓ ደቂ ሶማል ሒዘ ከይደ፣ ናተይ ታሪክ ንምዕባይ ኣይኮነን፣ እንታይ ኣለካ መረጋገፂ ኢልኒ፣ ዝፅሕፈለይ ምስክር የብለይን ኢለዮ፣ መውጋእተይ ኣርእየዮ ነቲ ኤምባሲ ብሕሉፍ ሓሊፈ። ስለዚ ሂብኒ፣ ዳሕራይ ግን ኣብ ኢራን ዝነበረ ወኪል ናይ ተጋድሎ ኤርትራ ቤት ጽሕፈት፣ ሕጂ ምስ ግንባር ድሕነት ኣሎ መስለኒ፣ ሽሙ ሓግዘኒ ወዲ ዓንተር። ወዲ ዓንተር ትፈልጦ ዶ? መሓመድ ዑመር ያሕያ። መሓመድ ዑመር ያሕያ፣ ኤግዛክትሊ። መሓመድ ዑመር ያሕያ፣ መሓመድ ዑመር ያሕያ ኤርትራዊ ምዃነይ ቨሪፋይ ገይርለይ ሓጊዝኒ ናይ ሶማል ፓስፖርት ውፅእ። ሕጂ እንታይ ክብለኩም፣ ኣብ ኩዌት ወዛረት ካርጅያ ምስ ከድኩ፣ ንሕና ንህዝቢ ኤርትራ ዝሃብናዮ እቃማ ኣይከላእናዮን። ግን ከም ስለ ዘጋጠመና እዩ እሞኒ፣ ኮሚኒቲ ኣቑሙ ዝበሃል፣ ጃልያ እዩ ዝበሃል ብዓረብ ኮሚኒቲ ኣቑሙ፣ ሽማግለ ሃቡና፣ እቃማኹም ክንበኩም ኢና ኢሎምኒ ማለት እዩ። ኦኬ። እቲ ሪኳየርመንት ናይ ጃልያ፣ ናይ ኢቃማ፣ ናይ እንትብልናዮም 15 ሰባት ኦር ሞር፣ ብሓፂሩ፣ ቨሪ ሲምፕል። ስለዚ ኣነ ሽመይ ሕማቕ ስለ ዝነበረ ብዓይኒ ናይ ህዝባዊ ግንባር፣ ኣክቲቪስት እየ ማለት እዩ፣ ህልም ዝበልኩ ተቃዋማይ ስለ ዝኾንኩ፣ ነቲ ጉዳይ ጀሚረዮ፣ ግን ሓቢርና ክንገብሮ ስለ ዘለና ናብቶም ናይ ሽማግለ ናይ ህዝባዊ ግንባር ከይድና እቲ ጉዳይ ከም ዝወሃበና ጌርና። ነተን ጉዳያት ዝነበራ በዓል ደይ ኣበባ ዝበሃላ መሳኪን ዘይብለን ዘይብለን ጽጉማት ሓሪና ከኣኒ እቃማ ምስ ሃብና፣ ህዝባዊ ግንባር ኣኼባ ገይሩ፣ እዚ በዓል ተስፋልደት ዝገብርዎ ዘለዉ ጸይቂ ነቲ ብኣሽሓት ከነምልሶ ዘለና መሰልና ቆናጪሎም ረኽብዎ ኣለዉ እሞኒ ኣብኦም ከይትኸዱ ኢሎም ክስታይ ገይሮም። ብኡ መሰረት መታን፣ ኤንወይ ሽማግለ ቂምና ነቲ እቃማ መሊሹ ንህዝቢ ኤርትራ ከም ዝወሃቦ ገርና ብደረጃ ናይ ኩዌት ማለት እዩ ብሓጺሩ። ስለዚ እቲ ፓስፖርት ብዝምልከት ከኣኒ እታ ኣድልዎ ድግበር ዝበልኩኻ ሲ፣ ኦፍ ኮርስ፣ ሂማን ኔቸር እዩ። ንዘመድካ፣ ንዓሌትካ፣ ንወገንካ ትብሎ፣ ናይ ሶማል ፓስፖርት ዝህብ ማለት እዩ። ኣብኡ ነይሩ እቲ ናህና ናይ ጀብሃ። ገሊኦም ከኣኒ ንኹሉ ብማዕረ ዝርእዩካ ኣለዉ ማለት እዩ። ኣብቲ ናይ ካልእ ግን ጀብሃን ሻዕብያን ክልቲአን ፎርጅድ ዝኾነ ናይ ኢትዮጵያ ፓስፖርት ይሰርሓ ነይረን ማለት እዩ። በታን ደይበርሃትኩም ከይትኾኑ። ሕጂ ንኣባላተን ብኡ ገረን ንወፃኢ ዝሰደኦም ነይረን። ብኡ ገረን ዋላ ንዲፕሎማሲ ከይተረፈ ሓለፍቲ ካድራት ዝኸዱ ነይሮም። ኣነ ከዓኒ በቲ ጀብሃ ዝሰርሐቶ ፎርጅድ ፓስፖርት ናይ ኢትዮጵያ ገረን ኩዌት ስለ ዝኣተኹ፣ that's why እቶም እንዳ ዓብደላ ንኢትዮጵያ ንክጥረዝ ከማን፣ ሓመድ ዑመር ያሕያ ምስቶም ካልኦት ብፆቱ ኣድሒኑ እምበር ንኢትዮጵያ ክጥረዝ ኣለዎ ኢሉ ዓሊ መሓመድ ሰልሕ ናይ እንዳ ዓብደላ ወኪል ሕጂ ብዓዲ እንግሊዝ ኣሎ። ንኢትዮጵያ ንክስደድ፣ ንክስጎግ፣ ዝከኣሎ ፈቲኑ ነይሩ ማለት እዩ ብሓፂሩ። ስለዚ ፓስፖርት እውን ክልቲአን ውድባት ይሰርሓን ይሸጣን ነይረን እየን ማለት እዩ ብሓፂሩ። ክልተ ሰረቕቲ ውድባት ደይ ንብለን ዶ ሓቢሩ? እዚ እውን መታን ክሊራንስ ክበኩም ኢለ እየ። ብዝተረፈ፣ ጋይሽ መፂኦምና ኣለዉ፣ በርትዑ እጀኹም። ካልእ ወዲ ዓሊ ክላበዎ ኣብዚኣ ክወፅኦ ከለኹ፣ እዚ ታሪክ እንትነደ ኣሎ፣ ብጣዕሚ፣ ከም ዝበልክዎ ኢኻ ምድጋም ኣየድልን እዩ። ብምርምር ዘይተበፅሐ፣ ብምሁራት ዘይተበፅሐ፣ ብፊሎዞፈርስ ዘይተበፅሐ ስለ ዝኾነ ክፅሓፍ መታን ሓንስ once and for all ክፅሓፍ ምሳኻ ናይ ውድብ ናይ ገለ ዘይኮነሲ ምሁራትን ናይ ስነ ፅሑፍ ክኢላታትን ከይተረፈ እውን ሓዊስካ ፐርማነንትሊ ታሪክ ህዝቢ ኤርትራ ድሕረ ባይትኡን፣ እንተምፀኻዮ እውን ከም ሓሳብ ንእግረ መገደይ፣ ክላበወካ ፈቱ ወዲ ዓሊ። Thank you, thank you, thank you፣ ተስፋልደት። ኦኬ። እቲ ብሰነድ ዝገበርካዮ ሰሚዐዮ እየ ተስፋልደት፣ ብጣዕሚ ፅቡቅ ነይሩ። ብዛዕባ ናይ ሽኮራይ ኩሉ ሰሚዐ፣ ኩሉ ሰሚዐ። የቐኒየለይ፣ የቐኒየለይ። All right. Thank you፣ ተስፋልደት። 88.1 CKDU Voice of Eritrea፣ ሕቶን ርእይቶን ናብ ዓሊ ዓንተር። ቋንቋ ትግረ ገይሩ ብትግርኛ ትርጉም እንታይ ይብል? ክፉእኪ ኣይደልን፣ ወላ እንተረሓቅኪ፣ ካባይ እንተረሓቅኪ፣ ካባይ ተተፈለኺ፣ ክፉእ ክትረኽብስ ኣይደልን እየ። ንስኺ እንታይ ገይር? ሄሎ፣ ኣብ ላይን ዘለኻ መን ክብል? ከማል ዮናስ። መርሓባ ከማል። ሰላም ንኹሉ። ተስፋልደት ሆፕፉሊ ይሰምዓኒ ህሉ ኸውን እዩ፣ ምኽንያቱ ኣብኣ ቁሩብ ክዛረብ ደልየ ኣብታ ናይ ተስፋልደት። ናይ ሙሳ እብራሂም ኦልሬዲ ገሊፅኩሞ ኢኹም፣ ኣብኡ እዩ ተሰዊኡ፣ ኣብቲ ናይ ሰበ እዩ። ግን እታ ኣባ ሙሳ ትብል ኩሉ ግዜ ኣብቲ ከባቢ ኣስመራ ኣላ፣ ከምቲ ዝገለፃ ንሱ ዳዕርዘላ ዝነበረት ዕርዲ እያ። ስለዚ ጅግና ተጋዳላይ ከም ዝነበረ ደምዲምኩም ኣለኹም። ኣብቲ ዝሓለፈ ግዜ ግን ተስፋልደት ኣብ ኩዌት ዓሊ መሓመድ ሳልሕ ክሳብ ኣብ ማእሰርቲ ናይ ኮሙኒስት እዮም ከምዚታት ኢሎም ማእሰርቲ እትዎም ከም ዝነበረ ገሊጹ ነይሩ። ዓሊ መሓመድ ሳልሕ ሹም ዓሊ ሓንቲ መጽሓፍ ጽሒፉ ኣሎ ኣብ ኤርትራ ምስ ኣተወ፣ ተዘክሮታተይ፣ ተዘክሮታት ኤርትራዊ ተጋዳላይ ትብል። ኣብቲ ናይ ሚድል ኢስት ኦፊስ ከዓ መዲቦሞ ነይሮም ህግደፍ። ኮይኑ ግን እንታይ ምኽንያት ከም ዝኾነ ይትፈልጦን ኢኻ፣ ንሶም ዋላ ብምኽኒትን ብዘይ ምኽኒትን እዮም ዝኣስሩ። ስለዚ ዓሊ መሓመድ ሳልሕ ኣብ ቤት ማእሰርቲ ናይ ህግደፍ ኣትዩ ክንደይ ሽግራትን ምንግልዓትን ተረኺቡ ክወፅእ ከሎ ከማን ብፅዕነት መኪና ገይሮም ኣውፂኦም ኣብ ትከሌዛን ኣውሪዶም ተኣሲረ ነይረ ኢልካ እንተውሪኻ ምልሽ ካብታ ዝነበርካያ ክትኣቱ ኢኻ ብምባል ኣፈራሪሖም ክንደይ ዘጋፍዕዎ ሰብ እዮም እሞ ከምታ ንዓኹም ኣብ ኩዌት ደጋፍዓኩም ህግደፍ እውን ኣጋፊዓት እያ ኣብ ኣስመራ ክብሎ ደልየ ተስፋ ኣለኒ። ኦኬ። Alright. Thank you፣ ከማል። 88.1 CKDU Voice of Eritrea፣ still ሕቶን ርእይቶን። ያ፣ ሃሎ፣ ያ ዓሊ። ፍቓድካ እንተኾይኑ ናይቶም ገዳይም ተጋደልቲ በዓል ኣብርሃም ተወልደን በዓል ወልዳይ ጊዘን ከመይ ገይሮም ከም ዝወፁ ንሜዳ ሓፃር ተነብብ ከተፍቅደለይ ጽቡቕ ነይሩ። ቅድሚ ሕጂ ተገሊጻ ነይራ እያ ናይ እዚኣቶም። ዝኾነ ኮይኑ ሰብ ኣትኩና ስለ ዘለዉ ሕጂ ንድሕሪት ኣይክንምለስን ኢና። ኣብ ላይን ዘለኻ መን ክብል? ኣብ ላይን ዘለኻ መን ክብል? ኣነ ተኽለ፣ ከመይ? መርሃባ ተኽለ። ኣኒኻ ወዲ ዓንተር። ጽቡቕ፣ you know፣ ሾው። Anyhow፣ ኣብቲ ሕቶታት እኳ ብዙሕ ጽቡቕ ሓቲትካ ኢኻ። ናይ ብሓቂ እታ ኩሎም ደንበ ተቃወምቲ፣ ደንበ ተፈንጨልቲ ዝብልዎም ገሊኦም ማለት እየ። ሓንቲ ቁም ነገር ክገብሩ ከም ዘይክእሉ ኣብዚ 25 ኣይኮነን እኮ ጀብሃ ካብቲ ስደት ኣትሒዞም ቁም ነገር ዝገበርዎ ነገር የለን። ሕጂ፣ ጽቡቕ ሕቶ እዩ። ካልእ ግን እታ ሓንቲ ከም ርእይቶ ክዛረባ ደልየ ዘለኹ ዳሕራይ ክምልስ ኣለዎ ግን ቅድሚ ሕጂ ኣብ ናይ ካልኦት ክኣቱ ከሎ፣ ወዲ ዓንተር ናይ ደንከል፣ I mean፣ ናይ ሓተትካዮን ክትሓቶ ጽበየካ ነይረ። እቶም ናይ ደንከል፣ ጀብሃ ዝረሸነቶም፣ you know፣ እቶም፣ ድብድን ወላ ወገን ክፈጥሩ ዝጀመሩ፣ ናታቶም ዳሕራይ እንተመለሳ፣ you know፣ ተኸራኻሪ ክትከውን ስለ ትኽእል ማለት እየ። ኣብኦም ኖ፣ እንታይ ይመልሳ ሕጂ እንተ ደኣ ብዛዕባኡ ኣፍሊጥዎ ሃልዩ፣ ኣፍልጦ ኣልይዎ ኮይኑ። ኦያ፣ ተዛሪቡ ነይሩ እዩ። ጀጋኑ ገለ ኢልዎም ነይሩ፣ ኖ? ናይ ምንታይ ጀጋኑ ዝበሃል መልሲ እውን ረኺቡ ነይሩ፣ ብርእይቶታት ማለት እየ። ኦኬ። ኣብቲ ቀንዲ ክኣትዮ ዘለኹ ግን፣ ኣነ እኳ ካብቲ ሕቶይ ሓደ እንታይ ነይሩ፣ ክንደይ ትኽፈሉ ክብል ሓሲበ ነይረ፣ ከማል ግን ከም ዘይክፈሉ ገሊጹ ማለት እዩ። ግን እንታይ ናይዞም፣ ኣዋሳ ይኸዱ፣ ብመን ይወሉ፣ ብመን ይምወሉ? ብወያነ። ዋላ ናቱ ውድብ እንኮላይ ወያነ ዝበለቶ እዮም ዝገብሩ እምበር፣ ብሓንጎሎም ብሓሳቦም ዝኸዱ ውድባታት ኣይኮኑን ኩሎም። 100% ክብለካ ኣብዚኣ እየ። እባ ክእርመካ እንተ ደኣ ኮይኑ ተኸለ፣ ሓደ ካብቶም ሰማዕትና ክዛረብ ከሎ፣ እዛ ውድበ ሃገራዊ ድሕነት ትበሃል ኣብ ኢትዮጵያ ብሕማቕ ዓይኒ እያ ትሪኣ፣ ብዙሕ ምስሓብ ኣለዋ ውሽጢ ኢትዮጵያ ኢሉ ነይሩ። ካብኡ ንላዕሊ ትፈልጦ እንተ ደኣ ሃሊካ ኮይኑ፣ go ahead። ኦነ ኣብቲ ናይ ኣዋሳ እየ። ኣነ ሕጂ ኣብ ምንታይ ደረጃ ኣለዎ ክፈልጥ ኣይክእልን፣ ግን ኣብቲ ኣዋሳ ክኸዱ ከለዉ፣ ኣነ ክነግረካ፣ ኣዋሳ ክኸዱ ከለዉ ብዙሕ እየ ዝሰምዕ ኣብዚ ፓልቶክ ነይረ፣ ግን፣ you know፣ ወያኔ ኣብ ክልቲኣ መኺላቶም። ተስፋይ ተምነው እኳ ገሊጽዎ ነይሩ ኣብቲ ናቱ ሾው፣ ነቶም ዓበይቲ ኣብ ሓደ ቦታ፣ ነቶም ንኣሽቱ፣ ነቶም መንእሰያት ድማ ኣብ ሓደ ቦታ። ኩሎም ኤርትራውያን እንከለዉ። ሕጂ እዚ እንታይ እዩ? ፈላሊኻ ግዛእ እዩ። ወያኔ ናታ ጠቕሚ ጥራሕ እያ ትህሉ እምበሪ፣ ናይዘን ውድባት they don't give a damn. You know what I mean? ኩሉ ዝፈልጦ እዩ። እንተዘይኮነ ሕሰቦ እሞ ናት ምሕዝነት ነይሮም። ኣርባዕተ ፕላስ ዋን ተባሂሎም ፈሪሶም። ኪዳን፣ ካብ ኪዳን፣ ፈሪሳ። ዳሕራይ ኣብ ተሓድሶ ኣትያ። ዳሕራይ ሃገራዊ ዋዕላ። ዳሕራይ ባይቶ። ምፍንጫል ምርባሕን ኣውራጃ። ሕጂ ኣነ ናተይ ናይ ውልቀይ ርእይቶ እንታይ እያ ዘላ? እዚኣ እዛ ሓንቲ ውድበ ናይ ጀብሃ እያ፣ እዚ ኩሉ ፋሕፋሕ ትብል ዘላ። ዘዝተፈላለየ ሽም እንዳሓዘት። ሕጂ ግን እንታይ እየ ክብል ደልየ ዘለኹ? ናብ ወረዳ ክኣትዉ ጽንሕ ኢሎም ድማ፣ ፓርቲ ናይ ሸሞንተ፣ ፓርቲ ናይ ትሽዓተ፣ ፓርቲ ናይ 10፣ ልክዕ ከምዞም ናይ ዓፋርን፣ እንታይ እዮም ዝበሃሉ? ኣፋር፣ ሳሆ፣ whatever። ኣብዚስ እንታይ ርእይቶ ምሃበና? ካልእ ግን ክሓቶ ደልየ ዘለኹ ሂቡና ነይሩ እዚኣ ርእይቶ እዚኣ። ኦኬ። ገና ነዊሕ ከይከድካ እቲ ሕቶታት መሰረት ኣሸምበል። ንሕና ናህና ውድበ ሃይማኖትን፣ ዓሌትን ወገንን ዘይፈሊ ስለ ዝኾነ፣ ንሕና ምስቶም ምስ ከምኡ ዝኣመሰሉ ሓቢርና ክንሰርሕ ኣይንኽእልን ኢና፣ ኣይንዘራረብን ኢና። ኣብ ሓደ እዋን ምስ ዓፋር ሓቢርና ሰሪሕና ነርና፣ ዘየሰማምዕ ተረኺቡ ገዲፍናዮ። እዚ ግን ተኽለ ንኹላህና ኣብነት ክኾነና፣ ናይ ግድን እዩ። ኣቐዲመ ክዛረብ ጸኒሐ ዘሎ እዩ። ኣብ ዓለም ወገናውያን ዝኾኑ፣ ቀቢላውያን ዝኾኑ ስውራት፣ ደንብታት ክህልዉ ናብዚ ንኸዶ ዘለና ቃልሲ። እዚ ግን ንዓና ከሰንብደና የብሉን፣ ንዓና ከፍርሐና የብሉን። በዚ ዘለናዮ እንዳተቓለስና እንተ ደኣ ኸይድና፣ ኣብ መጻኢት ኤርትራ ንህዝቢ ኤርትራ ኢና ንገድፎ እቲ ጥያቐ። ህዝቢ ኤርትራ እንተ ደኣ ወገናዊ ክኸውን ደልዩ፣ ባዕሉ እንተሎ ኣብቲ ዲሞክራሲያዊት ኤርትራ። ህዝቢ ኤርትራ እንተ ደኣ ዲሞክራሲ ክኸውን ደልዩ፣ ዲሞክራሲያዊ ክኸውን ይኽእል፣ ናቱ ግደ እዩ። ስለዚ ንሕና ንዕኡ እሞ ንግደፎ፣ ብኸመይ ሕጂ ንቃለስ ኣብዚ እንተ ረኣና ሓይሽ ዝብል ዓንተወይ ሂበ ነይረ። እሱ መሊስዋ እዩ ምስኣቶም ከም ዘይሰርሑ። ቀጽል ኣብታ ካልኣይት ተኽለ። ክሕጽረን፣ ኣብቶም መጃሃዲን ኤርትራውያን ፋናቲክስ ከ ኣብኦም ከ እንታይ ርእይቶም ኣለዎም? ኦኬ። ኮኒንዎም እታ ናቶም ውድብ ትኹንኖም ዶ? ኦኬ። ናይ ምኹናኖም ኣብኣ ፖለቲካ ጠጠው በል። እንታይ? ኣብኣ ጠጠው በል። ዓሊ፣ ብዛዕባ እቶም መጃሃዲን ፋናቲክስ ዘለዉ ርእይቶኹም፣ ውድበኹም ብኸመይ ትርእዮም? ንሕና ሓደ ኣለዉ ናይ ልምዓትን ዝብሉ ዝቐየሩ ብደሞክራሲያዊ ዝኣምኑ ኣለዉ። ይኹን እቲ ሽም ጅሃድ ዝበሃል ኣይጸውዕ እምበር፣ ንዕብየትን ደሞክራስን ዝብል፣ ልምዓትን ንዕብየትን ዝብል ሽም ቀይሮም ዝሰርሑ ኣለዉ። ብበዓል መሓመድ ሰፈር ዝምርሑ። እዚኦም ልክዕ ከምቲ ደሞክራሲያዊ ውድባት ኢኖም ንህዝቢ ኤርትራ ዝቃለሱ ሰባት እዮም። ምስኣቶም እውን፣ ክንዝትይን ክንቃለስን ሽግር የብልናን። ምኽንያቱ እታ ሽም ቅድም ስለ ዝጸንሐት፣ ይበኣስ ሰብ ጅሃድ ጅሃድ ይብሎም እምበር፣ ብደሞክራሲያውን ዝኣምኑ ሰባት እዮም። እቶም ገለ ጅሃድ ዝበሃሉ ዘለዉ ኸኣ ናቶም እሙንቶ ዘለዎም እዩ። ንሕና ከምቲ ናብዚ ኣቐዲምካ ዝመለስካዮ ናይዚኦም ውሳኔ፣ ውሳኔ ህዝቢ ኤርትራ እዩ ጽባሕ ንግሆ። ንሕና ግን ንሶም ብሃይማኖት ኣሚኖም ሃይማኖታዊ ኣሰራርሓ ክሰርሑ ኢሎም ዝሳለሱ ዘለዉ ሓቢርና ናይ ሓባር ስራሕ ኣይንሰርሕን ኢና። ክንዕንቅፎም ከኣ ኣይንኽእልን ኢና። ህዝቢ ኤርትራ እዩ ወሳኒ። ኣብ ኢድ ህዝቢ ኤርትራ ምስ ኣተና ጽባሕ ንግሆ ህዝቢ ኤርትራ እዩ ዝውስን። ኦኬ። እሞ እዞም ናይ ልምዓትን ክስታይ ዝብሉ ዘለዉ ግን ልክዕ ኣብ ደሞክራሲያዊ ኣሰራርሓ እዮም ዝሰርሑ። ምስኦም ክንዘራረብን ንዝትን፣ ነዕልልን ኢና ፖለቲካዊ ጉዳይ። ኮይስ፣ ተኽለ ቀጽል። እወ፣ እሞ ኣብዚኣ ክሓትት ደልየ ዘለኹ፣ እዞም ሰብ እዚኦም ኩሎም ኣስላም እዮም። ዋን ሳይድ እዮም፣ ዋን ሳይድ፣ ዋን ሳይድ። ኣይኖት ከመይ ጌርካ ኢኻ? እዞም መጃሃዲን እዞም ናይ ዲኻ? መጃሃዲን ኤርትራውያን ዝበሃሉ ዝነበሩ ፋናቲክስ ሕጂ ሽሞም ቀይሮም፣ ናይ ልምዓትን ናይ ገለን ሽሞም ክቕይሩ ግድነት እዩ። ምኽንያቱ መጃሃዲን፣ ፋናቲክስ ኣብ ኤርትራ ዝድግፍ ሰብ የለን። That common sense, you know? ስለዚ፣ ሕጂ ሽሞም ስለ ዝቐየሩ ሲ፣ ናይ ልምዓት ኢሎም፣ ፕሮፓጋንዳ ስለ ዝገበሩ ሲ ምስኦም ንተሓጋገዝ ኢና። እዚኣ ጽብቕቲ መልሲ ኮይና ኣይትስምዓኒ። ኣነ እንታይ እዩ ንዓኻ ዘፍርሓካ ተኽለ ሕጂ? መጃሃዲን ሓንሳእ፣ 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 ሓንሳእ ዓሊ ዓንተር ንተኽለ እየ ዝሓትት ዘለኹ። መጃሃዲን ይምጽኡ ዋላ ሸያጢን ይምጽኡ ናብ ኤርትራ ሲ እቲ ዘፍርሓካ እንታይ እዩ? ንዓይ ደፍርሃኒ ዶ? ዲስትራክሽን ናይ ኤርትራ ጥራሕ ደፍርሃኒ። እዞም ፋናቲክስ ውድባቶም፣ ገሊኦም፣ እዞም ኣብዚ ኣብ ወጻኢ ኮይኖም ዘለዉ ውድባት ኣብ ኤርትራ ሓንቲ መጻኢ ዕድል ካን የብሎምን። እዚ ኩሉ ሰብ ዝፈልጦ እዩ። ስለምንታይ? ብዙሓት ሰብ ዝፈልጥዎ እዩ፣ ክዛረብዎም። ምኽንያቱ ብኣይዲዮሎጂ ዘይኮነ፣ ብሃይማኖት፣ ብዓልየት፣ ብወገን፣ ብጉቦ፣ ብመንገዲ ዘይውከሉ፣ ብኢትዮጵያ ዝውነኑ፣ በዚኦም ዓዲ ዝውነኑ፣ ብኤውሮጳ ዝውነኑ፣ እንታይ እዮም ክብለካ፣ ብሳውዲ ዓረብያ ድም፣ እዚኣቶም ኣብ ኤርትራ እውን ሓንቲ እግሮም እውን ከእትዉ እውን የብሎምን ዝብል ርእይቶ እያ ዘለኒ። መን ደኣ እሞ፣ I'm sorry. መን ደኣ እሞ፣ ሕጂ ኣባይን ኣባኻን ኮይኑ ዶ ዝኸትዕ? እንተ ደኣ እዚኦም ኩሎም ትኹንኖም ሃሊኻ፣ መን እያ እታ ንጽህቲ ውድበ ወይስ በዚ ሕጂ ክስራሕ ኢኻ ትጽበ ዘለኻ? ወል፣ ቅድም ውድብ ምግባሮም ነቲ ህዝቢ ኤርትራ፣ ነዚኣ ርእይቶ ሙሉእ፣ ሙሉእ መዋእለይ ዝብላ እዩ። ነቲ ህዝቢ ኤርትራ ኣብ ዳያስፖራ ዘሎ ክጥርንፍዎ ክኽእሉ ነይርዎም። You know what I mean? ኣብ ውድብ፣ ውድብ፣ ውድብ ኢሎም እንተዘይከዱ ነቲ ህዝቢ ከም ህዝቢ፣ ከም ኤርትራዊ፣ ዜግነቱ፣ ሃይማኖቱ፣ ዓሌቱ ብዘየገድስ ኣብ ሓደ ክጥርነፍ ገይሮሞ ነይሮም እንተዝኾኑ ኣብዚ ሕጂ ዘለናዮ ዲስትራክሽን ኣይምኣተናን እየ ዝብል ዘለኹ። I got it። ዘይኮነ፣ ኣብ ክንዲ ውድበ፣ ውድበ ዝብሉ ብኻልእ ዓይነት መንገዲ ከም ኤርትራዊ ጠርኒፎሞ ነይሮም እንተዘሎ፣ ሕጂ ግን እቲ ውድበ ምብዛሕ ነቲ ህዝቢ መቓቕሎ ኣሎ። መቓቒልዎ ጥራሕ ዘይኮነ ፋሕፋሕ ኣቢልዋ። እንታይ ኢኻ ካበይ ንላዕሊ እኮ ንስኻ ትፈልጥ። ህዝቢ ንህዝቢ ሰላም ዘይበሃለሉ ግዜ እዩ ዘሎ። እንታይ ትዛረብ ኣለኻ? ውድብ ከምዞም ናይ ጀሆቫ ዊትነስ ርኢኻዮም ዘለኻ? ኦ፣ እዚ ወዲ ውድብና፣ እዚ ወዲ ሃይማኖትና፣ ከምኡ እኮ እዩ ተበጺሑ ዘሎ። እሞ ብኸመይ ኢና ሕጂ ነዚኦም ንርትዖም? ከመይ ጌርና ኢና ነልግሶም ነዚ ጉዳይ እዚ? እወ፣ ሓንቲ፣ መፍትሒኡ ሃበኒ ተኽለ። ነዚ ጉዳይ ዝብሎ ዘለኻ እንዳተቐበልክዎ ብኸመይ ኢና ንፈትሖ? ኦ፣ መፍትሒ ቀሊል። I mean፣ እንታይ እየ ዝብሎ እዚ? ቀድም ቀዳድም እዞም ውድባት እቲ ቀንዲ ክገብርኦ ዘለዎ ንህዝቢ ኣብዚ ዳያስፖራ ዘሎ ከመይ ገይሮም ይጥርንፍኦ እዩ እቲ ቀዳማይ ወሳኒ። እቲ ኩሉ ፍልልያቱ፣ ነቲ ሓጢኣቱ፣ እቶም ገበን ዝገበሩ ወይ ዝፈላልዩ ሃይማኖታውያን ገለመታት ወጊድካ ዲኻ፣ ኣውጺእካ ዲኻ፣ ዋላ ተናሲሖም ድዮም ሓደ ህዝቢ ትኸውን። ብድሕሪኡ ኣብዚኣ ጠጠው ከብለካ ንስኻ ኩን ሕጂ። ግደፎ፣ ከምዚ ክገብራ ኣለዋ ካብ ምባል፣ ሓደ ካብቶም መራሕቲ ናይቶም ተቃወምቲ ኢኻ። ንናትካ ናይ ተቃወምቲ ውድበ ብኸመይ ክትዕርያ ትኽእል እንተ ደኣ ከምዚ ንስኻ ትብሎ ዘለኻ ኣለያ ኮይና? እንታይ ኢኻ እታ ሕቶኻ እንታይ ኢኻ ናይ መራሕቲ ተቃወምቲ እንታይ ኢኻ ትብልካኒ? ንዓኻ ሕጂ ሃይፖተቲካሊ መራሕቲ ናይ ተቃወምታ ናይ ሓንቲ ውድበ ከቐምጠካ እየ። ኣይኮንኩን። ውድብ እየ ኖ፣ ኖ፣ ኣቐምጠካ እየ ዝብለካ ዘለኹ ደሓን። ኒውትራል እየ። ንምሳሌ እየ ዝብለካ ዘለኹ ሃይፖተቲካሊ። ሕጂ ግርም። እዚ ዘሎ ሽግራት ትገልጾ ዘለኻ፣ እንተ ደኣ ናብታ ንስኻ ዘለኻያ ውድበ ከምኡ ኣጋጢሙካ፣ ብኸመይ ክዕረየልካ ትፈትሖ? እንታይ መፍትሒ ትረኽበሉ? ኦ፣ ነታ ዘለኹዋ ውድብ እወ። ሪኮንሲሊዬሽን ገይራ፣ ምስቶም ካልኦት ከመይ ገይራ፣ ተሰማሚዓ በብሓደ ነቲ ህዝቢ፣ ነቲ ውድብ ግደፎ፣ ሰከንደሪ ሂብካ ፕራይመሪ ነቲ ህዝቢ ከመይ ጌርካ ኣብ ሓደ ትሓቆ። ሓደ ብርቱዕ ናይ ኤሪትሪያ ኮሙኒቲ ኢኻ ትፈጥር። ቁጽሪ ሓደ፣ you know፣ ነቲ ኮሙኒቲ ኣድም ተዕብዮ። ኮሙኒቲ ምስ ኣዕበኻ እንታይ ክኾን ኣሎ ምስለካ? ብካልእ ኣዘራርባ፣ ኮሙኒቲ ዶ ትፈጥር? ሰብ ኣብ ድድላዩ ክኣምን መሰሉ እዩ። ኣብታ ኮሙኒቲ መጺኡ ኣስሎም you know፣ ሽግርን ዕግርግርን ስጋብ ዘይገበረ ኣብቲ ኮሚኒቲ፣ ኣብ ኤሪትሪያን ኮሚኒቲ ኣብ ሓደ ተጠርኒፉ እዚ ቅድም ክዓስር ኣለዎ። ዘን ብድሕሪኡ እተን ውድባት፣ ኣነ እንታይ ምስለካ ርእይቶ ናተይ፣ ናይ ውልቀይ ርእይቶ፣ እዘን ውድባት ሓንቲ ክገብራ ከም ዘይክእላ ጥራሕ እየ ትፈልጥ። ሲሪየስ። ኦኬ። ሶሪ። ኣነ have a hope። እንታይ ክብለካ ደልየ፣ ኣብታ ናይ ዓንተ ወይ እንታይ ኢሉ፣ ሓደ ዓንተ ዲሞክራሲ፣ ገለመለ ኣብ ወገን ሃይማኖት ጸላእቲ ዝኣምን፣ ዳሕራይ ጻዕዳ ባንዴራ እስኻ እኳ መሊስካ ኢኻ። I'm sorry፣ ወዲ ዓንተ፣ ኣብ 2013 ዓዲ ከይደ ከለኹ ሲ፣ ሓቶም፣ ብመደብ ሓተትኮም ኣለዉ። እዘን ውድባት ኣብ ወጻኢ ዘለዋ ዲያስፖራ ከመይ ትርእዩ? እምቧ፣ እንታይ ንበበለ? ትሰምዖ እንዲኹም? ኦ፣ ንሰምዐን ወ፣ ኩሉ ኢና ንሰምዖ ኢሎም። ናይዚኣቶም ኣሰር ኣብ ኤርትራ ክኣትውን የብሉን ኢሎም። ኣነ ካብዚ ተበጊሰ እየ ሓንቲ ክገብራ። እቲ ህዝቢ እውን ከም ዘይቅበለን እየ ዝፈልጥ። I'm sorry። ኣራይ፣ ንስኻ፣ ናይ ጽልኢ ተዛሪቡ ከይትብለኒ ተጠንቀቕ። ኖ፣ ኖ፣ ኖ። ተኽለ፣ እንታይ ኢኻ ትብል ዘለኻ? ኣብኡ ዝረኸብካዮም ሰባት ምናልባት እዚኣቶም፣ ትረኽቦም ዘለኻ ሻዕብያ እዮም። እቲ ሎካል ህዝቢ፣ እቲ ከፊእዎ ዘሎ ህዝቢ ናብኡ ማይ ዝተስኢኑ፣ መብራህቲ ዝስእን ዘሎ፣ ብጥሜት ዝኳረር ዘሎ ሓቲትካዮ ዶ ብዛዕባ እዚ ጉዳይ እዚ? Of course, of course. In fact, in fact፣ እቶም ኣነ ሓቶም ካብኦም ህዝቢ እዮም። እኖ ወዲ ሃብታም ዘመድ የብለይን፣ ናይ ሃብታም ተኣሽሙ የብለይን። ካብቶም ድኻታት፣ ተጋደልትን ዘይተጋደልትን፣ ተጋደልቲ ነበርን ዘይነበርን። ንብዙሓት እየ ዝሓትት፣ ብመደብ እየ ከማን ሓቲተ። ብጣዕሚ እየ ዘሰንብዶም፣ ብጣዕሚ እየ ዘሰንብዶም። ናይዚ፣ ሓደ ነይሩ ዝዛረብ፣ ብናይ ኣውራጃ፣ ብናይ ወገን ገለመታት፣ እዛ መን ኢኹም ትብልዎ፣ ኣስተና ዲኹም ትብልዎ ምስ ሰምዑ፣ እስንብዱ እዮም፣ ኖ? እንታይ ዓይነት ህዝቢ ኢኹም ዘለኹም ኣብ ወጻኢ? እዚኣ እታ ሕቶ። እሞ ደሓን፣ ብሓደ ሶሪ፣ ሶሪ። ሕቶ ነይሩኒ። ኣብታ ናይ ደንከል ሕተቶ። እታ ናይ ደንከል ተሰውኡ፣ ዝሞቱ ጀብሃ ዝቐተለቶም ብኸመይ ትሪኦ? ኦኬ። Thank you። ኦራይት። ዓሊ ዓንተር ዲኻ ወጺኻ? ኦራይት። ኣለኻ፣ እሞ እዚ ሓደ ሰብ ኣትዩ ዝወጽእ ዘሎ። ኦኬ፣ ብዛዕባ ናይ ዞም ደንከል ተሰውኡ ጀጋኑ እዮም ገለ ዝበልካዮም ቅድሚ ሕጂ ሲ ኣፍልጦኻ ከመይ እዩ? እወ፣ ናዚ፣ እዚ ሕጂ ቀሪቡ ዘሎ ሕቶ ተደጋጊሙ ተመሊሱ እዩ ኣብ ረድዮኻ። ሓደ። ካልኣይ፣ እዚ ሕቶ እዚ፣ እዞም ሰባት እዚኦም ሙሉእ ህዝቢ ኤርትራ ዝፈልጦም ተቓለስቲ እዮም። እንታይነቶም ይፈልጥ ህዝቢ ኤርትራ። ኣብ ምንታይ ተጋግዮም ይፈልጥ ህዝቢ ኤርትራ። እዚ ጉዳይ እዚ ዓቢ ምቅሕሓርን ዓቢ ሽግራትን ኣብ መንጎ ህዝቢ ኤርትራ ዝፈጠረ ስለ ዝኾነ፣ ሕጂ ኣነ ኣይትንትኖን እየ። ይቕረታ። ኦኬ። ሃሎ። ሰማዕካ ኣለኹ፣ ደሓን ጽቡቕ። 88.1። እወ፣ ኣይቅጽልን፣ ምኽንያቱ ሰብ ከለዓዕል ኣብ ሕማቕ ክሳይ ኣይደልን እየ፣ ኣይልዕልን እየ። ኦራይት፣ 88.1 ድምፂ ኤርትራ፣ 45 ደቂቕ ኣለሃና። ነዚኣ ክንጥቀመላ ዝድውል ዓንቲ ወይ፣ ኦኬ፣ ደውል እንትመጽእ። ኦኬ፣ መን እዩ ኣብ ላይን እትየካ ዘለኹ? ኣብ ላይን ዘለኻ መን ክብል? ኣብ ላይን ኣቲኻ ዘለኻ መን ክብል? ቁጽሪ 1። ኦራይት። ኦኬ። ኣብ ላይን ሕጂ ዘእተኹኻ መን ክብል? መርሓባ ናዝ ዑመር እየ። ዑመር ናፍዕ ካብ ዶሓ። ዋ፣ ወዲ ናፍዕ፣ كيفك؟ እወ፣ كويس الحمد لله። ኦራይት፣ ቁሩብ ዓው ኢልካ፣ ናታትኩም ሬድዮ ጸገም ኣለና፣ ዓው ክትብል ኣለካ ክሰምዓካ ዓሊ ዓንተር። ዓው ትሰምዓኒ ኣለኻ ሕጂ? ወረግ ወፂአ ኣነ፣ እንታይ ክብለካ፣ ጽቡቕ ቦታ ዓሊ፣ ሰምዖ ኣለኻ ዶ? ሕጂ ሰምዖ ኣለኹ። ኮይስ። እወ። ቀጽል እምበኣር ዓሊ ዓንተር። ዋ፣ ወዲ ናፍዕ። መስለካ፣ እዚ ብዛዕባ መጀመርያ ብኣሙይ፣ ሳና ዝሓተትካ ነርካ ብዛዕባ እዞም ኤሪትራውያን ሲ ግዜ ጣልያን፣ ፕሬዚደንት ኢሳያስ ከምዚ ኢሉ ኢልካ። እወ፣ ሓቂ እዩ ኢሳያስ። ነይቲ፣ ኖ፣ ከተብርሃ ኣለካ። ብድምድሙ ሓቂ ኢሳያስ ዝበሃል፣ ነይቲ እያ፣ ሓቂ ኢሳያስ ትብላ ዘለኻ። እቲ እስክርና ሲ ተገዲዱ ኣይኮነን፣ ባዕሎም ህዝቢ መብዛሕትኡ ግድየት እዩ ከይዱ እምበር ግፋ ዝጀመረ ኣብ ታሪክ ናይ ኤርትራ። ኦራይት፣ ኣብዚኣ ሕጂ ጠጠው ከብለካ እየ ወዲ ናፍዕ። ብግፋ ተኣትዮም፣ ተገፊፎም፣ ተዓስኪሮም ዝበለ ሰብ የለን። ህዝቢ ኤርትራ ሕጽረት ናይ ስራሕ ነይሩ ኣብቲ ግዜ እቲ። ልክዕ ከምተን ካልኦት ሃገራት ኣብ ሊብያን ኣብ ሶማልያን ዋላ ናይ እንግሊዝ ግዝኣታት ዝግዝኡ ነበሩ። ኣቦታትና ከኣ ካብ ስራሕ ሕጽረት ተዓስኪሮም። ካብዚ ተበጊሶም ከኣ ምስ ጥልያን ተደጊፎም ይቃለሱ ነይሮም። ነዚኣ፣ ብጌጋ ኢሳያስ ሓቁ እዩ ክትብለኒ ከለኻ፣ ኢሳያስ ባዕሎም ንኤርትራ ከም ዘጥፍኣ ኮይኑ ክዛረብ ከሎ ሓንሳእ ኣብ ሃለው ትብል ዘለኻ ትጸበየና። ናይ ኢሳያስ ኣዘራርባ ዝነበረ ጥልያን ኣይገዝኣትናን፣ ኤርትራውያን ንሕና ባዕልና ኢና ነታ ሃገር ኣጥፊእናያ ክብል ከሎ ኣነ ኣይወሓጠለይን እዩ። ገዚኣሃና እያ 69 ዓመት። እንድሕር መግዛእቲ ናይ ጥልያን መግዛእቲ ዘይኮይኑ ኣይደነው እንታይ ከም ትብሎ። ተመሊሱ ኢትዮጵያ እውን ሕጂ እቲ ናይ 30 ዓመት ደምና ዘፍሰስናሉ ዝተቓለስናሉ ኣይገዝኣትናን ኢሉ፣ ኣሉታ እዩ ኢልዎ ነዚ እውን። ስለዚ ነየናይ ኢኻ ሕጂ እቲ ጌጋ ትብለኒ ዘለኻ? ኣብርሃለይ፣ go ahead፣ ናባኻ ገድፈ። ሕጂ ደሓን ተረዲኤካ፣ እዚ ናይ ኢትዮጵያ ኣይገዝኣትናን ዝብሎ እንተ ደኣ ኮይኑ ተጋግዩ። ኣነ ብወገንካ እዛ ጉዳይ እዚኣ ኣብዚኣ ንዓጽዋ እሞ፣ ካልእ ኸዓ እዚ ከማል ዝጽሕፍዎ ብዛዕባ ናይ ሃሎ። ሓንሳእ እሞ፣ ሃሎ ትብል ዘለኻ መን ኢኻ? ካብ ጅዳ ረመዳን እየ። እሞ ሰብ እንዲ ኣቲና ዘሎ ካብ ቀጣር ክጽበ ኣለካ፣ ንዛረብ እንዲና ዘለና ኮይና። እሺ፣ ኦኬ፣ ቀጽል። እወ፣ ብዛዕባ ናይ ሽጉጥ ንዓይ ኣለዉ ምስክር ኢለካ። ደብረጽዮን ኢሉኒ። ብሓቂ ረቢ ዝፈልጦ፣ በስ ብሓቂ። ያ፣ መስኪሮም እዮም፣ ነይሮም እዮም፣ ፊናንሳ ዝሕዙ፣ ኣነ እውን ዝፈልጦም ነይሮም እዮም። እወ፣ እቲ ከማል፣ እንታይ ዝበሃል ኣምሲ፣ ምስ ሽጉጥ ኣይነበሮም፣ ኣብ ናይ ኣቦይ ጉዕሲ ነበሮም፣ ኣቦይ ሽጉጥ ከም ዝነበሮ እንተ ደኣ ደልዩ፣ ምስ ስእሊ እውን ክሰደሉ ይኽእል እየ። ሽጉጥ ኦኬ። ከዓ ንመንግስቲ ኤርትራ ረኪብናዮ። እዚኣ ትሕቶ። ኣብ ልዕሊኡ እዚ ናይ እንታይ ዝበሃል እዩ፣ እቲ ኣይዛረበሉን እዩ ዝበለ ኣቡበከር፣ ብዛዕባ ናይ ዳንካልያ። ሓወል፣ ሓወል። ስሌማን ዲኑ ምስ፣ እወ፣ ስሌማን ዲኑ ምስኡ እንተ ደኣ ነይሩ ኮይኑሲ፣ እንታይ እዩ ክዛረበሉ ዘይደለ? ኦኬ፣ ንዓን ክንሓቶ እየ። እወ፣ ናይ መን ሽሙ ከዓ ናይ ፍሬጎሲ ጀብሃ ፈሪዳቶ ነይራ ተባሂሉ፣ ድሌት ከም ዝነበረት ጀብሃ ተባሂሉ፣ ድሓር ኣነ ተኸላኺለሉ፣ ገለ ገለ ኢሉ እንታይ ዝበሃል ዓዲ። ኣነ ዝፈልጦ ማለት ዝሰማዕክዎ፣ ብኩረፅዮን፣ ከተማ ኦኬ። ዝበለኒ። ኣዚ ነጊርካና ኢኻ፣ ኢትዮጵያዊ ኢሉ፣ ሓራይ። ኦኬ። ደሊል ሽሙ ሓራይ እዩ። ያ። ሳልሰይቲ ከዓ ኣብ እንታይ ዝበሃል ዝበለ ኣብ ኸርቱም እንታይ ኢሉ፣ መኮነን ዝብሎ ቀደም ኣብ ኣስመራ ተባኢስ ምስቲ ዝነበርኩ መስል። መኮነን ድዩ ዋላ ብርሃን ወዲ ባጽዕ? እንታይ ምስ ብርሃን ወዲ ባጽዕ ክባኣስ እንከሎ ኣነ ነይረ እየ። ፍሬጎ ዓርቆም ነይሩ። ኦኬ። በስ ከላስ ክሓተልካ እያ እዚኣ። Thank you። እዚኣ መልሰሉ ይበሎ። Thank you። ደሓር ክትምልስ ኢኻ። ኣህለን ኣብ ወዲ ጅዳ። ሄሎ፣ ኣብ ላይን። ኣብ ዓዲ ዓረብ ዘለኻ? ሄሎ፣ ሄሎ። ኦኬ። ስሌማን፣ ኢብራሂም ናፍዕ ሕጂ ክዛረብ ጸኒሑ። ዓሊ ዓንተር ሰምዓኒ ኣለኻ ድያ? ሰማዕካ ኣለኹ። እንታይ ዝብል ገረኒ ተቕርብ? እዛ ናይ ደንካልያ ጉዳይ ሲ ኣነ ክዛረበላ ኣይደልን እየ ዝብለሉ ዘሎ ምኽንያት ሲ ስሌማን ዲን እንድሕር ምስኡ ናብኡ ነይሩ ኮይኑ ሲ እንታይ ከዛረቦ ኣይደልን እየ ዝብለሉ ምኽንያት እንታይ እዩ እዩ እዛ ትብል ዘላ ሓደ። እታ ካልኣይቲ እቲ፣ ምሳይ ተባኢሱ ዝበልካዮ ብርሃነ ድዩ ወይስ መኮንን ትብል ሕቶ እያ። ሓንሳእ ሰብ መጺኦምና ክንቅጽል ኢና፣ ክንቅጽል ኢና ሓንሳእ ጽንሓኒ። ሄሎ። ሄሎ፣ ካብ ጅዳ ረመዳን እዩ፣ ረመዳን። መባሕ፣ ኦኬ፣ ብርሃንካ፣ ቀጽል። እወ፣ ኣነ ብዛዕባ እዚ ሓውና ዝዛረብ ዝነበረ ስክፍታ ናይ ውድባት ምብዛሕን ኣብ ኤርትራ ድማ ህዝቢ ኣይደልዮምን እዩ እዞም ተቃወምቲ ዝብል ዝነበረ ሓውና ስክፍታ እዩ ዝብሎ። ምኽንያቱ ናይ ግድን ይኸውን ዝተፈላለየ ረኣያን ዝተፈላለየ ኣተሓሳስባን ክህልወና እዩ። ስለዚ ንሕና ንደሊ ዘለና ሓደ ዴሞክራሲያዊ ስርዓት ክንተክል እንድሕር ዳ ኮይና፣ ንስኻ ኺድ ኣይተድሊን ኢኻ፣ ንስኻ ተድሊ። ንሕና ናብ ኤርትራ ንእቶ፣ ኣስመራ እሞ ንእቶ፣ ኣብቲ መሰጋገሪ መንግስቲ ንኹም። ብድሕሪኡ እቲ ህዝቢ ኤርትራ ናይ ሃይማኖት መንግስቲ ድዩ ክኸውን፣ ናይ ወገንን ናይ ዓሌትን ናይ ሃይማኖትን ድዮም ድዩ ክድግፍ፣ ወይ ነቶም ዴሞክራሲ ዝብሉ ዘለዉ ድዩ ክድግፍ? እዚ መሰል ናይቲ ህዝቢ እዩ፣ ናብቲ ህዝቢ ንግደፎ። Exactly። ስለዚ ካብ ቃልሲ ንምህዳም ኢልካ ዝዝረብ ዘረባ፣ እዚኦም ኣይጠቕሙን እዮም ኢሎም፣ ኣብዚ መን ድዮም እቶም ኣብ ኣስመራ ዘለዉ? ናትና ኣካል እኮ እዮም። ንሕና እኮ ኢና ንሳቶም፣ ንሳቶም ከም ቤተሰብና። ስለዚ እዚኦም ግደፎም፣ እዚኦም ረሳዕዮም ዝበሃል የለን። ኣብ በዓል ጀርመን ኣልሕዝብ ዲሞክራጢ መሲሕ ዝበሃል ኣለካ። ንኣብነት በዛ ሕጂ ዘላ መራሒት ኣልሕዝብ ዲሞክራጢ መሲሕ ዝበሃል ኣለካ። እስላማዊ ምንቅስቃስ ኣሎ። ናቱ ምንቅስቃስ በብወገኑ ሰብ ናይ ግድን ኣይኮነን። ንሕና ኣብ ሓደ ውድብ መፂና ተጠርኒፍና ሓደ ውድብ ኮይና ክንመፅእ ኣይንኽእልን ኢና። ነንበይኑ ኣተሓሳስባታትና። I agree with you. መሰለይ ዝኾነ ምንቅስቃስ ዝኣምነሉ ነገር ተንቀሳቒሰ ይመፅእ ናብቲ ቦታ ይመፅእ ዶ እቲ ህዝቢ ኤርትራ ኢኻ ኣይተድልየና ንኻ ይበለኒ። ኣይደልየና ንስኻ ፋሕፋሕ ኣይተብለና። ንሕና ቀንዲ ንሕና ክንኣምኖ ዘለና ኣብ ኤርትራ እስላምን ክርስትያንን ሓደ ህዝባዊ መንግስቲ፣ ሓደ መሰጋገሪ መንግስቲ ንፈጥር። ብድሕሩ ኸ ንሕና ኣይኮንና ወሰንቲ ናይ ዝኾነ ናይቲ ህዝቢ፣ እቲ ህዝቢ እዩ ዝውስን። ንሕና ኦኬ። ኸ ኣካል ናይቲ ህዝቢ ኢና። ግን፣ እዚኦም ከምዚ ኢልዎም እሞ 30 ከይዶም ኣዲስ ኣበባ፣ ኣዲስ ኣበባ እንከሎ ህዝባዊ ግንባር ስለምንታይ ይዛረቡለን? በቶም ኣብ ኣዲስ ኣበባ ዘለዉ ገይሮም ድዩ ንህዝቢ ኤርትራ ጨፍጪፍዎ? እዞም ሕጂ ዘጣቕዕሉ ዘለዉ ንህዝባዊ ግንባር። ኦኬ። ስለዚ ንሕና ካብ ዝኾነ ቦታ ንዓና ክጥዕመና ኣብ ዝኽእል ንጸላኢ እዚ ንስርዓት ናይ ኣስመራ ካብ ዝኾነ ቦታ ንኽነጥቅዖ መሰልና እዩ። ንሕና ግን ንጸላኢ ኮይና ከም ልምዲ የብልናን። ከምቲ ህዝባዊ ግንባር ዝገበሮ ጓኖት ኣምጺኡ ንኤርትራውያን ምውቃዕ። ንሕና ንኤርትራውያን ዘውቅዕ ውድብ ኣየዕበየናን። ያኒ ተጋድሎ ሓርነት ኤርትራ ስምረት ሓድነት፣ ስምረት ሓድነት እንዳበለ ሓቂቁ ያኒ። ስለዚ፣ ሶይድካ ምንሻው እቲ ኩሉ ጸይቅታት ናብ ሰዓት እዚ ዝመጸና ዘሎ ካብ ኣውሮፓ እዩ፣ ካብ ኣሜሪካ እዩ። ናይ ሃይማኖት፣ ናይ እንዳታት፣ ናይ ኣውራጃ፣ ናይ ብሄራት፣ እዚ ኩሉ ሕማማት ዘይንፈልጦ፣ ሓደ ሓደ ግዜ ሲቪካውያን ማሕበር ኢልኩም ትመጹና፣ ሓደ ሓደ ግዜ ገለ እዮም መጹና፣ ገለ ኢሎም መጹና፣ ኣስማቶም በዚሑ ዘሎ ብኡ ዝመጹ ዘለዉ እዮም። ኦኬ። ስለዚ ንሕና እንደሊ ዘለና ኣስመራ ምንውጻሕ ህዝቢ ኤርትራ ይፍረደና ኢና ንብል ዘለና። ህዝቢ ኤርትራ እዚ ንዓይ ዝኸውን ይበለና። ንህዝቢ ኤርትራ ዕድል ንሃቦ። ፈለስጢን ባይቶ ኣለዎም፣ ግን ዝተፈላለያ ውድብ ካብ 40 ውድባት ንላዕሊ ኣለዋ። ግን ባይቶ ኣለዎ፣ ሓደ ባይቶ ዝርከብሉ ኣለዎ። ስለዚ ባይቶ ንፍጠር። ኣብዚ ኦኬ። ኮይኖም ጥራይ ካብ ቃልሲ ክትሃድም ኢልካ፣ ካብ ሱዳን ሃዲምና፣ ካብ ኢትዮጵያ ሃዲምና፣ ካብ ኣበይ ኮይና ኢና ክንቃለስ ንስርዓት? ኮይስ። ኣብ ኣውሮፓ Thank ሓደ you. ኮንቴነር ሓገዝ ክሰድድ ዘይክእል ህዝቢ ነዚ ረፊጂ ሱዳን ዘሎ ህዝቢ ሓንቲ መዓልቲ ሓደ መድሃኒት ክሰድድ ዘይክእል ህዝቢ ካብ ኣውሮፓ ክሳብ ሕጂ ዝዛረብ ዘሎ ንዓና ሕጂ ዕንቅፋት ናትና ኮይኑና ዘሎ እዚ ኣውሮፓ ዘሎ እዚ ኣብ ኣሜሪካ ዘሎ ሕብረተሰብ ናትና እዩ። ኣክንዲ ዝመሃር ናይ ወገንን ናይ ዓሌትን ናይ ዘርን ኮይኑ ሕማም የትወልና ኣሎ ኤርትራውያን። ስለዚ ንሕና ህዝቢ ኤርትራ ይጽበየና ኣሎ፣ ንሕና ከኣ ንጽበዮ ኣለና። ተሃሲና ዘለና ከኣ እዞም ኣብ ሸርቅ ኣውሰጥ፣ ኣብዚ ማእከላይ ምብራቕን ኣፍሪቃን፣ ኢትዮጵያን ኣፍሪቃን ዘለና፣ ኣብ ውሽጢ ኤርትራ ዘለና፣ ማይ ስኢኑ ትብሎ ዘለኻ፣ ማይ ስኢና፣ መቐመጢ ስኢና ንሳቐይ ዘለና ንሕና ኢና። ኦኬ። ወይ የቐንየለይ። Thank you. የቐንየለይ ናዚ። Yeah, thank you. ሽኩረን፣ ሽኩረን። ሸከር ያ ሓቢቢ። ኣብ ላይን ዘለኻ መን ኢኻ? ኣብ ላይን ዘለኻ መን ኢኻ? ዓሊ ዓንተር ወዲቑ ኣሎ፣ ከነእትዎ ክንኣቱ። ኣብ ላይን ዘእተኻ ሕጂ መን ኢኻ? ኣነ ዘካርያስ። ዘካርያስ፣ ሓንሳ ክትጽበየኒ ኢኻ። ኦኬ። ኦራይት፣ ዓሊ ዓንተር ወዲቕካ ጸኒሕካ፣ በራንካ ካብ ጅዳ፣ መብርሂ ሂቡ። ዝኾነ ኮይኑ እታ ሕቶ ናይ ተኽለ ድዩ ሓቀይ? እወ፣ እቶም ናይ ደንካልያ ጀጋኑ ዝበልካዮም ሲ፣ ተኽለ ኣይኮነን። ኤኒወይ፣ ሓደ ሰብ ይሓትት ነይሩ። እቶም ናይ ደንካልያ ጀጋኑ ትብሎ ነበርካ፣ እንተ ደኣ፣ ሳልሕዲን ምሳኻ ነይሩ ኮይኑ ኣብኡ ሲ፣ ሱሌማንዲን ኣብኡ ኣብ ደንካልያ እንድሕር ነይሩ ሲ፣ እቲ ክትዛረበሉ ዘይትኽእል ደፍርሓካ ምኽንያት እንታይ እዩ ዝብል ሕቶ እዩ ሓቲቱ ነይሩ። ደሓር እቲ ኣብ ኣስመራ ምስ ሓደ ሰብኣይ ናብ ሱዳን ድዩ ኣብ ካርቱም ይመስለኒ መጺኡ ንዝበልካዮ፣ ብርሃነ ድዩ ወይስ መኮነን እዩ እቲ ሽሙ ተዘናጊርዎ? እዚኦም መልሰልና፣ ካልእ ሰብ ጽበዩኻ ኣለዉ። ዓሊ ኣለኻ ድያ? እቲ ሰማዕካ ኣለኹ። ያ። እቲ ዝበሎ ሓዲን ዲኒ ዶ ሱሌማን ዲኒ ኣብ ደንካልያ ኣይነበርኩን ሱሌማን ዲኒ። እቲ ተስፋልደት ዝበሎ ብዛዕባ ሙሳ እብራሂም ኣብ ሓማሴን ኣብ ደርበሳይ ዝተባህለ ዓዲ ኣብ ጥቃርቲ ኣብ ሆርባርያ ኣነ ሙሳ እብራሂም ሱሌማን ዲኒ ነይርና ኢለ። ኦኬ። ሱሌማን ዲኒ ኸዓ ስለ መስዋእቲ ስለ ዝኸፈለ፣ እዚ ሙሳ እብራሂም ስለ ዝተሰውአ፣ እቲ ጉዳይ ኣዘራረበ ንዓይ ንዕኡን ሕጂ ክዛረቦ ኣይደልን እየ። ምኽንያቱ ስዉእ እዩ፣ ታሪኹ ከበላሽወሉ ኣይደልን እየ። ኦኬ፣ ደሓን፣ ኣብኣ ንውዳእ። ብዛዕባ ናይ ሙሳ እብራሂም እዩ። ኦኬ። እዚ ናይ መኮነን ዶ ናይ ብርሃነ ዝብላ ዘሎ ኣበይ እያ፣ ከመይ እያ? ሓደ ሰብ መጺእካ ነይሩ፣ ኣብ ካርቱም ከለኻ ደሓር በትሪ ወስ ኣቢልካ ኣሎ፣ ሃዲሙ ከይዱ። መን እዩ? እወ፣ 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 እወ። እዚ ኢሳቕ እዩ ዝበሃል። ኦኬ። ኢሳቕ ይበሃል። በስ ኣብኣ ንወዳእ እያ። ኦኬ። በስ ከላስ ኣብኣ ወዳእ እያ። ተወዲኡ። ግደፎ ደሓን። ዘካርያስ። ኣነሲ ብዙሕ እኳ ሕቶ የብለንን። እንታይ ክብል ደልየ እቲ ናይ ሓንሳእ እሞ ጽንሓኒ፣ ሓንሳእ ዘካርያስ። ኣብ ላይን ዘእተኹካ ሕጂ መን ኢኻ? ኣነ ሃይለ እየ፣ ጽበ። ኦኬ፣ ቅድም እታ ኮምፒውተርካ ኣጥፍኣያ፣ ተጸበ። ዘካርያስ ቀጽል። እቲ ናይ ዳንካልያ ገለ መለ ትብልዎ ዘለኹም፣ ቅድም ገለ ሰባት ገሊጾሞ ነይሮም እንድዮም። ኣነ ንገዛእሲ ዑመር ሱባሲ ብቐረባ ናይታ ቦጦሎኒ መራሒ ገረም ኣምጺኦሞ ነይሮም እዮም። ኣብዚ ድሕሪ እቲ ውግእ ናይ ሰንዓፈ ኣብታ ቦጦሎኒ ሃና 371፣ ኣብ ጎቦታት እምባሴራ 25 ተጋደልቲ ሒዙ ኣጣል ክሓርድ ዝውዕል ነበረ ሰብኣይ እዩ። ኣጸቢቐ እፈልጦ እየ። ርኢናዮ፣ ዑመር ሱባ መራሕ ቦጦሎኒኹም መጺኡ ኣሎ ኢሎምና፣ ገጹ ከይረኣናዮ ብኣገሩ ከኣ ከይዱ። ዓይነ ዑመር ኢና ንዛረብ ዘለና ዘካርያስ ሕጂ። ሕጂ እቲ ኖ፣ እቲ ናይ የሚን ምንቅስቃስ ዝነበረ ሲ ኣዕናዊ እዩ ነይሩ ንተጋደልቲ። ሕራይ፣ እዚ ዑመር ትብል ዘለኻ እንተው ዓይነ ዑመር እዩ። ዑመር ሱባ ሓደ ካብቶም ኣብቲ ኦኬ። ደንከልያ ዝተቐትሉ ማለት እዩ። እሞ ኣብዚ ደኣ መዓስ ኣልዒልናዮም እዚኦም? ኖ፣ ኖ፣ ብዛዕባኡ ክትዛረብ ኣልዒሉ። ጸኒሕኩም። ኖ፣ ሕጂ እቲ ጸገማት እቲ እሱ ሲ እንተዘይተዛረብናሉ ዝሓሸ። ኣነ ግን እንታይ እየ ዝብል፣ እታ ሓንቶይ ዘምጻ ብዛዕባ እዚ ናይ ተቃውሞ ክትዛረብዎ ዝጸናሕኩም፣ እቲ ተቃውሞ ሲ ጽቡቅ፣ ህዝቢ ኤርትራ ዳርጋ ኩሉ 90% ክብል ክእል እየ፣ እቲ ዘሎ ጸገም ኩሉ ርድኦ እዩ። ነዚ መንግስቲ እውን ዳርጋ መብዛሕትኡ ይቃወሞ እዩ ክብል ይኽእል እየ። ግን እቲ ተቃዋማይ ዘሎ ሓይሊ በቲ ተቃዋማይ ክዓግብ ኣይከኣለን። ክዓግብ ዘይከኣለሉ ምኽንያት ከኣ እንታይ እዩ? ንሪኦ ኣለና። እዚ ኩሉ መንእሰይ ተሰዲዱ ኢትዮጵያ እዩ ዝመጽእ ዘለዎ። ካብቶም መንእሰያት ከማን ገለ ሰባት ኣዕጊቦም ከማን ምሳቶም ከሰልፉ ወይ ድማ ከብሉ ኣይከኣሉን። ምኽንያቱ እቲ ህዝቢ እምነት ኣየንብረሉን እዩ ዘሎ ነቲ ተቃውሞ ዝበሃል ሓይሊ። ዘካርያስ፣ ስለምንታይ ንስኻ ነብስኻ ነጻ ተውጽኣ ኣለኻ? እወ፣ እሞ ኣነ፣ እወ፣ እሞ ናበይ ደ ክመጸካ ደልየ? ሕጂ ናበይ ክመጸካ ደልየ መስለካ? ኣነ ነጻ የውጻእኳን ነብሰይ። ሓደ ነገር ኣሎ ክንርድኦ ዘለና። እቲ ናህና ቃልሲ very complicated እዩ። ኣነ እቶም ኣብ ኣስመራ ዘለዉ፣ ኣብ ኤርትራ ዘለዉ፣ ከምቲ ክትብልዎ ዝጸናሕኩም፣ ዋላ ባዕሉ መንሽሙ ክብሎ ዝጸንሐ ረመዳን፣ ኣሕዋትና እዮም። ኣይኮነን? ንዓኣቶም ክንቅይሮም እዩ ዝደሊ ዘሎ እቲ ህዝቢ። እቲ ሰራዊት ሰራዊትና እዩ። እቶም ጀረናላት ጀረናላትና እዮም። ሕጂ ጸገም ዘሎ ካልእ ውድብ ብደገ ኣምጺኻ ንዓቶም ምትካእ ዘይኮነ፣ ከመይ ጌርካ ነቲ ዘሎ ስርዓት ትቕይሮ፣ ነቲ ዘሎ ቅዋም ከኣ ክሰርሕ ከም ዘለዎ ኣብ ግብሪ ትገብሮ እዩ። ምኽንያቱ ሕጂ ሰብ እንታይ ይፈርህ ኣሎ? ካልእ ውድብ ብደገ ኣምጺኻ ውግእ ከፊትካ፣ ነዚ ዘሎ መንግስቲ ደምሲስካ፣ ነዞም ጀረናላት ኣጥፊእካ፣ ነቲ ሰራዊት ኣጥፊእካ፣ ሓድሽ ሰራዊት፣ ሓድሽ መንግስቲ ክትተክል ክኸውን ዘይክእል። እሞ ስለዚ ንምንታይ ሓንሳእ እሞ ዘካርያስ፣ እዚኦም ደኣ ሰራዊት ኣብኡ ዘሎ ሓንሳእ ዘይድህቡ? ዘካርያስ፣ ሓንሳእ፣ ሓንሳእ። ነዞም ጀነራላት እዚኣቶም እንድሕር ዘየልቂቕካ፣ ነዞም ኣብዚኣ ዘለዉ መራሕቲ እንድሕር ዘየልጊስካ፣ እዚ ሙሽሙሽ ስርዓት ዘሎ ንሳቶም እኮ እዮም ዘባላሽዎ ዘለዉ። ነዚኦም ሒዝካ ደኣ ሓድሽ ዲሞክራሲያዊ መንገዲ ኖ፣ ተረዲእኒ ኣሎ፣ ተረዲእኒ ኣሎ። እቲ ስርዓት ንገዛእ ርእሱ ኣብ ሕማቕ ተቋማት እዩ ከም ዘሎ እፈልጥ ኣለኹ። ኩሉ ጸገምና እኮ ንሱ እዩ ኮይኑ ዘሎ ሕጂ። ሕራይ። እቶም ጀረናላት፣ እቶም ኣሕዋትና ኢልና ኣቐሚጥናዮም ዘለና ንሶም እዮም ዘጥፍኡና ዘለዉ። ተረዲእካ ኣሎ። ግን ሕጂ እንታይ ይመስለካ? እንድሕር ርኢና ኣብ ሙሉእ ዓለም እዚ ምንቅስቃሳት ዝግበር ዘሎ ኣብ ምስሪ ርኢና፣ ዋላ ኣብ ሊብያ ርኢና፣ ዋላ ኣብ ሞሪታንያ፣ ኣብ ገለ ገለ ርኢና፣ እቲ ምንቅስቃሳት ከመይ ዝኾን ዘሎ መስለካ? ነቲ ስርዓት ገምጢሎም ኣብኡ ከሎ እንታይ እዮም ዝገብርዎ ዘለዉ? መተካእታ ህዝባዊ ስርዓት እዮም ዝምስርቱ ዘለዉ። እምበር ብደገ መጺኡ ከም ብሓድሽ ሓድሽ ሓይሊ መጺኡ ነቲ ስርዓት ብደገ ዝበሃል የለን። እቲ ሜላ ናይ ቃልስና ኩነታት ኣይነጋራጭዎ ዘካርያስ፣ ኩነታት ናይ ደገ ዘሎ ህዝቢ ኢድ ደይብሉ ከይመስለካ፣ ዓቢ እጃም ኣለዎ ኣብ ለውጢ ናይ ኤርትራ። ኣብ ናይ ህዝቢ ዝብለካ ዘለኹ እቲ ሜላ ናይ ቃልሲ ንቀይሮ። እቲ ሜላ ናይ ቃልሲ ንምሳሌ እንታይ እብል ዘለኹ ኣነ? ምሳሌ ህዝቢ ከመይ ገይሩ ክለዓዓል ከም ዘለዎ፣ ግራስሩት ከመይ ገይሩ ክለዓዓል ከም ዘለዎ፣ ክኣቢ ከም ዘለዎ፣ ካብቲ ስርዓት፣ ነቲ ስርዓት ከመይ ገይሩ ካብ ውሽጢ ተቃውሞታት ክለዓል ከም ዘለዎ ደኣ ክንቃለስ ኣለና እምበር፣ ብደገ ልክዕ እዩ፣ ነቲ ጉዳይ ከጓሃህር ይኽእል፣ ዝኾነ ዓይነት ምንቅስቃሳት ዝግበር ከም ዘሎ ከደፋፍእ ይኽእል፣ ግን ወሳኒ ኣይኮነን እቲ ናይ ደገ። ኣብዚኣ ምሳኻ ኣለኹ። ኣብ ሃገራ፣ ኣብ ኤርትራ ውሽጢ ህዝባዊ ማዕበል ክለዓል ኣለዎ። ህዝባዊ ማዕበል ክመጽእ ኣለዎ። ንሕና እኮ ናይ መግዛእቲ ቃልሲ እኮ ኣይኮናን ነካይድ ዘለና ከም ትኸድን። እዚ ደርባዊ ቃልሲ እዩ። ምክንያቱ እቶም ኣሕዋትና እዮም ዘበላሽውና ዘለዉ፣ እቶም ኣሚንና ዘቐመጥናዮም እዮም ንዓና ኣብ ከምዚ ዓዘቕቲ እትዮምና ዘለዉ። ሕጂ ነዞም ሰባት እዚኣቶም ከመይ ጌርና ንግምጥሎም፣ ከመይ ጌርና ነብሎም? ብህዝባዊ ናዕቢ፣ ህዝባዊ ዓመፅ ኣብ ውሽጢ ተላዒሉ ጥራይ እዩ ክመጽእ ዝኽእል። ኣይ፣ ቴንክ ዩ። ኣብዚኣ ምሳኻ ኣለኹ። ክቕይር ኣለዎ። ኣብዚኣ ምሳኻ ኣለኹ። ጽቡቕ ኣለኻ። ቴንክ ዩ ዘካርያስ። ኦኬ። መን ኢኻ? ሓይለ ኣብ ዲኻ ኣብ ላይን ዘለኻ? እዋነ። ኦኬ፣ ጎ ኣሄድ። ያ፣ እቲ ዝዝረብ ዘሎ ኩሉ ጽቡቕ እንድዩ። ኣብቲ ኩልና ዝተፈላለየ ርእይቶ ከነቕርብ ንኽእል ኢና። ከምቲ ዓንተወይ ዝበልካዮ፣ ከይተሓራረቕና እንተ ደኣ ተዘራሪብና ኢና ክንሰማማዕ ወይ ኣብ ሓደ ጥሙር መስመር ክንበጽሕ ንኽእል ወይ ድማ ኣብ ሓደ ፍጹም ሓሳብ ክንመጽእ ንኽእል። እንተዘይኮይኑ፣ ሓደ እንተ ደኣ ተዛሪቡ፣ እቲ ሓደ እንተ ደኣ ስቕ ኢልካ በስከ ዕላል ይኹን ብዝኾነ እንተ ደኣ ክዛረብ ገለ ኮይኑ፣ ኣይ ቲንክ ነቲ ዘሎ ሽግራት እውን መመሊስካ ምብላዕ፣ ምብዛሕ እዩ። ንኣብነት፣ ከምቲ ሓውና ረመዳን ክብሎ ዝጸንሐ፣ እቲ ኩሉ ሽግራት ብኤውሮጳን ብኣሜሪካን እዩ ዝመጸና ዘሎ። ምናልባት ሓቂ ክኸውን ይኽእል፣ ግን ኣብ ክንዲ እቲ ኩሉ ኩነታት፣ ዘሎ ኩነታት ንኩሉ መዚንካ ብሓንሳብ ክንዲ ትሪኦ፣ ሽግራት ብኣኹም እዩ ዝመጸና ዘሎ እምበር ብኣና ኣይኮነን። ዋ፣ እቶም ኣብዚ ዘለዉ፣ ኣብ ኤውሮጳ ይኹን ኣብ ኣሜሪካ ዘለዉ እውን እኮ ኸኣ፣ ሽግራት ባዕልኹም እዮም ነምጽኦ እኮ ክብሉ እዮም። ምኽንያቱ፣ ከምዚ ዓንተወይ ተኽለ ዝብሎ ዝነበረ፣ ኣብ ኣዲስ ኣበባ ዝግበር ነበረ፣ ካብ ኪዳን፣ ናብ እንታይ ዶስ፣ እንታይ ዶስ፣ እንታይ ዶስ፣ ኣስማት እንዳቀያየርካ ክመጽእ ጸኒሑ። ኣብኡ ዝነበረ ሽጣራታት እውን እኮ፣ እዞም ኣብ ኣሜሪካ፣ ናብ ኤውሮጳን ዘለዉ ጥራይ ዘይኮነስ፣ ዋላ ኣብቲ ውሽጢ ዝነበሩ እውን ዝፈልጥዎ ብዙሕ ተኻይዱ እዩ። ዘሎ ሽግር እንዳፈለጥናዮ ከለና፣ ኣብ ፍታሕ ምምጻእ ኢና ጸገም ንኸውን ዘለና። ጸገም ከኣ ኣበይ እዩ? ነንሓድሕድና ኣብ ውሽጥና እዩ። ኦኬ? ምኽንያቱ፣ ኣብ ግዜ ኪዳን ርኢናዮ ኢና። ሓንቲ ውድብ ዝነበረት ኣብ ሸውዓተ ሸሞንተ ውድብ ተራቢሓ መጺኣ፣ ማጆሪቲ መታን ክሕዙ ዝግበር ዝነበረ እዩ። እዚ ሓቂ እዩ። እንተ ደኣ ረመዳን ወይ እቶም ካልኦት ዘይትፈልጥዎ ነርኩም ኮንኩም፣ ኣይ ቲንክ ኣይትፈልጥዎ ነርኩም ክብል ኣይክእልን እየ። ትፈልጥዎ ዝነበርኩም እዩ። ሕጂ እንታይ እቲ ሽግር ኮይኑ ዘሎ? እዚ ኩሉ ዓመታት ክኽየድ ዝጸንሐ ሽግራት፣ ክኽየድ ዝጸንሐ ምፍልላያት፣ ሰብሲ ኣብ ዓንቆር በጺሕዎ እዩ። ኦኬ፣ ሕጂ እዚ ስለ ዝኾነ፣ ዝኾነ ዝመጽእ፣ እዚ ሽም እንዳቀያየርካ፣ ዝከረኒ ሓደ ግዜ ኣብ ናይ ናይት ሾው፣ ኪዳነ ሓጎስ፣ ዲሞክራስያን ኤርትራን፣ ዲሞክራስያን ኤርትራን ጥራይ እንዳምጻእካ፣ ሽም ምቕያርሲ እቲ ዕላማ ምቕያር ማለት ኣይኮነን። እንታይ እዩ እቲ ዕላማ እተን ውድባት? እንታይ እየን ክገብራ? ልክዕ ነጻነት ክህልወን እዩ። ድላዮም ከውግዑ ነው፣ ናይ ሃይማኖት ይኹን ናይ ኣውራጃ ናይ ገለ እኺዱ ደሓን። ድላዮም ይበሉ፣ ከም ድላዮም ይንቀሳቐሱ። ግን ብሓደ ኮንካ ንክትሰርሕ፣ እቲ ሽግር ኣብዚ ዝመጽእ ዘሎ፣ ብሓደ ኮንካ ንክትሰርሕ ናይ ሓባር ዕላማ ክህልወካ ኣለዎ። ብዝተኻእለ መጠን ዘሎ ፍልልያትካ እንዳጸባብካ ኣብ ሓደ መጺኻ ኣብ ሓደ ክትሰምር ትኽእል ኢኻ። ብዝኾነ፣ እንተዘይኮነ ግን፣ ኦኬ። ምስ ዘለካ ጋዕ ገልጠም ኣብ ሓደ ክትመጽእ ኣይከኣልን እዩ። ስለዚ ከምቲ ሓንቲ ወይ ተኽለ ዝበለ ኣነ ሓንቲ ዝድግፋ እንታይ ኮሚኒቲ ምምዕባል። ግርም። ኣብ ፈቐድኡ ኮሚኒታት እንተ ደኣ ማዕቢልና ኣብ ሓደ ክንመፀሉ እቲ ምዝርራብ ንባዕሉ እዚ ኣብ ናይ ቀደም ክመልሰና ይኽእል። እዚኣ ሓንቲ። እታ ሕጂ ሓሳብ የለ ዘለኹ ንመንሽሙ ዓሊ ዓንተር፣ ኣብቲ ናይ 76 ኣቢሉ ክዛረብ ከሎ ኣብ ሜዳ ብዙሕ ሽግራት ከም ዝነበረ ገልጽ ነይሩ። ገለ ካብቲ ሽግራቱ ብመገዲ ወተሃደራዊ ቤት ጽሕፈት ካብ ግዜ ታዕሊም ኣትሒዙ ክሳብ ኣብ ሓይልታት ዝመጸሉ ብዙሕ ሽግራት ነይሩ። እቶም ወተሃደራውያን ታሕተዎት ሓለፍቲ ወይ ድማ እቶም ማእከሎት ሓለፍቲ ዝገብርዎ ዝነበሩ ሽግራት ዝገልጽ ነይሩ። ሕጂ ኣነ ብምንታይ ክርድኦ ማለት እዩ? ወተሃደራዊ ጽሕፈት ብዙሕ ሽግራት ኣብ ውሽጢ ሜዳ፣ ኣብ ውሽጢ ተጋደልቲ ጻሕተር ከም ዝነበረ ብኸምኡ እርድኦ ኣለኹ ማለት እዩ። ሕራይ፣ እታ ሕቶኻ እንታይ እያ እሞ? ሕጂ፣ እወ፣ እታ ሕቶያ ክመጽእ እንድየ። እታ ሕቶያ ሕጂ እንታይ እያ? ኣብቲ 76 77 ሰራዊት ኣንጻር መሪሕነት ብሕቶታት መልክዕ ይኹን፣ ኣነ ሕጂ ዝተወደበ ምንቅስቃስ ኣይኮንኩን ዘለኹ፣ ናይ ተራ ሰራዊት ምንቅስቃስ እየ ዝብል ዘለኹ። ናይ መን ሰራዊት ምንቅስቃስ? ጌጋ ከይትብሉኒ። ኖ፣ ተራ ሰራዊት ሕቶታት ሓትት ነይሩ እዩ። ሕራይ። ንመሪሕነት። እታ ምኽንያት ከምኡ ዝበልኳ እንታይ እያ? ኣብ ሓደ ጥርኑፍ ምንቅስቃስ መታን ከይትርጎም ኢለ እየ። ሶ፣ ሰራዊት በብወገኑ በብዘለዎ መገዲ ዝነበረ ሽግራት፣ ዝነበረ ድኽመታት ኣብ መሪሕነት፣ ብፍላይ ኣብቶም ወተሃደራውያን ሓለፍቲ ሕቶታት ኣቕርብ ነይሩ እዩ። እዚ ቀርብ ዝነበረ ሕቶታት ዝተፈላለየ መልክዕ ተዋሂብዎ፣ ኣብ ምህራም እውን ተበጺሑ ነይሩ እዩ፣ ወይ ኣብ ምእሳር ተበጺሑ ነይሩ እዩ። ኦኬ። ሶ፣ ሕጂ፣ ኣቡበከር ዓሊ ዓንተር ምስቲ ዝነበረካ፣ ሽዑ፣ ፍጡን፣ ዋላ ክሳብ ሕጂ እውን ከምኡ ኢኻ ዘለኻ፣ ግን፣ ርሱን፣ ናይ ምንቅስቃስ ድሌት ዝነበረካ፣ ንዝግበር ዝነበረ ድኽመታት ገለ ትምጉቶ ከም ዝነበርካ፣ ትንቀሳቐሰሉ ከም ዝነበርካ እውን ትገልጽ ነርካ። ግን ከም ኣጋጣሚ ሓሚምካ ንሱዳን ኣቲኻ። ናው፣ ሕጂ፣ ኣብ ውድቀት ናይ፣ ኣብ ዝሓለፈ ናይ ሬድዮ ድምፂ ኤርትራ ዝግበር ዝነበረ ቃለ መጠይቃት ምስ ዝተፈላለየ ሰባት፣ ውድቀት ናይ ተጋድሎ ሓርነት ኤርትራስ ጠንቁ ጸጥታ እዩ ነይሩ እምበር ወተሃደራዊ ቤት ጽሕፈት ኣይኮነን ዝብል ኣረኣእያ፣ ተዛሪብካ ነርካ። ሕጂ ምስዚ ኣብቲ ናትካ ቃለ መጠይቅ ክትብሎ ዝጸናሕካ ድኽመታት ኩሉ ክትገልጾ ዝጸናሕካ ናይ ወተሃደራዊ ጽሕፈት ስለ ዝኾነ ሲ፣ እታ ርእይቶ እቲኣስ ብኸመይ ትሪኣ ሕጂ? ብኸመይ፣ ኦኬ። ተረዲኤካ ኣለኹ። ዝክራ ዲኻ እዛ ዘረባ እዚኣ ዓሊ ዓንተር? በጃኻ ኣስማዓኒ ጽቡቅ ጌርካ። ብሓጺሩ እታ ዘረባ እንታይ እያ? ኣብ ዝሓለፈ ግዜ፣ እወ። ጌጋ ኣብ ውሽጢ ጀብሃ ጠንቂ ውድቀት ናይ ጀብሃ ናይ ክፍሊ ጸጥታ ኢልካ ነርካ ብለካ ኣሎ። እወ። ሕጂ ከዓኒ፣ እተን ኩለን፣ ብዝቃሎ እታ ጀብሃ ዓቢ ኮራፕሽን ሕማቕ ነገራት ዝሰርሕ ስለ ዝነበረ ሲ፣ ሕጂ ከም ዝገልጾ ዘለኻ እንት ብኣሞይ ሰሙን ዝበልካዮን ተዋቃዓዩ እሞ ኣየነይተን እያ እታ ሓቂ ማለት እዩ ብሓጺሩ? ኣነ ብኣሞይ ሰሙን ዝበልክዎ እውን ካድራት እየ ዝበልኩ፣ እታ ድምፂ ዝበላታ ቅድም ኣብቲ ክሓትት ከለኹ ሕቶታት እዩ። ኣብ ናይ ሕቶ፣ ኣብቲ ናተይ ኣይኮነን። ክሓትት ከለኹ ግን እስከ ጽናሕ እስከ ዓሊ ዓንተር ይዕርያ እስከ ቀስ ኢልካ። ነዊሕ እኮ እዩ፣ ኮለል ተብለኒ ኣለኻ፣ ሓንቲ ንእሽቲ ሕቶ ንክትሓትት ሓይላ። እወ፣ እታ ሕቶ እወ፣ ሕተታ እወ፣ ቀጥታ። እወ፣ ኦኬ። ምኽንያቱ ተተሓሒዙ ኸይድ ኖ፣ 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 ኖ። ንዓና እውን ኣብ ኮንፊውዥን ተእትውና ኣለኹም። ኖ፣ እታ ሕቶ ብኣምሆይ ከምዚ ኢልካ ነርካ፣ ሕጂ ከምዚ ኢልካ። ኖ፣ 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 ኖ። እንታይ እያ? ኖ፣ ኖ፣ ኖ። ፒሪየድ። ኦኬ፣ ኦኬ። ኣነ ዝብል ዘለኹ ኣብ ዝሓለፈ፣ ቃለ መጠይቃት ብኻልኦት ሰባት እየ ዝብል ዘለኹ፣ ብኻልኦት ሰባት ጠንቂ ናይ ጀብሃ ምውዳቕሲ ናይ ጸጥታ እዩ ኢልካ ነርካ። ሕጂ ኣብዚ ናትካ መጽየ ክሪኦ ከለኹ፣ ክሰምዖ ከለኹ ግን፣ ሽግራት፣ ኣብ ሰራዊት ዝካየድ ዝነበረ ጠንቂ ናይ ሽግራት ወተሃደራዊ ጽሕፈትን ወከልቲ ናይ ወተሃደራዊ ጽሕፈትን ከም ምዃኖም ገሊጽካ። ኦኬ። ሕጂ ኣብ ክልተ ዝተፈላለየ እዋናት እየ ዝዛረብ ዘለኹ። በቃ ኣብኣ ጠጠው በል ሕጂ። ኦኬ። እዚአን ክልተ ዝተፈላለየ ሕቶ ሓተካ ኣሎ። ኣብ ሓደ እዋን ጠንቂ ናይ ጀብሃ፣ ክፍሊ ጸጥታ ኢልካ ነርካ፣ ተመሊስካ ኣብዚ ከዓኒ፣ መን ኢኻ ዝበልካዮም? ወታደራዊ ጽሕፈት። ወታደራዊ ቤት ጽሕፈትን ካልኦትን እዮም ትብል ኣለኻ። ስለዚ ሲ ከመይ እዩ እዚ ጉዳይ እዚ? ኣነ ጽቡቅ ገይረ ተረዲኤ ኣለኹ ዝብሎ ዘሎ፣ ዝሓቶ ዘሎ ሓይለ። ኣነ ኣብቲ ናይ ሰመረ ዝነበረ ሕቶታት ምትእትታው ገይረ ዝነበርኩ ካድራት፣ እቶም መርሕነት ዝለኣኽዎም ካድራት ኣምጺኤዮም ነይረ። ሓደ። ካልኣይ ከኣ ብዛዕባ ጸጥታ እየ ነይረ። ኣብ ጸጥታዊ ጉዳይ ብጸጥታዊ ምቁጽጻር ነይሩ እንተዝኸውን ነይሩ፣ እቲ ኩሉ ናብ በዓል ዳዊት ዝወርድ ዝነበረ ብኡ መሰረት ዘምጻናዮ፣ እቶም ኩሎም እሱራት፣ ብስላዕ ተቐቲሎም ዝሞቱ ዝነበሩ፣ ተወቒዖም ዝሞቱ ዝነበሩ ኣምጺእና። ሳሉል 77 ክለዓዓል ከሎ ጸጥታ ኣበይ ነይሩ? ጸጥታ ንገዛእ ርእሶም ከም በዓል ወዲ ዘርሀ ኣብኡ ነይሮም ኣብቲ ጉዳይ። ስለዚ ጉድለት ናይ ጸጥታ ነይሩ ኢለ ዝሃብክዎ እዩ ሽዑ። ሕጂ እውን ወተሃደራዊ ኣይበልኩ፣ ወተሃደራዊ ጌጋታት ነይሩ ኢለ ዘምጻእክዎ የለን። ኣነ ከምታ ዝረኣኽዋ ኣቐሚጠያ። ኣብተን ዘዝተገብረአን ቦታታት፣ እተን ዘዝገበርዎ ውልቀ ሰባት እየ ኣምጺኤ። እምበር ብወተሃደራዊ ዝብል ዕሙም እውን ወተሃደራዊ ቤት ጽሕፈት እዩ ዝብለካ ዘሎ። ኣይበልኩን ኣነ ወተሃደራዊ ቤት ጽሕፈት ዝብል ኣይተዛረብኩን። ኦኬ። እቲ ዝተገብረ ኣብ ክፍሊ ታዕሊም፣ በሰብኣ ንወድኣ ደሓን። ኣብ ክፍሊ ሕክምና ዝተገብረ ጌጋታት እየ ገሊጸ። ስለዚ እዚ እዩ። በዛ ናይ ዘካርያስ ተኾይኑ ኸዓ፣ ዘካርያስ ዝበሎ፣ እዚ ጽገና ምግባር ከም ዘለዎ ዓይነቱ ርእይቶ እዩ ሂቡ ነይሩ። ህዝቢ ኤርትራ ጽገና ኣይኮነን ዝደሊ ዘሎ። ህዝቢ ኤርትራ መሰረታዊ ለውጢ እዩ ዝደሊ ዘሎ። ደሞክራሲያዊ ለውጢ እዩ ዝደሊ ዘሎ። ካብ ግዳም ክመጹ ዝብል እውን ሂቡ። ካብ ግዳም መን እዩ ዝመጽእ? ናይ ግዳም የለን። ደሞክራሲያዊ ምሕደራ ዝሰኣነ ህዝቢ እዩ ኣብ ደገ ኮይኑ ደሞክራሲ ዝሓትት ዘሎ። ናይ ካብ ኒካራጓ ወይ ካብ ጓተማላ ኣይኮነን ኮይኑ ዝመጽእ ዘሎ ህዝቢ ጓተማላ። ኦኬ። ህዝቢ ኤርትራ እዩ። ኣሕጽራ፣ ግዜና ተኣክል ኣላ። ናይ ህዝቢ ኤርትራ እዩ። ኦራይት። ቴንክ ዩ፣ ቴንክ ዩ፣ ሓይለኣብ። ሓንቲ ሓብትና ኪኪ ጸጋይ ቴክስት ገይራ፣ ሶሉሽን ነዚ ናይ ኤርትራ ናይ ደንበ ተቃውሞ፣ መፍትሒ ሲ ምናልባት እዚ ናይ ቬተራንስ ሜሞሪያል ደይ፣ ሪሜምበራንስ ደይ ዝለዓል ዘሎ ዶ ኾነ ኣብኡ ተጥርንፋስ ንኹለን ሓደ ሶሉሽን ምኾነ ነይሩ ትብል። ርእይቶኻ ብዛዕባ ቬተራንስ ከመይ እዩ ዓሊ ዓንተር? ብዛዕባ እዚ ናይ ሓርበኛታት፣ ናይ ግድን ሓርበኛታት ብቕኑዕ መንገዲ፣ ብቕኑዕ ኣገባብ ከምዚ ንሪኦ ዘለና ተበጊሱ ዘሎ፣ እንተ ደኣ ቀጺልዎ፣ ኣበርቲዑ ቀጺሉ፣ እዞም ሓርበኛታት እዚኦም ኣብ ትግራይ፣ ኣብ ኤርትራ ይኹን ኣብ ህዝባዊ ግንባር ይኹን ዝነበሩ ተቓለስቲ እዮም፣ ዓበይቲ ተቓለስቲ እዮም ኩሎም። ስለዚ ናታቶም እውን ጽልዋ ዘይገብረሉ ነገር የለን። እዞም ሓርበኛ ይኹኑን ኣብ ቃልሲ ክሕወሱን ክኽእሉ ኣለዎም። ተጸጊዕኻ ኣብ ገዛኻ ኮይንካ ግን ሓርበኛ ተባሂልካ ኮፍ ምባል ኣብ ሓንቲ ለውጢ ክትበጽሕ ኣይትኽእልን ኢኻ። ሕቶይ እንተተረዲኣትካ ኮይና፣ ቬተራንስ ሪሜምብራንስ ደይ ትብል ዘላ፣ ወገንን ሃይማኖትን ጸግዕን ከይሓዘት ንኹሉ ሃገራዊ ብሓንሳእ ተኣኪቡ ብዛዕባ ቬተራንስ ዘብልዐሉ፣ ካብኡ ሓሊፉ ኸዓ መሰል ናይ ቬተራን ዝጥይቐሉ እዩ። መሰል ናይ ቬተራን እንተ ደኣ ክጥይቕ ኮይኑ ናይ ፖለቲካ ጽልዋው ክህልዎ እዩ። ሕጂ እዚ ሲ ኣብዚ እንተ ደኣ ኣትዉ ኩሎም ሲ ነቲ ሕጂ መጺኡ ዘሎ ቅልውላው ዘይምስማዕ ፋሕ ምባል መፍትሒ ዶ ምኾነ ነይሩ እያ ትብል ዘላ? እወ፣ ሕጽር ዝበለ። ኦኬ። ቴንክ ዩ። ኣብ ላይን ዘለኻ መን ክብል? ኣነ ሓይለኣብ እየ። ኦኬ፣ ሓይለኣብ ሓንሳእ ጽበየኒ፣ ግዜ እንዳኣኸለት ትኸይድ ኣላ። ሕጂ እውን ኣብ ላይን ዘለኻ ሕጂ ዘእቶኻ መን ክብል? ኣነ ንእሽተይ ርእይቶ ነይራኒ። ንስኻ እሞ መን እየ ክብል? ኣነ ዘካርያስ እየ። ኦኬ። ክልቴኹም ከክልተ ደቂቕ ዕድል ክበኩም እየ። ሓይለኣብ፣ ጎ ሄድ። ያ፣ ኦኬ። ኣነ ኣብታ መቐጸልታ ናይታ ዓንቶይ ዝሓተትክዎ እንድያ፣ እታ ናይ ጸጥታ። ኣብኡ ከለኹ ሓው በል ሓይለኣብ። ትሰምዓኒ ኣለኻ? ድምጽኻ ትሑት ኣሎ። ኦኬ፣ ወይ ደሓን ኣብ ስፒከር ስለ ዝጸንሐ። ሕጂ ትሰምዓኒ ኣለኻ? ትሰምዓኒ ኣለኻ? ወላ ቀጽል። ዝሰምዓካ ተሃልዩ፣ እሰምዓካ ኣለኹ ምበለካ። ትሰምዖ ኣለኻ ዲኻ ዓሊ? ሕጂ እሰምዕ ኣለኹ። ንዓይ ዲኻ ሰምዓኒ ዘለኻ ንሓይለኣብ? ላ፣ ቀቂድመኻ ሸዓ ሰሚዐ ነይረ፣ ቀቂድመኻ ሸዓ። ሓይለኣብ ቀጽል፣ ቁሩብ ኣቢልካ ድምጽኻ። ያ፣ ትሰምዓኒ ኣለኻ ሕጂ ኸ? እሰምዓካ ኣለኹ፣ ዓው በል፣ ወስኸሉ ድምጽኻ። ኦኬ። ያኻ ዝም በሃል። ሓራይ በል፣ ሓራይ። ኣነ እቲ ሓጻር እያ፣ 2 ደቂቃ እያ፣ ተጠንቀቕ። ሓጻር እያ፣ ሓጻር እያ። ኣብኡ ከላ ወታደራዊ ጽሕፈትን ጸጥታን መበልየይ እንታይ እዩ? ወታደራዊ ጽሕፈት ናይ ገዛእ ርእሳ ጸጥታ ስለ ዝነበራ፣ እቲ ቀንዲ ናይ ወድባዊ ምንቅስቃሳት ትከታተል እስትኽባራት ኣልዓስከርያ ስለ ዝነበረት፣ ንዕኡ ኣብ ግምት ብምእታው እየ እቲ ወታደራዊ ጽሕፈት ዝበልኩኻ። ምኽንያቱ ዝበዝሕ እቲ ናይ ወታደራዊ ጸጥታን ስለላን ብወታደራዊ ጽሕፈት ስለ ዝካየድ፣ እቲ ድኽመት፣ እቲ ዋላ ጸጥታ ንባዕሉ ሲ ብኡ ናብ ወታደራዊ ጽሕፈት ከም ዝወድቕ ኣብ ግምት ብምእታው እየ እታ ሕቶ ሓቲተያ። መታን ክበርሃልካ። ሓይለኣብ፣ ካብ ብዙሕ ኮለል ንብል፣ ጸጥታ ናታ ስራሕ እዩ፣ ናይ ጀብሃ ጸጥታ ክትሕሉ። ስርሓ ኣይገበረትን። ኣብ ዝተዘርበሉ ግዜ፣ ቅድሚ ሕጂ ኣብ ኢንተርቪው ዝተገብረ፣ ካብ ከሰላሲ ብዙሓት ናይ ዓሊ ዓብደላ እድሪስ መካይን ተጻዒኖም ብረት ሒዞም ክኣትዉ እዮም ይበሃል ኣሎ ኢሉ መልኣከ ተኽለ ንዓብደላ እድሪስ ምስ ሓተቶ፣ ኣፍልጦ ዘለካ ትበሎ፣ እስኻ እንዲኻ ናይ ጸጥታ፣ ንሕና እንታይ ንፈልጦ ኣለና ኢልዎ። ብዓቢኡ ስራሕ ዝስራሕ ጸጥታ እያ ክትከታተሎ ነይርዋ። ክእርመካ ዳ፣ ክእርመካ። ሕራይ፣ go ahead። እዚ ዝበሃል ዘሎ ቅድሚ ካልኣይ ሃገራዊ ጉባኤ ስለ ዝኾነ፣ ንመልኣከ ዝምልከት እውን ኣይኮነን። እንታይ መስለካ? እቲ ሓቂ ይዛረብ። ኣነ ንመልኣከ ፈትየዮ ገለ ዘይኮንኩ፣ ካብቶም ንመልኣከ ዝቃወሙ ዝነበርኩ ሰብ እየ። ግን ሓቂ ንፍለዮ። ምስ ኩነታት ከኣ ነተኣሳስሮ። ምስ ግዜ ከኣ ነተኣሳስሮ። እዞም መጺኦም ዝበሃሉ ዘለዉ፣ ኣነ እውን ተዛሪበ እየ ሽዑ። ቅድሚ 70፣ ኣብ ናይ 75 ዝመጹ እዮም። ቅድሚ ካልኣይ ሃገራዊ ጉባኤ። ኦኬ። ኦኬ። ሕጂ ሽማ ጠቒሱ ሓውና ሰመረ ፍስሃየ ተዛሪቡ እዩ። ኩልና ሰሚዕና ኢና። መብዛሕትና ኣይንሰማማዓሉን ኢና። ምኽንያቱ እቲ ተገይሩ ዝበሃል ዘሎ፣ እቶም መጺኦም ዝበሃሉ ዝነበሩ እውን ኣነ ንባዕለይ እወ ፈልጥ እየ ዝበልኩሉ ቅድሚ ካልኣይ ሃገራዊ ጉባኤ ተገብረ እዩ። ኦኬ፣ ሕጽረለይ ሕጂ። ወዳእያ። ንኸብርሃልካ፣ ንዓኻ እውን ተረዲእኒ ኣሎ። በስ፣ እያ። ሕጂ እታ ናይ ጸጥታ ዝብላ ዘለኹ ኣነ ግን፣ እታ ጸጥታ ዝብላ ዘለኹ፣ ኣብ ጸጥታ፣ ኣብ ውድብ ተጋድሎ ሓርነት ኤርትራ ክልተ ጸጥታ ነይሩ። ሓደ ክልተ በቲ ወታደራዊ ጽሕፈት፣ ናይ ጸጥታ ቤት ጽሕፈት ዝካየድ ጸጥታ ነይሩ። ካልኣይ ከኣ ብወታደራዊ ጽሕፈት ዝካየድ ጸጥታ ነይሩ። ኦኬ። ኦኬ፣ እዞም እስትኽባራት ኣልዓስከርያ ዝበሃሉ ዝነበሩ። ሓደ ካብኣቶም ዕዱምካ ኮይኑ መጺኡ ነይሩ እዩ፣ ሳልሕ ዓብደላ ማለት እዩ። Alright, 40 seconds ኣላትካ፣ መደምደምታ ክትገብረላ። እዋ፣ ሕጂ ኣነ እቲ ናይ ጸጥታ ድኽመት ዝብሎ እቲ ምስ ወታደራዊ ጽሕፈት ኣዛሚደ ናይ እስትኽባራት ኣልዓስከርያ ድኽመታት እዩ ሽግራት ዝነበረ ንምባል እዩ። ኦኬ። ወደሓንካ። Thank you. ዘካርያስ። ኣለኹ። እንታይ ክብል ደልየ መስለካ? I think ጌጋ ብጣዕሚ ክኢሉ ኣነ ሓንቲ ኣነ እንታይ ድም ዘለኹ? ሓደ ነገር ኣሎ። ክንስሕቶ ዘይብልና ሓደ ሓቂ ኣሎ ክንቅይሮ ዘይንኽእል። እዚ ሓቂ እዚ ከዓ እንታይ እዩ? ህዝባዊ ግንባር ሓርነት ኤርትራ ምስ ተጋድሎ ሓርነት ኤርትራ ቅድሚ ዝነበረ ብዘካየዶ ቃልሲ እዛ ሃገር ነጻ ወፂኣ ኣላ ማለት እዩ። 90 ካብ ሚእቲ ከዓኒ ብድሕርቲ ውድብ ብድሕርቲ መስመር ነይሩ ህዝቢ ኤርትራ። ሃገር ነጻ ወፂኣ ተጠሊምና፣ ብሕጽር ዝበለ ተጠሊምና፣ እቲ መብጽዓ ኢና ተጠሊምና ዘለና ንሕና። እቲ ዝተቃለስናሉ ተጠሊምና፣ ውልቀ ሰባት ጠሊሞምና፣ ጨውዮሞ እቲ ቃልስና ብሕጽር ዝበለ። ነዚ ዝተጨውየ ቃልስና ከመይ ጌርና ከነምልሶ ከም ዘለና ደኣ ክንሰርሕ ኣለና እምበር፣ ኣብዚ ናይ መሰረታዊ ለውጢ ዶ ጽገናዊ ለውጢ ዶ ገለመለ ዝበሃል የለን። ፕሮግራም ነይሩ። እቲ ፕሮግራም ከኣ እንታይ እዩ? እዛ ሃገር እዚኣ ነጻ ምስ ወጸት ድሕሪ ናጽነት ሓደ ህዝባዊ መንግስቲ ክምስረት፣ እታ ሃገር ከኣ ብቅዋም ክትመሓደር፣ ልዕልነት ሕጊ ዘለዎ መንግስቲ ንክቀውም እዩ ሓሳባት ነይሩ። ኩሉ ተጋዳላይ ከኣ ነዚ እዩ ተቃሊስሉ። እዚ ተጨውዩ። ነዚ ክንመልስ ኢና ንቃለስ ዘለና እምበር ንሕና በዓል እከለ ወፂኦም፣ በዓል እከለ ክኣትዉ፣ በዓል እከለ ክመፁ ዝብል ኣረኣእያ ኣይኮነን ዘሎ። እንታይ ደኣ? ነዚ ጉዳይ እዚ ሙሉእ ህዝቢ ኤርትራ ኣስሚሩሉ እዩ። ከመይ ጌርና ነዚ ጉዳይ እዚ ነቲ ተጨውዩ ዘሎ መሰልናን ግቡእናን ነምልሶ? እዚ ከዓ ጽገና እባ መሰረታዊ እባ ዘብሎ ነገር የለን። እዚ እንታይ እዩ? እቶም ኣብኡ ዘለዉ ሰራዊት ሰራዊትና እዮም። እቲ ጥዩቕ ዘሎ ምምሕዳር፣ this is one man show፣ ናይ ሓደ ሰብ ጸወታ እዩ ዘሎ ኣብ ሃገርና። ሓጺር፣ ናይ ሓደ ሰብ ጸወታ እዩ ዘሎ። ኦኬ፣ ስለዚ ዘካርያስ እንታይ ንግበር? 1 ደቂቕ። እንታይ ንግበር? ከመይ ጌርና ንሕና ነዚ ህዝቢ እዚ ከመይ ጌርና ንሕና ኣይኮነን ዘሎ ሕጂ። ሓሳባት ኣላካ ዶ? ንእሽተይ፣ ንእሽተይ ዶ ሓሳባት ተውድቀሉ ነቲ ህዝቢ ኤርትራ? ከምዚ ተገበርና ክነልግስ ንኽእል፣ ክንብዕል ንኽእል ትብል? ግርም፣ ብሓባር ጎስጓስ ኣካይድና፣ እንታይ ድዩ መስለካ? ድሕሪ ህዝቢ ኣይእዘዝን ኢሉ ነዚ ስርዓት እዚ እንተ ደኣ ነጺግዎ እኮ፣ ክላስ ነጺግዎ እዩ። ስርዓት እኮ መሓውራት ናቱ ኢኻ ተልግሶ መጀመርያ። መን እዩ ነዚ መሓውር እዚ ጸይርዎ ዘሎ? ኦኬ። ትሚን እኮ ኣይኮነን ጠጠው ኢሉ ዘሎ። ነቲ መሓውራት ናቱ ክንከስቦ ንኽእል። ኣብ ምሳና ንጠቃዓዮ፣ ኣብ ቁጽጽርና ነእትዎ። ድሕሪ ከመይ ጌርና ንዕኹም ንኣልዮ ንፈልጥ። እቶም መሓውሩ ኩሎም ምሳና ሻሂ ክሰትዩን ክበልዑን ክስዕስዑን ዝውዕሉ እዮም። ናቱ ንክሰቦ። ኣብ ደገ ዘሎ ግን ስለዚ ቃልስና እንታይ ክኸውን ኣለዎ ማለት ብሓጺሩ ንዓኣቶም ኮንቪንስ ንምግባር። በቃ ነቲ ዝድግፍ ዘሎ ኣካል፣ ነቲ ነዚ ጉዳይ ንስቃይ ህዝቢ ኤርትራ ዘነውሕ ዘሎ ኣካል ከመይ ጌርና ክንቆጻጸሮ ንኽእል? ኦኬ። ታንክ ዩ። በቃ ኦራይት፣ ዓሊ ዓንተር ግዜ የብልናን። I want to know፣ ብመጀመርያ ነቲ ቨተራንስ ደይ ክዕወት ክእል ምዃኑ፣ ክዕውት ከም ዝኽእል ምግላጽካ ደስ ይብለኒ። 2 ደቂቕ ዕድል ኣለዋኒ ሕጂ ንዓኻ ክበካ እየ፣ ክትዛረቦ ትደሊ ነገራት ሃልዩ ኮይኑ። ዋላ ዓንተ ወይ ናይ በዓል ገብራይ ዶ፣ ናይ በዓል ወልዳይ ዶ ኢልካ ልዕልካ ነርካ። እንተ ደኣ ሓፂር ኮይና፣ ሕጂ ምስ ኣኽቱ መደምደምታ ከተእትዋ ትኽእል ኢኻ። ዳሕራይ ግን ሰላም ኢልካ ከይትድቅስ፣ ሓንቲ መዓልቲ ብዛዕባ ሕካያ ናይ ኣስመራ፣ ብዛዕባ ናይ ፀሃይቲ በረኻ ሙዚቃ ቀሪበልካ ዘሎ ክንዘራረብ ከምፅኣካ እየ። ክሳብ ናይ ረዘነ ሕኮ ክንዛረብ ኢና ኣለኻ። ዝኾነ ኮይኑ ሕጂ እንታይ ክብል ዘልየ መሲሉ እኳ፣ ሓደ ኣቦሉ ኣሕመድ ዕግርግር ዝበሃሉ ነይሮም። ኣብ ኣስመራ ኣብ ሰሳዮ ቺፍ ካሺር ኮይኖም ይሰርሑ። ዳርጋ ኣብ ኣስመራ ብዙሓት መን እዮም እዚኦም ኢልካዮም? መን ኢኻ ዝብልካ? ኣሕመድ ዕግርግር ይበሃሉ ነይሮም። ኦኬ። ኣብ ሰሳዮ ቺፍ ካሺር ነይሮም። ሕራይ። እዚኦም ሰባት፣ እዞም ሰብኣይ እዚኦም እዮም ንበዓል ኣብርሃም ተወልደ ዘውፅኡ፣ ክገልፀልካ እየ። ኣብ ኣስመራ ኣስላማይን ክርስትያናይን ሰሪዖም ንሜዳ የፋንዉን ነይሮም። ነቶም ናብ ሜዳ ኤርትራ ዘፋነዎም ዓበይቲ ተጋደልቲ ክገልጽ ይፈቱ። ጅግና ስዉእ ኣብርሃም ተወልደ፣ ጅግና ስዉእ ወልዳይ ጊደ፣ ጅግና ስዉእ ኪዳነ ክፍሉ፣ ጅግና ስዉእ ትካቦ፣ ጅግና ስዉእ ስሌማን ዲኒ፣ ጅግና ስዉእ ስዒድ ሳብር፣ ጅግና ስዉእ ሓሰን ባሮለ፣ ጅግና ስዉእ ኣማኑኤል ወዲ ዕቑባይ፣ ጅግና ስዉእ ተኽለ ሃይማኖት ወዲ ሃይለ ኣብ ስዊድን ዝዓረፈ፣ ከምኡ እውን ካልኦት ብዙሓት እዮም። ከምኡ እውን እቲ ኩሉ ናይ ተጋድሎ ሓርነት ኤርትራ ጽሑፋት ዝኣቱ ዝነበረ ንከተማ ኣስመራ ተቐቢሎም ናብ ኩሉ ቦታታት ይልእኹ ነይሮም። ከምኡ እውን ንሜዳ ዝኸይድ መልእኽቲ ተቐቢሎም የፋንዉ ነይሮም። ጅግና ተባዕ ተቓላሳይ እዮም ነይሮም። ብጸላኢ ተጠርጢሮም ክተሓዙ ገዝኦም ብጸላኢ ምስ ተኸበ ብሓገዝ ጅግና መምህር መሓመድ ዑመር ሓጂ እስማዒል ክዳን ናይ ደቂ ኣንስትዮ ተኸዲኖም ኣምሊጦም ብማኪና ገይሮም ለይቲ፣ ሙሉእ ለይቲ ተጓዒዞም ደስከሰ በጺሖም። ምስ ብጾቶም ተጋደልቲ ተጋድሎ ሓርነት ኤርትራ ተራኺቦም ናብ ሃገር ሱዳን ኣትዮም። ካብኡ ስዑድያ ኣትዮም። ኣቦ ሓሙሽተ ኣዋልድን ሓደ ወድን ገዲፎም ኣብ ስዑድያ ዓሪፎም። ኦኬ። ከምኡ እውን ክርስቶስ 20 seconds። ግዜ የብልካን ዓሊ ዓንተር፣ ነዊሕ ኣይትኺድ። 20 ደቂቕ እያ ዘላትካ ሕጂ። ክንደይ ኣላትኒ? 20 ደቂቕ። ኣሚን፣ 20 ሰከንድስ። 20 ደቂቕ? ሰከንድስ። 20 ሰከንድስ እሞ ከምኡ እውን ክርስቶስ ዘይግብኦም ጅግና ስዉእ ኣቦና ሙሳ መሓመድ ኑር፣ ገዝኦም እንዳ ማርያም ነይሩ ኣስመራ። ሓዉ ንሙሳ ዶክተር፣ ንዶክተር ጣሃ መሓመድ ኑር ኣብ ኣርያፖርቶ ብጅግና ስዉእ ስዒድ ሑሴን ዝተገብረ ስርሒት ተቐቢሎም ዘእተዉን ዝሓብኡን ዝቐለቡን ዝመርሑን ዝነበሩ ጅግና እዮም። ብዙሕ ስርሒታት እውን ኣብ ከተማ ኣስመራ ሰሪሖም እዮም። ራይት። ዓሊ ዓንተር። ደንበ ተቃውሞ። የቐንየልና፣ ግዜ ስለ ዝሓፀርና፣ ኣብ መጻኢ ግዜ ከምፀካ ወንካ፣ ኣብ ቀረባ ግዜ ከምፀካ ምዃነ ካብ እጅ ክሕብረካ ፈቱ። ዝኾነ ኮይኑ ግን ኣብዚ ዝገበርካዮ ሸውዓተ ግዜ፣ ርክብ ብጣዕሚ ዘሐጉስ ትምህርቲ ዝህብን ስለ ዝነበረ የቐንየልና። ኣብ መጻኢ የራኽበና። የቐንየለይ። የቐንየለይ ንኹሎም ሰማዕትና፣ የቐንየለይ በለለይ ንኹሎም ተቃወምቲ፣ ንኹሎም ሃገራውያን ተቓለስቲ። ሃየ ተቓለሱ፣ ተቓለሱ። ኦኬ። ቅዋም ዘይብሉ ስርዓት ሱና ንገዘር ከይጠፍፍ ተቓለሱ እየ ዝብል። ሕጂ ንኹም ተቓለሱ። ፀሃይቱ በራኺ ይህበካ በዚኣ ገይረ። መርሓባ። መርሓባ ናዝ ዓርከይ። ክቡራን ሰማዕትና፣ ናይ ዓሊ ዓንተር ዝርርብ፣ ቃለ መጠየቕ ናይ ኣብዚኣ ንድምድማ። መጻኢ ዓበድ ተስፋይ ክኸውን እዩ፣ ግን ጽባሕ ሰንበት ድዩ ወይ ብድሕሪኣ ዘላ ገና ኣየረጋገጽኩን። ካልእ ሓደ ስራሓት ከይህልወኒ፣ ዝኾነ ኮይኑ ኣብ ሲንትና ፖስት ክገብሮ እየ። ናይ ሎሚ ኾነ ናይ ዝሓለፈ መደባት ክትሰምዑ እንተ ደኣ ደሊኹም፣ ሲኒትና.com ወይ ከዓ ኣብዚ ብኣካል ክሰምዑ ከም ትኽእሉ። ዮሃንስ ጸጋይ፣ I thank you። ንኹላህና ጽቡቕ ምሸት።